ኣምጦ። ዘፍቀርካ ሃሌሉያ። ኣታ ኣብ በደል ከለኻ ዝተፈቐርካ ሃሌሉያ። ኣታ ጸላኢኡ ከለኻ እሱ ግና ዘፍቀረካ ሃሌሉያ። እስኪ ሎሚ ሃሌሉያ ንእግዚኣብሔር ኣመስግኖ ሃሌሉያ። ምኽንያቱ ንሱ ኣይነዓቐካን ሃሌሉያ። ምኽንያቱ ንሱ ኩሉ ግዜ የዒንቱ ናባኻ ይጥምታ ሃሌሉያ። ሃሌሉያ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ሓጢኣት ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ውድቀት ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ካብ ሓጢኣት ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ጥፍኣት ኣውጺእካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባሪኹካ ክብሪ መስዋእተይ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ኣሕዋተይ፣ እስኪ ኣመስግንዎ እግዚኣብሔር። ካበይ ከም ዘውጻእኩም ዝሓሰብኩም፣ ካበይ ህይወት ናበይ ህይወት ከም ዘሰጋገረኩም እንዳተረዳእኩም። ኣሕዋተይ፣ ካበይ ናይ ጥፍኣት ዝወስድ መገዲ ግናኸ ናብ ህይወት ከም ዝኣተና እንዳተረዳእና፣ ኣሕዋተይ፣ ክንዝምር ዝገብረና ዘሎ፣ ሃሌሉያ፣ ከነመስግን ዝገብረና ዘሎ ፍቕሪ ኣምላኽ፣ ኣሕዋተይ፣ ሃሌሉያ፣ ካልእ ምኽንያት የብልናን፣ ሃሌሉያ። ኣብ ህይወተይ ሓደ ነገር፣ ኣሕዋተይ፣ ብትብዓት ክዛረበሉ ዝኽእል፣ በቃ፣ እዝስ ኣስተማቒረዮ እየ ክብሎ ዝኽእል ሓደ ነገር ጥራይ፣ እሱ ድማ ፍቕሪ ኣምላኽ እዩ። እሱ ድማ ፍቕሪ ኣምላኽ ጥራይ፣ ኣሕዋተይ። ካብ ዝውለድ ክሳዕ እዛ ዘለኹዋ ግዜ ጭካነ ኣምላኽ ኣብ ህይወተይ ኣይረኣኹን፣ ኣሕዋተይ። እንዳበደልኩ፣ እንዳዓመጽኩ፣ ሃሌሉያ፣ ብዙሕ ንእግዚኣብሔር ባህ ከየበልክዎ፣ ሃሌሉያ። ግናኸ ኣሕዋተይ፣ ሃሌሉያ፣ ሎሚ ደው ኢለ ክዝምር ኣዋልድ፣ ሃሌሉያ። ብኣምላኽ ተፈቒርኩም ኢኹም፣ ሃሌሉያ። ብኣምላኽ ተፈቒርና ኢና፣ ሃሌሉያ። ኣብ ዓመፅ ከለና፣ ሃሌሉያ። ልብና፣ ኣእምሮና፣ ሓሳብና በቃ ንበረኹ እግዚኣብሔር መስቀልካ እንዳበለካ ኣሕዋት፣ ሓወይ ከምኡ እንዳበለካ፣ እግዚኣብሔር ኣሕሊፍካ እዩ፣ እግዚኣብሔር ረሲዕካ እዩ እንዳበለካ፣ ግና ከምኡ ይኮነን እቲ ሓቂ፣ ሃሌሉያ። ግና ከምኡ ይኮነን እቲ ሓቂ፣ ሃሌሉያ። እግዚኣብሔር ይፍቅረካ እዩ፣ ሃሌሉያ። እግዚኣብሔር ኣፍቂሩኒ እዩ፣ ሃሌሉያ። ኣብ ውድቀት እግዚኣብሔር ኣፍቂሩኒ እዩ ንዓይ፣ ሃሌሉያ። ስለዚ ድማ ኣውፂኡኒ ካብ ክንደይ፣ ኣነ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙ ብኢደይ። እግዚኣብሔር፣ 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 ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ መታን ክዝምር፣ ኣውፂእካኒ ካብ ክንደይ መታን ከምልኽ፣ ኣውፂእካኒ ካብ ክንደይ ርኢኻ መዓልታተይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ። ሃሌሉያ። ኣሕዋተይ፣ ዘምለጥና ሰባት ኢና። ኣሜን። ሃሌሉያ። ዘምለጥና፣ ዝሃበና ሰባት ኢና። ሃሌሉያ። ስለዚ ኢና ድማ ንዝምር። ኣሜን። ስለዚ ኢና ድማ ነምልኽ። ሃሌሉያ። ካብኡ ምዃን ዝዓቢ ነገር የለን። ሃሌሉያ። ካብዚ ዝበልጽ ነገር የለን። ንኣምላኽ በቃ ንዕኡ ኣብ ሰማይ ካብ ረኸብናስ ኣብ ምድሪ ዘድልየና የለን ጥራይ መጽሔት ምዃኑ ኩሉ ኩሉ ዝኾነልና ኣብ ምድሪ ኢየሱስ። ሃሌሉያ። ኣሜን። በቃ እዚ ኣምላኽ እዚ ኩሉ ኩሉና። ኣሜን። ኩሉ ኩሉ ምኽንያት ዝማሬ ጎይታ እዩ። ሃሌሉያ። ደጊመ ደጊመ ሎም ኣይእውጆ ክብሎ ዝደሊ ነገር እዚ ናይ ሎሚ ኣብዚኣ ደው ንምባል ምኽንያት ዝኾነኒ እግዚኣብሔር። ካብ ክንደይ እንዳውፀ፣ ካብ ክንደይ እንዳናገረ፣ ሎምስ ኣብ ቅድሚ ህይወተይ እንድዕሉ ክቕፅል እየ እምበር ደግሞ ተስፋ ኣለኒ ኣብ ዝበልኩሉ ግዜ እግዚኣብሔር ግና ኣሎ ገና ቀፂሉ እዩ። ሃሌሉያ። ሕጂ ድማ ሎሚ እግዚኣብሔር ንዓና ክኸውን ኣሎ። ሃሌሉያ። ኣብ ውሻጠኹም ዘለኹም እዋን፣ ሃሌሉያ። ሎሚ ዶ ህይወት ክቕፅል እያ እምበር ዶ እንታይ ክኸውን እዩ? ሽቶ ዝኸውን ቀፃሊ ህይወት፣ ሃሌሉያ፣ ኣለኹ ሎሚ ክብለኩም ኣሎ። ኣሜን። ኣብ ጎንኹም ኣለኹ ክብለኩም ኣሎ። እቲ ህይወት ዝገብር፣ ሃሌሉያ፣ ክሳዕ ዘለኣለም፣ ክሳዕ መወዳእታ፣ ክሳዕ መጨረሻ፣ ሃሌሉያ፣ ንህይወት፣ ሃሌሉያ፣ ክትቅፅል ዝገብር ኢየሱስ፣ ሃሌሉያ። ህይወትና ቀፃሊት ዝገበራ ኣሕዋት፣ ሃሌሉያ። ዘለዓለማዊት ዝገበራ ህይወት፣ ሃሌሉያ። እዛ ህይወት እዚኣ ሒዘ እየ ሎሚ ኣሕዋተይ ዝዝምረልኩም ዘለኹ። ኣሜን። እዛ ህይወት እዚኣ ሒዘ፣ ሃሌሉያ። እዛ ህይወት፣ እዛ ዘለዓለማዊት ዝኾነት ህይወት ብክርስቶስ የሱስ ሒዘ እየ ዝዝምረልኩም ዘለኹ። ሃሌሉያ። ግናኸ ተስፋ ዘይነበረኒ፣ በቃ ተስፋ ዘይነበረኒ፣ ተስፋ ዘይነበረኒ፣ ሃሌሉያ። ብሓጢኣተይ ብወድቀተይ ኣብ ቅድሚ ኣምላኽ ክቐርብ ዘይክእል ዝነበርኩ ሰብ እየ። ሃሌሉያ። ሎሚ ግና ተኻፋሊት ኣምላኻዊት ህይወት ኮይነ፣ ሃሌሉያ። ተኻፋሊት ኣምላኻዊት ህይወት ኮይነ፣ ዘለዓለማዊት ትነብር ህይወት ረኺበ። ሃሌሉያ። እዛ ህይወት እዚኣ ድማ ተዘክረኒ ኣሕዋተይ። ሃሌሉያ። ካብ ክንደይ፣ ነዚኦም ካብ ክንደይ ሒዞምኒ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ ሒዞምኒ። ክዝምር እየ፣ ክዝምር እየ፣ ኣየባርኽን። ክዝምር እየ፣ ክዝምር እየ፣ ኣየባርኽን። ክዘምር እየ፣ ክዘምር እየ፣ ኣየባርኽን። ክዝምር እየ፣ ክዝምር እየ፣ ኣየባርኽን። ኣሜን። ሃሌሉያ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ጎይታ ይባርክ ቲቲ፣ ጎይታ ይባርካ ናሆማ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ጽቡቕ ናይ በረኸት ምሸት ገይሩልና፣ እግዚኣብሔር ይመስገን። እናተባረኩም ከም ዘለኹም እምነተይ። እግዚኣብሔር ይባረኽ። ሕጂ እምበኣር ናብ ቃል እግዚኣብሔር ክንሓልፍ ኢና። ሎሚ ምሸት ዘገልግለና ሓውና ነቢይ ምስጉን እዩ። እግዚኣብሔር ይመስገን። ምስጉን ኣብ ኤድመንተን እዩ ዝቕመጥ ዘሎ። እግዚኣብሔር ይመስገን። ከምቲ ኣብቲ ዙም ሽሙ ድማ ጥሪዎ ኣብ ረሆቦት ቤተ ክርስቲያን ድማ የገልግል ኣሎ። እግዚኣብሔር ይባረኽ። ምስጉን ብጣዕሚ ኢና ንፈትወካ ነኽብረካ፣ ፍቓደኛ ድማ ስለ ዝኾንካ ነመስግነካ። እግዚኣብሔር ይባረኽ። እምበኣር ስፍራ ንምስጉን ሓወይን ንመንፈስ ቅዱስን ክሓድግ እየ። እግዚኣብሔር ይመስገን። ሓውና ከገልግለና እዩ። እንተኽኢልኩም ድማ ኣብዚ ዙም ዘለኹም ቪድዮታትኩም ከፋፍትዎ እሞ እናረኣየ ከገልግለኩም መታን። እግዚኣብሔር ይመስገን። ንሱ እውን ኢንስፓየርድ ይኸውን፣ ክጽልየልኩም እውን ይኽእል። እግዚኣብሔር ይመስገን። ከምኡ ግበሩ። ጎይታ የሱስ ይባርኩም። ምስጉን ናባኻ እየ ሕጂ። ጎይታ ይባርካ። Thank you. Yeah, thank you, thank you. እግዚኣብሔር ይባረኽ። So ድምፀይ ይስማዕ ኣሎ? ይስማዕ ኣሎ። ያ፣ ንመጀመርያ ግዜ እየ ሕጂ ከምዚ ዓይነት ፕሮግራም ክገብር ማለት እዩ። ቁሩብ ስኽ ተቢልካ ኣላ፣ ጽቡቕ። እዋ፣ ዓው እንዳበልኩ ከይዲ። ሕጂ ኸ? ወይ ብዘይ እዚ ኸስ ክፍትኖ? ጽቡቕ ኣለኻ። ኣይ፣ ኣው ጥራይ ደሃን እንዳረሰንካ ክትከይድ ኢኻ። ኣረ። ወይ በዚ ጽቡቕ። ጎይታ ባረኽኩም እሞ እግዚኣብሔር ይመስገን። ኣሜን። ብኸምዚ ዓይነት መንገዲ ኸዓ እግዚኣብሔር ከዘራኽበና ስለ ዝፈተወ ኣዚና እግዚኣብሔር ነመስግኖ። ብሓቂ እግዚኣብሔር ይባረኽ፣ ክብሪ ንዕኡ ይኹን። ያ፣ እንግዲህ እግዚኣብሔር ንኹሉ ገጊዜኡ ኣለዎ። እቲ ዝሓለፈ ግዜ ኣድኒቕናዮ ዲና ኣየድነቕናዮ ዲና፣ ፎር ግራንትድ ዲና ወሲድናዮ፣ ሕጂ ኸዓ ብኸምዚ መንገዲ ኸዓ ኮይኑ ኣሎ። ኤኒወይስ፣ ስለዚ ነፍሲ ወከፍ እግዚኣብሔር ዝገብረልና ጽቡቕ ነገርሲ ፎር ግራንትድ ንወስዶ ወይ ከዓ ክንወስዶ ዝግባኣና ኣይኮነን። ኩሉ ሳዕ እናድነቕና እናኽበርና ክንሕዞ፣ እናኽበርና ድማ እግዚኣብሔር ይመስገን ንኣምላኽ ስብሓት እናሃብና ክነመስግነሉ ዝግባእ ምዃኑ እየ ተረዲኤ ማለት እዩ። ብብዙሕ ምድፍናቕ እየ ዝርእየኩም ዘለኹ። ቅድሚ ሕጂ ብኣካል ክትንክፈኩም፣ ብኣካል ክትርእዩኒ፣ ብኣካል ክትንክፈኩም፣ ብኣካል ክትንክፉኒ ዝከኣለሉ ግዜ ነይሩ። ሕጂ ድማ ከምዚ ዓይነት ግዜ ከዓ ኣምፂእልና። መቸም እግዚኣብሔር ነዚ መወዳእታ ክገብረሉ ኩላትና ንፅሊ። እግዚኣብሔር ኣምላኽ ይመስገን፣ ይግባኣና እዩ። ክብሪ ንኣምላኽ ይኹን። ስለዚ እዚ ኢለ ኣብቲ መጀመርታ እግዚኣብሔር ይባረኽ። ስለዚ ክብሪ ንኣምላኽ ይኹን። ኩላትኩም ርእየኩም የለኹን። ኦፍ ኮርስ ፓስተር ሙሴ ርእየካ ኣለኹ። ጎይታ ባረኽካ። ያር ስቲል በቃ ያንግ ኢኻ ዘለኻ። ንዓና ተዕብየና ኣለኻ። እግዚኣብሔር ይባረኽ። ስለዚ ክብሪ ንኣምላኽ ይኹን። ያ ቲቲ ርእየኪ፣ ሙዚቀኛ ሓወይ እውን ርእየካ። ጎይታ ይባረኽ። ናፊቐካ። ኣይ ዊሽ ሕጂ ተንረአ እሞ ተዝዝመረለይ። ብጣዕሚ ጎይታ ይባረኽ። ስለዚስ ያ ሪሊ ብጣዕሚ ብጣዕሚ ውሽጠይ ግልብጥብጥ ኢሉ። ጎይታ ባረኩም። ጽቡቓት ጽቡቓት ፍጥረት። እግዚኣብሔር ይመስገን። ያ እግዚኣብሔር ይመስገን። ስለዚ ሲ ኣይ ዶንት ኖ ኩላቶም እንድሕር ክሪኦም ጀሚረ ከዓ ንኩላቶም ሃይ ሃይ እንዳበልኩ ብኡ እየ ክውድኦ ማለት እዩ። ምክንያቱ ብጣዕሚ ኣይ ዶንት ኖ ንመጀመርያ ግዜ ከዓ ስለ ዝኾነ ውሽጠይስ ብጣዕሚ ግልብጥብጥ ኢሉ። ያ ኦ ብሩኽ ከመይ ኣለኻ ወደይ? ኢየሱስ ጎይታ። ያ ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ሲ ብጣዕሚ ፎር ግራንትድ ኣይንወስዶን። ሕጂ እውን እግዚኣብሔር ሰናይ እዩ። ኩላትኩም ብጎይታ ብየሱስ ክርስቶስ ስም ሰላም ክብለኩም ብፈቱ። እግዚኣብሔር ይመስገን። 5 ወርሒ ወይ ከዓ 4 ወርሕን ከምኡ ፕላስ ዝኾነ ግዜ ኣብ ትሕቲ ኳረንቲን ነርና። እግዚኣብሔር ይመስገን። ጆን ኣብ ከምኡ ኮይኑ ግን እግዚኣብሔር ሰናይ እዩ። ኣብዚ ግዜ እዚ ከዓ ንህዝቡ እግዚኣብሔር ብዝተፈላለየ መንገዲ የሰልጥነና ስለ ዘሎ፣ ከምኡ እውን የዕብየና ስለ ዘሎ እግዚኣብሔር ይባረኽ። ብጣዕሚ ደስ ዝብለኒ ማለት እዩ። ናይ ፍረ ዘመን ክበሃል ከሎ ናትኩም ሕጂ ኦረዲ ባዕልኹም ተመኒኹም ፍረ ፍረ ኢልኩም። ናይ ፍረ ባህሪ ከዓ ሓደ ምቕባር እዩ ወይ ከዓ ምሕባእ እዩ ማለት እዩ። ፍረ እንድሕር ከተፍሪ ኮንካሲ you have to stay under the ground for certain time። ንዝኾነ ግዜ ሲ ኣብ ትሕቲ ኣንደርግራውንድ፣ ምክንያቱ ጀርሚኔት ንክኸውን ማለት እዩ። ኣይ ቲንክ ምስ ፓስተር ብጣዕሚ ከምኡ ኢሉ ነጊርኒ ነይሩ። ስለዚስ ጀርሚኔት እትገብርሉ ግዜ እዩ። ስለዚ ጀርሚኔት እንድሕር ደይኮነ ከዓ እቲ ፍረ ኣይበቁልን እዩ ማለት እዩ። ስለዚ ሲ ከምኡ እዩ ከዓ ስርናይ እንተደይ ወዲቓ እሞ ከዓ ኣብ ምድሪ ከዓ እንተዘይተቐቢራ ሲ ካብ ገዛእ ርእሳ ክትፈሪ ወይ ከዓ ክትፈሪ ትኽእልን እያ ብል፣ ከምታ ዘላታ እያ ትተርፍ። እሞ ናይ ፍረ ግዜ ክንብል ከለና እምበኣርከስ እዚ ዓይነት እዚ ከዓ ካብቲ ናይ ፍረ መገዲ እዩ ማለት እዩ፣ ወይ ከይዲ እዩ ማለት እዩ። እግዚኣብሔር ይመስገን። ስለዚ ብዩቱብ ኮነ በዚ ብዙም ትከታተሉ ንዘለኹም ክቡራት ኣሕዋት እግዚኣብሔር ይመስገን። ኣብኡ መፅአ ከዓ እግዚኣብሔር ይመስገን ድሃበኒ እግዚኣብሔር መልእኽቲ ብሕልፊ እዛ ናይ ጳውሎስ ከዓ ነይራ፣ ብሕልፊ እዛ ናይ መርከብ። እቲ መርከብ እቲ ሲ ናይቲ ዘመን ኢልና ጥራሕ ሓሊፍናዮ ነርና፣ ግን ኦልሞስት ከምኡ ዝመስል ግዜ እዩ ከዓ ዝሓልፍ ዘሎ። ኮይኑ ግን ኩላትና ብሰላም ብድሓን ድማ ናብ ምድሪ በፃሕና ዝብል ቃል ከዓ ኣስሚርና ዝረኣናዮ ነገር ስለ ዝነበረ ኩላትና ከዓ እግዚኣብሔር ይመስገን ሕጂ እውን ብሓንሳእ ኣሎና። ጎይታ ይባረኽ፣ እግዚኣብሔር ይመስገን። ስለዚስ ጎይታስ ብዝተፈላለየ መንገድስ ይዛረብ ነይሩ እዩ እሞ ንሕና ይስተውዓልናሉን። ኤኒዌይስ እግዚኣብሔር ኣብ ቦትኡ እዩ። ሕጂ እውን እግዚኣብሔር በዓል ዓብ ስልጣን፣ እሱ ኣብ ኩሉ ስልጣን ዘለዎ ኣምላኽ እዩ። ጎይታ ይባረኽ። ስለዚ ሽም እግዚኣብሔር ጽኑዕ ግንቢ እዩ እሞ ጻድቕ ከዓ ናብኡ ሃዲሙ ይዕቆበሉ ስለ ዝብል፣ እዚ ግዜ እዚ ምስ ኣምላኽ ተዓቂብና ምስ ኣምላኽ ኮይንና እንሓልፎ ዘመን ስለ ዝኾነ በዚ ከዓ እግዚኣብሔር ይባረኽ። ከም ቤተ ክርስቲያን እግዚኣብሔር ይመስገን። ከምቲ ኣብ ዕብራውያን 10 ሲ ተስፋ ሂቡሎ ዝብል ምዕራፍ 12 ኣላ። እንታይ ኢሉ ሲ እዚ ሓደ ግዜ እንታይ ይብል ኣብ ምዕራፍ 11፣ ኣብ ምዕራፍ 12 ዕብራውያን፣ ሽዑ ድምፁ ንምድሪ ኣንቀጥቀጠ፣ ሕጂ ግን ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮነን ኢሉ ተስፋ ይህብ ይብል። ምድሪ ከንቀጥቅጥ ሲ ተስፋ ህብ ይብል ኣሎ። ከመይ እዩ ተስፋ ዝኸውን እንተኢልና፣ ብርግፅ እዩ ምድሪ ምንቅጥቃጥ ወይ ከዓ ከምኡ ዝመስል ደፍርህ ነገር ክፍጠር ከሎ ንክልተ ነገር እዩ፣ ንገለ ስምባዲ ንገለ ከዓ ከም ዝበሎ ተስፋ እዩ። ስለዚ ነቶም ናብ ጎይታ ዘይተፀግዑ ናብ ኣምላኽ ከዓ ዘይቀረቡ ሰባት ብርግፅ ዘፍርህ እዩ። ምክንያቱ ድሕሪኡ ዝመፅእ ነገር ኣሎ፣ ንሰብ ሓንሳእ ሞት ድሕሪኡ ካብ ፍርዲ ተዳልዩሉ ኣሎ እዩ ዝብል። እቶም ብጎይታ ብየሱስ ክርስቶስ ዝኾንና ግን ቃሉ ከምቲ ዝብሎ፣ ሕጂ ግን ንሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮነን ኢሉ ተስፋ ይህብ። እዚ ሓደ ግዜ ደጊመ ብምባል ከዓ እቲ ዘየንቀጥቅጥ ምእንቲ ክጸንዕሲ እታ፣ ኦኬ፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልከት። ስለዚ እቲ ምንቅጥቃጥ ከም ተስፋ ዝኸውን ንምንታይ እዩ? እዚ ሕጂ ንሪኦ ዘለና ዘይሓልፍ፣ ዘይፈርስ ዝመስል ነገር ሓላፊ በራሲ ምዃኑ፣ ነገር ግን ካብ ኣምላኽ ከዓ ንዓና ንደቂ ብጎይታ ብየሱስ ክርስቶስ ንዝኣመኑ ዘይተንቀጥቅጥ መንግስቲ ከም ዘላትና ምልክት እዩ ይብለና። ጎይታ ስሙ ይባረኽ። ስለዚ እዚ ናይ ወንጌል ፃውዒት ሕጂ እውን ምናልባት ንመጀመርያ ግዜ ኣቲኹም እዚ ቃል እዚ ንክትሰምዑ ዕድል ዝረኸብኩም ኣሕዋተይ፣ ብርግፅ እግዚኣብሔር ዘይተንቀጥቅጥ መንግስቲ ኣላ። ሕጂ ዝሓለፈ ዘመናትና እንድሕር ርኢናዮስ ንምንታይ ኢና ንጎይ ነርና? ንምንታይ ኢና ግዜ ነበረንን እንዳበልና ካብ ቤት ኣምላኽ ንተርፍ ዝነበርና? ንምንታይ ኢና ሓደ ሓደ ግዜ ጎይታ የሱስ ክርስቶስ ተቐበል ክትብሎ ከለኻ ሰብ ኣይ ኢሉ ግዜ ክዕድግ ወይ ከዓ ኣይ ደሓን ቀስ ኢለ ሓደ ሓደ ነገራት ክገብር እሞ ድሕሪኡ ከርክበሉ ዝብለሉ ዝነበረ ተልና፣ እቲ ሓላፊ ነገር ከምዘይ ሓላፊ ኮይኑ ስለ ዝተረኣዮ እዩ። እቲ ዝበርስ ከምዘይበርስ ዝመስል መሲሉ ስለ ዝተረኣዮ እዩ። ሕጂ ግን ገገዛና ምስ ተወሸብና ኩላትና ርኢናዮ ኢና። እቲ ብዙሕ ዝጎየናሉስ ለካ እሱ ይኮነን እቲ ኣውራ ነገር። እቲ ኣውራ ነገርሲ ምስ ኣምላኽ ዘለና ሕብረትን እቲ ምስ ኣምላኽ ዘለና ነገር እዩ ከነፅንዖን ከነጥብቆን ዝግብኣና ነይሩ ኢልና መቸም ንብዙሓትና ንመብዛሕትና ናብ ልባትና መሊሱና ክኸውን ይብል ተስፋ ገብር። ስለዚ እግዚኣብሔር ሲ ምድሪ ምንቅጥቃጥ ወይ ከዓ ከምኡ ዝመስል ሕጂ ከምዚ ንሰምዖ ዘለና ንሪኦ ዘለና ኩነታት ሲ ከም ተስፋ ዝገበረሉ ምክንያት እዚ ዝረአ ዘበለ ኩሉ ሓላፊ በራሲ ምዃኑ፣ ነገር ግን ዘይትሓልፍ፣ ዘይትበርስ፣ ዘይትነቃነቕ፣ ጸኒዓ ትነብር መንግስቲ ካብ እግዚኣብሔር ከም ዘላትና መርኣያ እዩ። እግዚኣብሔር ዝተመስገነ ይኹን። ስለዚ ብገንዘብ ዝምካሕ ሕጂ መን ኣሎ? ብዓዲ ዝምካሕ መን ኣሎ? ስሙ ይባረኽ። መጀመርያ ፓስፖርት ናይ ካናዳ ምስ ረኸብኩም ስእሊ ብዙሕ ተሳኢልኩም ኢኹም። ክብሪ ንኣምላኽ ይኹን። ብዙሓት እውን ቀኒኦም ክኾኑ ይኽእሉ። Even the same ኣሜሪካ ማለት እዩ። ያ ፅቡቕ እዩ፣ እግዚኣብሔር ይመስገን። ፓስፖርት ናይ ኣሜሪካ ናይ ካናዳ ኮይኑ ግን ዓድታት ብጣዕሚ መፀግዒ ከምዘይኮና፣ ከማን ተን ድፍርሓ ዓድታት ተን ፅቡቕ ዝነበራ ቅድሚ ሕጂ ተባሂሉ ሰብ ዝጓየለን ዝነበረ እዩ። ስለዚ ዓዲ እውን ውሕስነት ከም ዘይብሉ፣ ገንዘብ ውሕስነት ከም ዘይብሉ፣ እቲ ንጎዮ ዝነበርና እዚ ምስ ረኸብኩ እዚ፣ እዚ ምስ ረኸብኩ እዚ እንብሎ ዝነበርና ብምሉኡ ሓላፍን በራስን ከም ምዃኑ ተስፋ ዘይብሉ፣ ከማን ንቐጻላይሲ ተስፋ ጌርካ ኣብኡ ተጸጊዕካሲ ካብዝን ካብዝን እኮ ክሞልቀሉ ክእል እየ ትብሎ ዘይኮነ ምዃኑ ዝረኣናሉ ዘመን እዩ። ስለዚ ኣብዚ ግዜ እዚ ግን ብጣዕሚ ናብ ልባትና ክንምለስ ከለና ከነስተውዕሎ ዘለና ወይ ከዓ ነስተውዕሎ ነገር እንታይ እዩ ተልና፣ ብርግጽ ዘይትበርስ መንግስቲ ካብ ኣምላኽ ብክርስቶስ የሱስ ዝተውሃበትና መንግስቲ ኣላ። ስለዚ እዩ ከዓ እግዚኣብሔር ናብዛ መንግስቲ እዚኣ ተማዕቂብና፣ ናብዛ መንግስቲ እዚኣ ኣቲና ክንዓርፍ ዝጽውዓና። ኣቱም ትጽዕሩ ጾር ዝኸበደኩም ኩላትኩም ናባይ ንዑ ኣነ ከዕርፈኩም እየ ዝብለና ብርግጽ መዕረፊ ስለ ዝኾነ እዩ። ብርግጽ ዘዋጽእ ስለ ዝኾነ እዩ። ኣሕዋተይ፣ ብርግጽ ንገንዘብ፣ ገንዘብ ኣየድልን እዩ ይበልኩኹም፣ ግን ንገንዘብ ዝተጓየናሉ ግዜ ክንደይ እዩ ነይሩ? ብምኽንያት ገንዘብን ብምኽንያት ስራሕን ብምኽንያት ክብረት ዝና ብምኽንያት ዝተፈላለየ ኣብዚ ምድሪ እዚ ክጠቕመኒ እንብሎ ነገራት ናይ እግዚኣብሔር ነገር ብጣዕሚ ግዜ ዝሃብናሉ ክንደይ እዩ? ሕጂ ኸ ናብ ልባትና ምስ ተመለስና እንታይ ከነቐድም ከም ዝግብኣና ይርድኣና ተኢልካ፣ ብርግጽ እዚ መንግስቲ ናይ ኣምላኽ፣ እዚ ብክርስቶስ የሱስ ዝኾነ ህይወት ኣገዳስን ኣውራ ነገርን ምዃኑ በቃ እዚ ኣረጋጊጸልና ኣሎ። ስለዚ እግዚኣብሔር ዝተመስገነ ይኹን። እዚ እውን ከም ተስፋ ኮይኑሲ ንህዝቢ ኣምላኽ ናብ እግዚኣብሔር ንኽጽጋዕ፣ እቶም ኣብ እግዚኣብሔር ዘይተጸጋዕና ንኽንጽጋዕ፣ ንኽንመሉቕ እግዚኣብሔር ግዜ ዝሃበና ኮይኑ ይስምዓኒ ማለት እዩ። ምኽንያቱ ዝሓለፈ ከምቲ ዝበልኩኹም ክኣቱ ከለኹ ሕጂ እኳ ደሓን ኮይነ እምበር ድፍንቕንቕ ኢለ ማለት ውሽጠይሲ ግልብጥብጥብጥ ኢለኒ። እቶም ቅድሚ ሕጂ ብኣካል ዝትንክፎም ዝረኽቦም ዝነበርኩ ፓስተር ኩሉ ሳዕ ደዊሉ ኣብ ሆቴል ኣብቲ ታሕቲ ኣለኹ ብለኒ ነይሩ። ሕጂ ግን ኣብቲ ሆቴል ኣብቲ ታሕቲ ገለ ዝበሃል ዘየለ ኮይኑ፣ እዚ ሲ ከም for granted ንወስዶ ነይርና። ሕጂ ድማ እንደገና እዚኣ መገዲ እዚኣ ከዓ እግዚኣብሔር ኣዳልዩ በዛ መገዲ እዚኣ ናባይ ንዑ ኢሉ ዝፅውዓኩም ሰባት ኣለኹ። ክትዓርፉሉ ዝደሊ ብምምላቕ ብምውፃእ ካብ ዘለኹም ካብ ፀበባ ካብ ፍርሂ ከዕርፈኩም እግዚኣብሔር ዝፅውዓኩም ሰባት ኣሎ። ምናልባት እዚኣ እውን ትቕፅል እያ ትቕፅል we don't know። ስለዚ እዚ ኢድካ ዝኣተወ ሓቂ፣ ኢድካ ዝኣተወ ነገር ቀልጢፍካ ወሲንካ ኣብ ህይወት ኣፕላይ ክትገብሮ ዝግባእካ ምዃኑ ኣሕዋተይ ዕሽሽ ከይትብሉ ክመክር ስለ ዝደለኹ እየ። እዚ ይኮነ ነቲ ርእስተይ፣ of course ከምኡ እዩ ዝመስል። እግዚኣብሔር ዝተመስገነ ይኹን። ስለዚ እስኪ ክብርን ኣምላኽ ይኹን። ካበይ ተበጊሰ ኣበይ ከም ዝበጻሕኩ ተደይፈልጥ፣ ግን ሓደ ነገር ግን ኣስሚረ ክሓልፍ ደልየ። እቲ ዝሓለፈ for granted ዝወሰድናዮ፣ ሕጂ ድማ እዛ መገዲ እዚኣ፣ እዛ ቻነል እዚኣ for granted ክትወስድዋ የብልኩም። ብሕልፊ ንመጀመርያ ግዜ ዝኣተኹም ተሃሊኹም፣ ብዩቱብ ትከታተሉ እንድሕር ሃሊኹም፣ ምናልባት ኣብ ፌስቡክ እውን ሸር ተገይሩ ትሰምዑና ተሃሊኹም፣ ኣሕዋተይ፣ እዚ እውን ሓደ ግዜ ደው ከብል ይኽእል። ኮኔክሽን እንድሕር ጠፊኡ፣ እዚ ዋይፋይ ዝበሃል ነገር፣ እዚ ኢንተርኔት ዝበሃል ግብ ተኢሉሲ፣ ሽዑኡሲ ብምንታይ ኢና? ሕጂ ኣሕዋተይ፣ ግዜ ከሎ መገዲ ኣምላኽ፣ መገዲ ሓቂ፣ እቲ መገዲ ክርስቶስ ክንስዕቦ ዝግብኣና ግዜ ስለ ዝኾነ፣ ነቕልበሉ ነቲ ዘመን፣ ነቕልበሉ ነቲ ቃል ኣምላኽ ክብለኩም ደልየ። እስኪ ክጸሊ እሞ ናብቲ ቀጺሉ ዘሎ ቃል ድማ ክኸይድ። ጎይታ ስሙ ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። መንፈስ ቅዱስ ነመስግነካ ኣለና፣ ንባርኸካ ኣለና። ኣታ ልዑል፣ ኣታ ዓቢ፣ ኣታ ስልጡን ኣምላኽ። ሃሌሉያ። ኦራባድየና ማስኪያ። እግዚኣብሔር ኣቦ ስምካ ይባረኽ። ነመስግነካ ኣለና እግዚኣብሔር። ካብ መረጽካኒ ዕጣን ክዓጥን መቕደስ ክኣቲ እመስግን ክብል እዚ ካብ ኮነ ጻውዒት ናተይ እምልኸካየ ሙሉእ ዘመን። ኣቦ ስምካ ይባረኽ። ካብ መረፅካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ፃውዒት ናተይ ከምልኸካ ሙሉእ ዘመን። ኣቦይ ስምካ ይባረኽ። ኦ የሱስ ስምካ ይባረኽ። ስለቲ ዝሓለፈ ኩሉ ዝገበርካልና ናይ ምድሓን መገዲ፣ ስለቲ ዝገለጽካዮ ናይ ምድሓን መገዲ፣ ጎይታ እግዚኣብሔር ክንመሉቕ ስለ ዝገበርካና፣ ክንድሕን ብኢየሱስ ክርስቶስ መገዲ ምድሓን ስለ ዝኸፈትካልና፣ ወኣምላኽ ነመስግነካ ኣለና። ኣቦ እንታይ ምኾነ ነይሩ ሕጂ ተስፋና? እነደንግጽ ሰባት ምኾንና ነይርና። ነገር ግን እታ ንዓኻ ዝፈለጥናላ መዓልቲ እግዚኣብሔር ኣቦ ብርኽቲ ትኹን። ወኣምላኽ እታ ተመሪጽና ናባኻ ዝኣተናላ ንዓኻ ዝፈለጥናላ መዓልቲ ጎይታ ብርኽቲ ትኹን። ወኣምላኽ ነመስግነካ ኣለና። ሽምካ ይባረኽ ጎይታ፣ ኣመስግነካ ኣለኹ። ስምካ ይባረኽ። ልዕል በል፣ ልዕል በል፣ ልዕል በል፣ ልዕል በል። ኦራ ባዳና ማክ ራባዳና ማንትሮ ቫርዲያ ላባ ሻዳራ ላባ። ኦ ኢየሱስ ስምካ ይባረኽ። ነመስግነካ ኣለና። ወኣምላኽ ተባረኽ፣ ክብሪ ንሽምካ ይኹን። ሕጂ እውን እግዚኣብሔር ግዜና ኩሉ ንስኻ ክበረሉ። በዚ መዓልቲ እዚ ክትዛረበና ዝደለኻ፣ ብቓልካ እግዚኣብሔር ኣምላኽ ከተስንቐና ዝደለኻ፣ ብቓልካ ክትዛረበና ዝደለኻ ነገር ኩሉ ከይተኸልከልካ ንስኻ ክትዛረብ ወኣምላኽ ንጽሊ ኣለና። ከይተኸልከልካ ወኣምላኽ ክትዛረበና ንጽሊ ኣለና። ከይተኸልከልካ ክትዛረበና ንጽሊ ኣለና። ሕጂ እግዚኣብሔር ኣሕዋተይ ኣብቲ ዘዘለዎ ቦታ ናይ መንፈስካ ምትንካፍ ክረኽቡ ወኣምላኽ ብኢየሱስ ክርስቶስ ስም እግዚኣብሔር ኣቦ ካባኻ ዝኾነ ኢንካውነር ክረኽቡ ብጎይታ ብኢየሱስ ስም ኣብ ዘዘለዎ ቦታ ህላውነትካ ክስምዖም፣ ህላውነትካ ክመጽእ፣ መንፈስካ ከገልግለና፣ ጸጋኻ ከገልግለና፣ ኢድካ ከተገልግለና ኣምላኽ ንጽሊ ኣለና። እግዚኣብሔር በዛ ምሸት እዚኣ ናይ በረኸት ምሸት ክትከውን ካባኻ ዝኾነ ምስጋር፣ ካባኻ ዝኾነ እግዚኣብሔር ኣቦ በረኸት ክንቀበሉ ኣምላኽ ክትድግፈና ንጽሊ ኣለና። ንቓልካ እግዚኣብሔር ብዝስዕብ ተኣምራት እተጸንዕ ኣምላኽ ኢኻ እሞ ሎሚ እግዚኣብሔር ኣቦ ንቓልካ እግዚኣብሔር ኣቦ ተግህ ኣቦ ኢኻ እሞ ብጎይታ ብየሱስ ስም ንስኻ ብቓልካ ተዛረበና። ወኣምላኽ ተሪፉ ዘሎ ምሸት ግዜናን ሰዓትናን ንስኻ ተቆጻጸር። ስለቲ ኩሉ ለውሃት። ዋው፣ ሃሌሉያ። ማክራባዶና ማሳ ኤራባዱና ማክራባዶና ማሸደረበዲና ማስኮ ኤራባዱና ማክራባዳላ ባሶ ቶሮ። ብመንፈስ ኮይንና እስኪ ንጸሊ ኣሕዋተይ። ብመንፈስ ኮይንና እስኪ ንባርኮ እዚ ኣምላኽ እዚ። እዛ ደገ እዚኣ እውን ዝኸፈተ ኣምላኽ ስሙ ይባረኽ። በዛ መገዲ እዚኣ ጌርና ክንጸናናዕ እውን እግዚኣብሔር ስለ ዝኸፈተልና ስሙ ይባረኽ። እግዚኣብሔር ኣቦ ሽምካ ይባረኽ። እግዚኣብሔር ኣምላኽ ሽምካ ይባረኽ። ኣቦ፣ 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 ነመስግነካ ኣለና። ሚራባዱ ሳንትሬቬርዲ ላቦሽያ ኢራባዱና ማስካት ራቫርዳ ላባዱባ። መንፈስ ቅዱስ ሃሌሉያ። ብቦታ ኣይትውሰንን ኢኻ፣ ብቦታ ኣይትወሰንን ኢኻ። የስ እግዚኣብሔር፣ distance is not a barrier። ዲስታንስ ባሪየር ኣይገብርን እዩ ባኻ። ኣባኻ እግዚኣብሔር ከልካሊ ኣይኮነን እግዚኣብሔር ስፍራ ርሕቀት። ሕጂ ብዘለዎ ቦታ እግዚኣብሔር ብኣኻ ክትንከፉ፣ ብዩቲዩብ ይኹን ብፌስቡክ፣ በዚ ብዙም እውን ዝከታተሉ ዘለዉ ኣብ ብመንፈስካ እግዚኣብሔር ክትንከፉ ጽሊ ኣለኹ። ብመንፈስካ እግዚኣብሔር ክትንከፉ ጽሊ ኣለኹ። ብመንፈስካ ክትንከፉ እግዚኣብሔር ጽሊ ኣለኹ። ብመንፈስካ ክትንከፉ ጽሊ ኣለኹ። ብመንፈስካ ክትንከፉ ጽሊ ኣለኹ። ብመንፈስካ ክትንከፉ እግዚኣብሔር ኣቦ ጽሊ ኣለኹ። መንፈስካ በዚ ሰዓት ዝኽረበና ንጽሊ ኣለና። ጸጋኻ እግዚኣብሔር ኣቦ ክትንክፈና፣ ኦ ጋባሮሳ ዲና ማሻ ኤርቡር ዲና ማሶንቶቫር ዲና ማሹባይ ኣዶሳ ጋር ኤላርዶስ ትራቫር ዲና ማካዱሳ ፕራቫ። ጎይታ እሙን ኢኻ እሞ ተመስገን። ዓብዪ ኢኻ እሞ ተመስገን። ስልጡን ኢኻ እሞ ተመስገን። ክቡር ኢኻ እሞ ተመስገን። ኣምላኽ ክብሪ ንዓኻ ንህበካ ኣለና። ሕጂ እውን ተሪፉ ዘሎ ግዜና ንስኻ ባርኽ። ብጎይታ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ተባረኽ። ክብሪ ንዓኻ ይኹን። ኣሜን፣ ኣሜን። ኢየሱስ ጎይታ ይሕሸኩም። ሃሌሉያ፣ ኣሜን። ክብሪ ንኣምላኽ ይኹን። ያ እንቀሳቕሶ ዶ ኣለኹ ሓቀይ? ነቓንቕ ኣሎ ዶ? ጽቡቕ ኣለኻ ምስጉን። ኦኬ፣ ጽቡቕ፣ ጽቡቕ፣ ጽቡቕ ኣለኹ። ጎይታ ይባረኽ። ክብሪ ንኣምላኽ ይኹን። ሶ ንገጸይ ዲኻ ጽቡቕ ኣለኻ ትብለኒ ዘለኻ ፓስተር? ዝተንቀሳቐሰ የለን ማለት እዩ። እሺ። ቴንክ ዩ። ክብሪ ንኣምላኽ ይኹን። ያ፣ ስለዚ እግዚኣብሔር ይባረኽ። ዋው፣ ክብሪ ንኣምላኽ ይኹን። ሎማዓንቲ እግዚኣብሔር ይመስገን ካብ ቃል ኣምላኽ ኣብ እብራውያን እያ ዘለኹ። እብራውያን እየ ክርኢ ውዒለ፣ ዋላ እውን ብኡ እየ ብመንፈስ ክሓስብ ቀንየ ማለት እዩ። ካብቲ ዝሰማዕክዎ ማለት እዩ፣ ከም ደገልግል ምስ ሰማዕኩ እያ። ብዙሕ ግዜ ፓስተር ይፅውዓኒ እዩ፣ ምክንያቱ ኣብዚ ከዓ ቀረባ ስለ ዝኾንና ብጣዕሚ ኢና ምስ ፓስተር ንፋተው ንራኸብ። ሕልፊ ከዓ ጴኒኤል ከዓ ብጣዕሚ እየ ዝፈትወኩም። ብጣዕሚ ከዓ ጴኒኤል ማለት ኣብ ጴኒኤል ኣብ ቤተክርስትያን ማለት እየ ብጣዕሚ ብጣዕሚ I do have ብጣዕሚ ዓቢ ሪስፔክት ኣለኒ። ምክንያቱ ምስ ኩሉ እንተናይ ትፈትውኒ ትቕበሉኒ ስለ ዝኾንኩም እሞ በዚ ከዓ ብጣዕሚ እየ ድሕጎስ። መፅእ ከለኹ ገዛ ኮይኑ እዩ ድስማዓኒ ነይሩ። ሕጂ ከዓ ኩሉ እቲ ሞባይልኩም እቲ ኮምፒውተርኩም ብምሉእ ናተይ ኮይኑ እዩ ድስማዓኒ ዘሎ። የሱስ ጎይታ እዩ። ሃሌሉያ። እና ጎይታ ይባረኽ። እግዚኣብሔር ሰናይ እዩ። ስለዚ ኮይኑ ግን ኣብዚ ዝነበረ ግዜ ስለ ዘይጠዓመ እዩ እምበር ፓስተር ኩሉ ሳዕ እዩ ዝዛረብ ዝብለኒ። ኤኒታይም ከማን ክመፅእ ብጣዕሚ ገዛኹም ክፉት ኢኹም ጌርኩምለይ እሞ ኮይኑ ግን ልክዕ ከምቲ ሓኻይም ኣብ ፈርስት ላይን ዝነበሩ ስቲል we are we pastors፣ ፓስተራት ኣብ ፈርስት ላይን ኢና ዘለና፣ ኣብቲ ፍሮንት ላይን ኢና ዘለና። እግዚኣብሔር ይመስገን፣ ጎይታ ረዲኡና ከዓ ፅቡቅ ኣለና። እግዚኣብሔር ዝተመስገነ ይኹን። ስለዚ ሲ ብጣዕሚ ቴንኪው ክብል ፈቱ ንፓስተር፣ ከምኡ እውን ምስኡ ተገልግሉ መገላግልቱ ኩላትኩም ጎይታ ባርኽኩም። እዛ ዕድል እዚ ስለ ዝኸፈትኩምለይ እግዚኣብሔር ይባረኽ። ስለዚ ናብ እብራውያን ምዕራፍ 10 ክኸይድ፣ እግዚኣብሔር ዝተመስገነ ይኹን። ካብ ቁፅሪ 32 ጀሚረ ከንብብ እሞ ድሕሪኡ ክልተ ዓይነት መልእኽቲ ይክህልወኒ ማለት እዩ። ክልተ ዓይነት መልእኽቲ ማለት እንታይ? ሓደ ፓርት ኣሎ፣ ሓደ ፓርት ከዓ ኣሎ። እቲ ሓደ ፓርት ብሕልፊ ንሓደሽቲ ወይ ከዓ ሕጂ ንመጀመርያ ግዜ ዝመፀና ሰባት ንዓኻትኩም፣ ድሒሩ ዝመፅእ እውን ንዓኹም እውን ይምልከተኩም እዩ፣ ግን ንኣመንቲ ከዓ ዝኸውን መልእኽቲ እዩ ዘለኒ ማለት እዩ። ስለዚ እንታይ ይብል? ነተን ብዙሕ ገድልን፣ ቁፅሪ 32 ጀሚረ ከንብብ እየ። ነቲ ብዙሕ ገድልን ስቃይን ተዓጊስኩም ብርሃን ተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ብፀርፍን ብፀበባን መላገፂ ኮንኩም፣ ብሓደ ወገን ድማ ምስቶም ከምዚ ዝመሰለ ዝበፅሖም ሰባት ተማቐልቲ ኮንኩም፣ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እኳ ተኾነ መከራ ፀገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ እቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመፅእ ክመፅእ እዩ፣ ኣይክድንጉን እዩ። ጻድቕ ግና ብእምነት እዩ ዝነብር። ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ይብል ኣሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እቲ ኣብ ሕልፊ 39 ንሕና ግና ከም ናይ ኣቋም መግለፂ ውሳነ እተርኢ ሓሳብ እያ። ክውዳእ ከሎ እንታይ ኢሉ? ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ይብል። ስለዚ ክልተ ዓይነት እዩ ደርኢ። ሓደ ምድሓን ነፍሶም ክረኽቡ ዝኣምኑ ዝብሎም ኣሎ፣ ካልኦት ድማ ናብ ጥፍኣት ንድሕሪት ዝምለሱ ከዓ እብሎም ኣሎ። ስለዚ ካብዞም ክልተስ ኣበየናይ ኢኻ፣ ካብዞም ክልተስ ናበይ ኢኺ ክበሃል ከሎ ብኣቋም መግለፂ ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን፣ ኣይኮንኩን፣ ኣይኮንክን፣ ኣይኮንካን። ሃሌሉያ፣ ፕሬዝ ጋድ። እንታይ ኢኻ ንስኻ? ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን። ኦፍኮርስ እዚ ኣቋም መግለፂ እዚ ኩላትና ክንመልሶ ክንብሎ ድግበኣና። እግዚኣብሔር ይመስገን። ስለዚ ከምቲ ዝበልኩኹም ክልተ ፓርቲ እዩ ዘለኒ ወይ ክልተ ክፍሊ እዩ ዘለኒ ኢለ። እቲ ናይ መጀመርያ ክፍሊ እንታይ እዩ ዝብል? ነተን ብዙሕ ገድልን ስቃይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን እትብል ሓሳብ፣ ኣብኣ ብርሃን ትብል ስለ ዘላ ካብኣ ተበጊሰ ቁሩብ ዘረባ ክዛረብ ደሊ ማለት እዩ። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን። ስለዚ እዚ መፅሓፍ እዚ ወይ ናይ እብራውያን ፀሓፊ ዝፀሓፈሎም ሰባት እብራውያን እዮም ዝበሃሉ። ስለዚ እብራውያን ሂብሩ ዝበሃሉ ከዓ ኦልሞስት ሃይማኖተኛታት፣ ናይ ሕጊ ሰባት እዮም። ስለዚ ኣብቲ ሃይማኖቶም ከዓ ኣዝዮም ዘጥብቁ፣ ኣዝዮም ዝፀንዑ እዮም ማለት እዮም። ስለዚ ነዞም ብሃይማኖቶም ኣዝዮም ዝፀንዑ፣ ኣዝዮም ድማ ናይ ሃይማኖት ሰባት ዝኾኑ ግን ብጎይታ ብኢየሱስ ክርስቶስ ብምእማኖም ብርሃን ከም ዝተቐበሉ እዩ ዝዛረብ። ስለዚ ብርሃን ምስ ተቐበሉ ግን ኣብ ህይወቶም ብዙሕ ፈተና፣ ብዙሕ ገድሊ፣ ብዙሕ ፀበባ ነይርዎም ማለት እዩ። እዛ መገዲ እዚኣ መገዲ ክርስትና ካብቲ ሓደ ሓቀኛነቱ ዘረጋግፅ ብምንታይ እዩ ተልና፣ ኦፍኮርስ ብዙሕ ስለ ዝሰረቐ ዝስደድ፣ ስለ ዝሰረቐ ድእሰር፣ ስለ ዝሰረቐ መከራ ዝቕበል ብዙሕ እዩ። ኮይኑ ግን ስለ እምነቱ፣ ስለ ክርስትና ተባሂሉ ዋጋ ዝኸፍል እምነት ግን ክርስትና እዩ። ስለዚ ሰብ ናብ ጎይታ ናብ ኢየሱስ ክርስቶስ ምስ መፀ፣ ምስ ኣመነ፣ ኣብ ህይወቱ እግዚኣብሔር ዝገብሮ መንፈሳዊ ረብሓታት፣ መንፈሳዊ ዝኾነ ጥቕምታትን መንፈሳዊ ዝኾነ ሓለፋታትን ኣለዎ። እሱ ጥራሕ ግን ዘይኮነ ብዙሕ ገድሊ፣ ብዙሕ ፀበባ፣ ብዙሕ መከራ ከዓ ከም ዘሎ ቃል ኣምላኽ ይዛረብ እዩ። ጎይታ የሱስ ክርስቶስ ከምኡ ኢልዎም እዩ፣ ኣብዚ ምድሪ እዚ ከለኹም ፀበባ ኣለኩም ኢሉ። ኮይኑ ግን ኣነ ንዓለም ስዒረያ እሞ ኣጆኹም ካ ኢሉና። ጎይታ ስሙ ይባረኽ። ስለዚ ምናልባት ንመጀመርያ ግዜ ስለ ዝመፃኹም ከፈራርሃኩም ኢለ ኣይኮንኩን፣ ግን ሓደ ካብቲ ክንርድኦ ዝግብኣና ገጻት ህይወት ስለ ዝኾነ ግን እቲ ፀፅቡቑ ነጊረ ድሕሪኡ ከዓ እዋ እሞ ሰባት ደኣ ክንዕቑኒ ጀሚሮም፣ ሰባት ደኣ ከናሽውኒ ጀሚሮም፣ ሰባት ደኣ ኣይዞሌት ክገብሩኒ፣ ዲስክሪሚኔት ክገብሩኒ ጀሚሮም። ስለዚ ሲ ኢልና እቲ ሒዝናዮ ዘለና መገዲ ቅኑዕነቱ ክንጠራጠረሉ ስለ ዘይደለኹ እየ። ስለዚ እዞም ሰባት እዚኣቶም ከምቲ ዝበልኩኹም ሃይማኖተኛታት እዮም። እንደገና ከዓኒ ብሃይማኖቶም ኣዝዮም ፅኑዓት እዮም። እንደገና ሂብሩ ወይ ከዓኒ ምናልባት እዞም ጁሽ እውን ክኾኑ ይኽእሉ፣ ካብኣቶም ወገን እውን ክኾኑ ይኽእሉ ኢለ ይብል ኣነ ማለት እዩ። ስለዚ ብጣዕሚ ፅኑዕ ዝኾነ እምነት፣ ፅኑዕ ዝኾነ ሃይማኖት፣ ፅኑዕ ዝኾነ ስርዓት፣ ፅኑዕ ዝኾነ ሕጊ፣ ፅኑዕ ዝኾነ መንፈሳዊ ዝመስል ልምምዳት ዝነበሮም እዮም። ኮይኑ ግን ሓደ ግዜ ንጎይታ ንየሱስ ክርስቶስ ምስ ተቐበሉ እንታይ ኢልዎም እዚ ፀሓፊ? ብርሃን ዝተቐበልኩምለን ቀዳሞት መዓልታት ኢሉ ፀዊዕዎም። እተን መዓልታት ብርሃን ተቐበልኩምለን ቀዳሞት መዓልታት። እግዚኣብሔር ዝተመስገነ ይኹን። ስለዚ እምበኣርከስ በቲ ብርሃን ምስ ተቐበሉ ከምቲ ዝበልኩኹም ፀበባ፣ ስቓይ፣ ገድሊ፣ ብዙሕ ነገራት የጋጥሞም ስለ ዝነበረ እቲ ሒዞምዎ ዝነበሩ እምነት ሓቅነቱ ከረጋግፅ ተባሂሉ ዝተፀሓፈ ኦልሞስት ከምዚ ኣፖሎጂስቲክ ዝበሃል ላይክ ከምኡ እዩ። ናይ እምነት መፅንዒ ዝሙግት እዩ መፅሓፍ ማለት እዩ፣ ዝሙግት እዩ። ንኣብነት ካብቲ ዝሙግቶ ሙጎታታት ሓደ እንታይ እዩ ነይሩ ተልና፣ ክጅምር ከሎ ብዛዕባ ነቢያት ዝዛረቦ ነገር ኣሎ ማለት እዩ። ኣብ ምዕራፍ 1 ክንሪኦ ከለና ማለት ሕልፍ ሕልፍ ኢልና ክንሪኦ ኢና እምበር ብኩሉ ኣይክንሪኦ ኢና። ኮይኑ ግን ክሙግት ከሎ እቲ መፅሓፍ ክርድእዎ ክገብሮም ክደሊ ከሎ እንታይ እዩ ዝብሎም? ኣምላኽሲ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ይብል። ስለዚ ናይ ቀደም ቻናል፣ ናይ ቀደም መምፅኢ መንገዲ እግዚኣብሔር ብብዙሕ መንገዲ ኢልዎ፣ እንደገና ከዓ ብዙሕ ሳዕ ዝመፀሉ መገዲ ነይርዎ። እሱ ከዓ ናይ ምንታይ መገዲ ኢሎም? ናይ ነቢያት መገዲ እዩ ነይሩ። ሕጂ ግን ኢሎም እግዚኣብሔር ይመስገን ብብዙሕ ነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልታት ንኣና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። እግዚኣብሔር ዝተመስገነ ይኹን። እዚ ሕጂ ተገሊፅሉ ዘሎ ቻነል፣ እዚ ሕጂ ተገሊፁ ዘሎ መንገዲ ግን ካብቲ ቅድሚ ሕጂ ነቦታትና ዝዛረበሉ ዝነበረ ፍልይ ብዝበለ እዩ፣ ብዝበለፀ መንገዲ እዩ። ስለዚ እዚ ሕጂ ተዘሪቡ ዝዛረበና ዘሎ፣ እዚ ሕጂ መፂና ዘሎ፣ እዚ ሕጂ ኣሚንኩምሉ ዘለኹም ክብሎም ከሎ ንዓኣቶም በቲ ዝበለፀ ድምፂ ኢኹም ተቐቢልኩም ዘለኹም። እቲ ዝበለፀ ቻነል እዩ መፂልኩም ዘሎ። ስለዚ ብነቢያት ስለ ዘይመፀልኩም ሲ ዲስክሪሚኔት ወይ ከዓ ንኸይትቕበልዎ ዝገብረኩም ነገር ኣይኮነን። ቅድሚ ሕጂ ሓቂ እዩ እግዚኣብሔር ብዙሕ ሳዕን ብብዙሕ መገድን ነቦታትና ብነቢያት ገይሩ ይዛረቦም ነይሩ እዩ። ሕጂ ግን ኣብዘን ዳሕሮት መዓልታት ንኣና በቲ ወራሲ ኩሉ ዝገበሮ፣ ሃሌሉያ፣ በቲ ወራሲ ኩሉ ዝገበሮ ብኡ እውን ንዓለም ዝፈጠረ ወዱ ገይሩ ተዛረበና ይብል። እግዚኣብሔር ይባረኽ። ክቡራት ኣሕዋተይን ኣሓተይን፣ ሎማዓንቲ እውን እግዚኣብሔር ዝዛረበሉ ዘሎ መገዲ በዚ መገዲ እዚ እዩ። ክብሪ ንኣምላኽ ይኹን። ቅድሚ ሕጂ ዝመፀሉ ዝነበረ መገዲ ብብዙሕ ግዜን ብዙሕ ሳዕን እንደገና ድማ ብብዙሕ መገዲ ብነቢያት ገይሩ እዩ። ሕጂ ግና ንኣቶም ከቆናፅቦም ደልዩ ኣይኮነን። ብዝበለፀ ቻነል፣ ብዝበለፀ መገዲ እዩ ዝዛረበኩም ዘሎ፣ ተዛሪቡና ዘሎ እዩ ዝብል። ምናልባት ንመጀመርያ ግዜ ሰማዕቲ ተሃሊኹም፣ ኦፍ ኮርስ ኣብ ዝነበርናሉ እምነትን እነበላልፀሉ ነገራት ኣሎ። እከለ ካብ እከለ በልፅ፣ እከለ ካብ እከለ በልፅ። ኮይኑ ግን እግዚኣብሔር ብሉፅ ዝበሎ ንሱ እዩ እቲ ዝበለፀ። ሰብ ብሉፅ ዝብሎ መገዲ ኣይኮነን። ገለገለ ግዜ ናብ እግዚኣብሔር መገዲ ሰባት ሓደ ብሉፅ ኢሎም ዘቐምጥዎ ኣብ ቤቶም፣ ኣብ ስድርኦም፣ ኣብ ህይወቶም ኣሎ። ግን ምናልባት እቲ ብሉፅ ዝብልዎ ዘለዉ ናቶም ብሉፅ ክኸውን ይኽእል እዩ። እቲ ናቶም ብሉፅ ንሓደ ብሉፅ ክኸውን ኣይክእልን እዩ። ኮይኑ ግን እዚ ብጎይታ ብኢየሱስ ክርስቶስ ዝኾነ ድምፅን መንገድን ብቓል ኣምላኽ ዝዝረበና ዘሎ ቃል ግን ኣሕዋተይ እታ ዝበለፀት ቻነል እያ ናባና ሕጂ መፅያ ዘላ። ምኽንያቱ ኸይልዎ እንታይ ኢሉ? ሓደ በቲ ወራሲ ኩሉ ዝገበሮ፣ ድምፂ እቲ ወራሲ ኩሉ ዝኾነ፣ ሃሌሉያ፣ ድምፂ ጎይታናን መድሓኒናን ኢየሱስ ክርስቶስ፣ ድምፂ ወንጌል፣ ድምፂ እቲ መን እዩ? ወራሲ ኩሉ ዝኾነ፣ ሃሌሉያ፣ ድምፂ እቲ ወራሲ ኩሉ ዝኾነ እዩ። ሓደ በሉለይ። ካልኣይ ከ ብኡ ዓለም ዝፈጠረ ወዱ፣ ብኡ ዓለም ዝፈጠረ፣ ዳት ሚንስ በቲ ፈጣሪ ዝኾነ ወዱ ብኡ እዩ ዝዛረበና ዘሎ። ሃሌሉያ። ካብዚ ዝበልፅ ድምፂ ካልእ ድምፂ የለን። ካብዚ ዝበልፅ መገዲ እግዚኣብሔር ንሰባት ዝዛረበሉ ካልእ መገዲ የለን። ስለዚ እቲ ዝበለፀ መገዲ ገይሩ እዩ ተዛሪቡና። እቲ ዝበለፀ መገዲ ገይሩ እዩ ዝዛረበና ዘሎ። ስለዚ ከምቲ ቅድሚ ሕጂ ዝመፀ ዝነበረ መገዲ ስለ ዘይመፀ ከይተቋናፅብዎ፣ ከይንእሰኩም፣ በቲ ዝበለፀን ዝሓሸን። ሃሌሉያ። ስለዚ ኣብዚ ሓደ ናብ ኣምላኽ መገዲ ክቐርብሉ ዝግብኦም መገድታትን ስርዓታትን ኣለዎም። እዚኦም ሰባት ናይ እምነት ሰባት እዮም ወይ ናይ ሃይማኖት ሰባት እዮም ኢለኩም እየ። ስለዚ እቲ ሓደ ብነቢያት ዝኾነ መገዲ፣ ብነቢያት ዝመፀ ቃል ኣዝዮም እዮም ዝጥንቀቕሉ፣ ኣዝዮም እዮም ከዓ ዘፅንዕዎ ነይሮም። ስለዚ ሕጂ ግን ብምንታይ ከም ዝመፀ ክዛረቦም ከሎ በቲ ዝበለፀ፣ ኢየሱስ ብሉፅ እዩ። ሃሌሉያ። ኣሕዋተይ፣ ኢየሱስ ዝበለፀ እዩ። ክብሪ ንኣምላኽ ይኹን። ሎማዓንቲ ባህ ክብለና ይግብኦ። ከምቲ ቅድም ዝበልኩኹም፣ don't take this one for granted። እዚ ሕጂ ዝመፅእ ዘሎ መልእኽቲ ፎር ግራንትድ ኣይትውሰድዎ። ብነቢያት ስለ ዘይመፀ፣ ብከምዚ ስለ ዘይመፀ፣ ብከምዚ ስለ ዘይመፀ፣ ገለገለ ቻናላት ወይም ደሞ መገድታት በቃ በዚኣ ተደይ ኮይና፣ ብከምዚ ተደይ ኮነ ንብሎ ኣለና። ግን ኣሕዋተይ፣ በቲ ፈጣሪ ዝኾነ ወዱ ገይሩ እዩ እግዚኣብሔር ተዛሪቡና፣ ዝዛረበና ዘሎ። ካልኣይ ከዓ እንታይ ኢልዎ? በቲ መጀመርታ በቲ ወራሲ ኩሉ ዝገበሮ። ሃሌሉያ። እንደገና ድማ ብኡ ዓለም ዝፈጠረ ወዲ ገይሩ ተዛረበና። ንሱ ቀሊል ከይመስለኩም፣ ናይ ክብሩ ነፀብራቕ ቅርፂ ባህሪ እዩ ከሎ ኢሉ። ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃህ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ይብል። እግዚኣብሔር ዝተመስገነ ይኹን። ስለዚ ኢየሱስ ክርስቶስ ካብቲ ቅድሚ ሕጂ ዝመፅእ ዝነበረ ቻናላት ብዝበለፀ መገዲ ንደቂ ሰባት ዝመፀ መልእኽቲ እዩ። እምበኣርከስ ወንጌል ዝመፀሉ መገዲ ብክቡር መገዲ ከም ዝመፀ ክትሓስቡ እግዚኣብሔር ይደልየኩም ኣሕዋተይ። እዚ ብጎይታ ብኢየሱስ ክርስቶስ ገይሩ ዝመፀልና ወንጌል፣ እዚ ብቓል ኣምላኽ ገይሩ ዝንገረልና ዘሎ ወንጌል በቲ ፈጣሪ ኩሉ ዝኾነ ወዱ ገይሩ እዩ ዝዛረበና ዘሎ። ሃሌሉያ፣ ኣሜን። ክብሪ ንኣምላኽ ይኹን። ፈጣሪ ዝኾነ ቃሉ ፈጣሪ እዩ። ክብሪ ንኣምላኽ ይኹን። ብቃሉ ክመፅእ ከሎ ብርግፅ እሱ እቲ ዝበለፀ መገዲ እዩ። ምናልባት ሓደ ሓደ ግዜ ብነቢያት ዝመፅእ ቃል ብጣዕሚ ኢና ነኽብሮ ኣብ ዘመንና እውን። ብቃል ኣምላኽ ዝመፅእ ቃል ግን ብዙሕ ግዜ ቦታ ክንህቦ ከለና ኣይተረኣናን። ሕጂ ግን ገዛና ተወሺብና እታ ናይ መጀመርያ ኣብ ኢድና ዝረኸብናያ ቃል ነቢያትን ቃል ገለን ዘይኮነሲ ቃል ኣምላኽ እዩ። እዚ እቲ ዝበለፀ ቻናል ኣሕዋተይ፣ ክብሪ ንኣምላኽ ይኹን። በቲ ወራሲ ወዱ ዝኾነ ኢልዎ ሓደ፣ ካልኣይ ከዓኒ በቲ ወራሲ ወዱ፣ ካልኣይ ከዓ በቲ ፈጣሪ ዝኾነ ወዱ። ንዓለም ብኡ ብወዱ ገይሩ እዩ ፈጢርዎ ይብል። ጎይታ ስሙ ይባረኽ። ስለዚ ብፈጣሪ ቃል ገይሩ እግዚኣብሔር ንሰባት ተዛሪቡ። ሎሚ እውን ንዓይ ንዓኺ ተዛሪቡ። ስለዚ ከሪኦም ዝደለየ እቲ ዝመፀሉ ቻነል ዝነዓቕ ዘይኮነሲ ብኽቡርን በቲ ዝበለፀ መገዲ እግዚኣብሔር ንደቂ ሰባት ከም ዝተዛረበ እዩ ተዛሪቡ። እግዚኣብሔር ይመስገን። ስለዚ ናብ ኣምላኽ መቕረቢ ኢሎም ካብቲ ዝሓስብሉ ሓደ መገዲ ብነቢያት ዝተዘርበ ዘረባታት ኩሉ ኣፅኒዖም እዮም ድሕዝዎ ነይሮም። ስለዚ ኣብ ምዕራፍ 2 ከማን ኬድና ተሪእና፣ እምበኣርከስ ብኣኣቶም ተዘርበ ቃል ካብ ዝፀንዐ እሞ ከዓ ግቡእ ፍርዲ እውን ንዕኡ ዘይገበረ ካብ ረኸበ፣ ነዚ ቃል ሓቂ እዚ ኣንብበልኩም። ኣምላኽ ከም ነዚ ኦኬ፣ ንሱ ከዓ ኢሉ፣ እግዚኣብሔር ዝተመስገነ ይኹን። ስለዚ ነዚ ዘይተቐበለ ከዓኒ ፍርዱ ቀሊል ከም ዘይኮነ እዩ ዝዛረብ። ፍርዱ ቀሊል ከም ዘይኮነ እዩ ዝዛረብ። ስለዚ ብነቢያት ዘይመፀ ኢልና ንቃል ኣምላኽ ከነናእሶ፣ ብነቢያት ዘይመፀ ኢልና ንቃል ኣምላኽ ንዘይምቕባል ምኽንያት ክንፈጥረሉ ዝግብኣና ከም ዘይኮነ ክዛረብ ደልየ። ስለዚ ኢየሱስ ክርስቶስ ካብ ነቢያት ይበልፅ። ኢየሱስ ክርስቶስ ካብ ነቢያት ይበልፅ እዩ እቲ ሓሳብ። ነቢያት ግን ንእሽተዮም ማለት ኣይኮነን። ግን እቲ ዝመፆም ዝነበረ ብነቢያት እዮም ዝመፆም ነይሩ። ኮይኑ ግን ሕጂ በቲ ዝበለፀ መገዲ፣ ሕጂ ንዓኻ ዝዛረበካ ዘሎ፣ ንዓኻ ዝዛረበካ ዘለውን ብቃሉ ገይሩ እዩ ዝዛረበካ ዘሎ። ኣሜን ክሰምዕ? ብቃሉ ገይሩ እዩ ዝዛረበና ዘሎ። እግዚኣብሔር ዝተመስገነ ይኹን። ስለዚ ጎይታ የሱስ ክርስቶስ ካብ ነቢያት ከም ዝበልፅ ይዛረብ። እንደገና ቀፂሉ ድማ ጎይታ የሱስ ክርስቶስ ካብ መላእኽቲ ከም ዝበልፅ ከዓ ይዛረቦ። ምኽንያቱ ብመላእኽቲ እውን ኣዝዮም ዲፐንድ ዝገብሩ ሰባት እዮም ነይሮም ማለት እዩ። ነገር ግን ብዛዕባ መላእኽቲ ክዛረቦም ከሎ እንታይ ኢሉ? ቁፅሪ 4፣ ካብቶም መላእኽቲ ብብዙሕ ዝበልፅ ስም ብዝወረሰ መጠን ክሳዕ ክንድዚ ካባታቶም በለፀ ኢሉ ከዓ ይዛረቦ። ስለዚ ሕጂ እውን ከምቲ ዝበልኩኹም እዞም ሰባት እዚኣቶም ብዙሕ ስርዓት፣ ብዙሕ መገዲ ናብ ኣምላኽ፣ ናብ ቅድስተ ቅዱሳን ዝኣትውሉ ስርዓታት ነይርዎም እዩ። ሕጂ ንዕኡ ስለ ዝሓደጉ ወይ ከዓ እቲ ሓቀኛ፣ እቲ ብሉፅ ዝኾነ መገዲ ስለ ዝሓዙ፣ እዚ ነገር እዚ ብምግዳፎም ፀላኢ መፂኡ ከይፍትኖም ይምግቶም እዩ ዘሎ። ስለዚ ካብ ነቢያት ይበልፅ እዩ፣ ካብ መላእኽቲ እውን ዝበልፅ ስም ተዋሂብዎ እዩ። ክብሪ ንኣምላኽ ይኹን። ካብ መላእኽቲ እውን ዝበለፀ ስም ምስ ረኣሶ ይብል። ካብ መላእኽቲ እውን ዝበለፀ፣ እንታይ ይብል? መላእኽቲ ብዙሕ ዝበልፅ ስም ብዝወረሶ መጠን ክሳዕ ክንድዚ ካባታቶም በለፀ ይብል። ስለዚ ከምቲ ዝበልኩኹም ብዛዕባ ነፍሲ ወከፍ ኣይዛረቦን እዩ፣ ግን እቲ ዝብሎም ዝነበረ ግን ሓደ ካብ ነቢያት፣ እቲ ዝመፀሉ መገዲ ከዓ በቲ ዝበለፀ መገዲ ከም ምዃኑ። ክብሪ ንኣምላኽ ይኹን። ንየሱስ ክርስቶስ ምቕባል እቲ ዝበለፀ እግዚኣብሔር ንዓና ዘዳለወልና መገዲ ምቕባል ማለት እዩ። ንመላእኽቲ ንነቢያት ምንእኣስ ማለት ኣይኮነን። እቲ ዝበለፀ፣ እቲ ቀንዲ ናይ ህይወት ግን ነቲ ራእሲ ህይወት ምቕባል ማለት እዩ። ሃሌሉያ። ስለዚ ሰብ ንየሱስ ክርስቶስ ክቕበል ከሎሲ እቲ ካልእ ቅድሚ ሕጂ ዝገብሮ ዝነበረ ልምምዳት ስለ ዝተረፈ እሞ ካብ ክርስትና ዝጎደለ፣ ካብቲ መንገዲ ናይ ጽድቂ ዝጎደለ ኮይኑ ከይስምዖ ጎይታ ብቃሉ ክዛረበና ከሎ በቲ ወራሲ ወዱ ሓደ ኢሉ በቲ ወራሲ ኩሉ ዝኾነ እግዚኣብሔር ይመስገን። እንደገና ድማ ዓለም ብእኡ ገይሩ ዝፈጠራ ብእኡ ገይሩ እዩ ተዛሪብና ዘሎ። በቲ ብሉጽ መገዲ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ቀጺሉ ካብ መላእኽቲ ይበልጽ ኢሎም። ምኽንያቱ ብመላእኽቲ እውን ከምኡ ዲፐንድ ገብሩ ስለ ዝነበሩ ካብ መላእኽቲ ዝበልጽ ስም ከም ዘለዎ ካብኣቶም በለጸ ይብል። እንደገና ከምኡ እውን ይብል፣ እስኪ ካብ መላእኽቲ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ፣ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ዝኾነ ዝበሎ። ከምቲ ዝበልኩኹም ኣሕዋተይ፣ መጀመርያ ዝኣተኹም ንመላእኽቲ የነኣእሶም ኣይኮነን ዘሎ፣ እቲ ዝበለጸ መገዲ ግን የርእየና እዩ ዘሎ። ንነቢያት የነኣእሶም ኣይኮነን ዘሎ። ኣነ እውን ከምኡ እየ፣ ብኸምኡ እየ ዝዛረበኩም ዘሎ። ኣናኣይሰ ዘይኮንኩስ ግን ካብ ነቢያት ብዝበለጸ መገዲ ግን እግዚኣብሔር ንደቂ ሰባት ብጎይታ ብየሱስ ክርስቶስ ገይሩ ተዛሪቡ እዩ፣ ይዛረብ ኣሎ። እንደገና ድማ ካብ መላእኽቲ ዝበልጽ ስም ከ ኣለዎ። እግዚኣብሔር ዝተመስገነ ይኹን። ኣሜን ክሰምዕ። እግዚኣብሔር ዝተመስገነ ይኹን። ወላ እውን ኣብ ታሕቲ ውርድ ኢልና እንድሕር ርኢና ከምኡ ዝብል፣ እስኪ ካብ መላእኽቲ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ? ኩላቶም ዶ ንኣገልግሎቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮነን? ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግባኣና እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ ኩሉ በደልን ዘይምእዛዝን ከኣ ቁኑዕ ፍድኡ ካብ ዝቕበል፣ ምስ ናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካብቶም ዝሰምዑ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመሉቕ ይከኣለና ኢሉ። ስለዚ እቲ ዝበለጸ ነገር ዕሽሽ ከይትብሉ ናብቲ ዝሰማዕናዮ ከነቕልብ ይግብኣና እዩ ኢሉ ጽቡቕ ገይሩ ስለ ነቢያትን ስለ መላእኽትን ይምጉቶም ማለት እዩ። የረድኦም ማለት እዩ። ይምጉቶም ዝብል ምናልባት ብኻልእ ኣፖሎጀቲክ ዝብል ትምህርቲ እሱ ከምኡ ይመስለኒ። ሞገት፣ ሙግት፣ ዝሙግት ማለት እዩ። ዝሙግት ማለት ድረትዕ፣ ርትዒ ዝገብር ማለት እዩ። እግዚኣብሔር ዝተመስገነ ይኹን። ስለዚ ሲ ኣብ ትኽክል መገዲ ኢኹም ዘለኹም እዩ ዝብሎም ዘሎ። ብርሃን ተቐቢልኩም ዲኹም? ብጎይታ ብየሱስ ክርስቶስ ኣሚንኩም ኣብ ትኽክል ኢኹም ዘለኹም። ቀጺሉ እንደገና ክዛረብ ከሎ ብክህነት ደረጃ ኸኣ ዝኣምንዎ እምነት ነይርዎ። ምኽንያቱ ብካህናት ገይሮም፣ ብሊቀ ካህናት ገይሮም እዮም ናብ ቅድስተ ቅዱሳን ኣትዩ ንሱ ምስ ኣምላኽ ዘተዓርቆም ዝነበረ። ስለዚ ናይ ሊቀ ካህናት ኣገልግሎት ብጣዕሚ እዮም ከም ዓቢ ነገር ሒዞሞ ነይሮም። ስለዚ ንየሱስ ክርስቶስ ምስ ተቐበልዎ ግን እዚ ዝሓደግዎ ከም ዘይኮነ ከሪኦም ከማን እንታይ ይብሎም? ብዛዕባ ክህነት ክዛረቦም ከሎ ሓደ እቲ ምድራዊ ድኹም ድኻም ዝጠብቆ እዩ ይብሎም። እቲ ንሶም ላዕሊ ሰቒሎሞ ዝነበሩ ድኻም ዝጠብቆ እዩ። ካልኣይ ከኣኒ ብዘይ ማሕላ እዩ ይብሎ። ብሕልፊ እዚ ሕልፍ ሕልፍ ኢለ ክርኢ ምዕራፍ 7 እንድሕር ርኢና ደስ ዝብለኒ። መጀመርያ ምዕራፍ 5 ቁጽሪ 3 ንርአ። ኣዎ፣ ምዕራፍ 5 ቁጽሪ 3 እንታይ ይብል? እግዚኣብሔር ዝተመስገነ ይኹን። ስለዚ ድማ ምእንቲ ህዝቢ ከምኡ ምእንቲ ርእሱ ስለ ሓጢኣት ክስውእ ተገብኦ ይብል። ስለ መስዋእቲ እዩ ታሕቲ ወሪደ ክዛረበሉ ሕሸኒ እሱ። ስለዚ ምእንቲ ርእሱ፣ ምእንቲ ህዝቢ ጥራሕ ሒዙ ዘይኮነ ዝኣቱ ሲ፣ ምእንቲ ርእሱ እውን ሒዙ ዝኣቱ ሰብ እዩ። That means ንርእሱ እውን ሲ ኣብ ቅድሚ እግዚኣብሔር እንታይ ኣለዎ ማለት እዩ? ድኻም ይጠብቆ እዩ። ወላ ክዛረብ ከሎ ኣብ ሓደ ቦታ እንታይ ኢሉ ኣሎ? ክፍኣትን ርኽሰትን ዘይብሉ፣ ካብ ሓጢኣት እውን እተፈለየ፣ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት የድልየና እዩ። ምኽንያቱ እዚ ምድራዊ ዝኾነ ሊቀ ካህን ናይ ኣሮን ክህነት ምን እንታይ ዝጠብቆ ኢልዎ? ሓደ ድኻም ዝጠብቆ ኢልዎ። ካልኣይ ከኣ ስለ ህዝቡ ጥራሕ ዘይኮነ ከተዓርቕ ዝኣቱ ሲ ንርእሱ እውን ክተዓረቕ ኢሉ እዩ ዝኣቱ። ንርእሱ እውን ሲ ክተዓረቕ ኢሉ እዩ ዝኣቱ። ቀጺሉ ክርኢ ከሎ እውን እንታይ ይብል? እሱ ብዘይ ማሕላ ኢልዎ። ምዕራፍ 7 ቁጽሪ 21። 7:21። እግዚኣብሔር ንስኻ ኢልዎ። ግናኸ ካብ ቁጽሪ 18፣ እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ ተሳዕረ። ሕጊ ንሓደ እኳ ናብ ፍጻሜ የብጽሖን፣ ግናኸ ናብ ኣምላኽ እንቐርበላ ተሓይሽ ተስፋ ኣተወት። እዚ ግን በቲ እግዚኣብሔር ንስኻ ማዕርግ መልከ ጸዲቅ ንዘለኣለም ካህን ኢሉ መሓለ፣ ኣይክጠዓስን ከኣ እዩ እተባህለ ማሕላ እዩ። እዚ ድማ ብዘይ ማሕላ ከም ዘይኮነት፣ እዚ ድማ ብዘይ ማሕላ ከም ዘይኮነት፣ እቲኣቶምሲ ብዘይ ማሕላ ካህናት ኮኑ ይብል። እቲኦም ብዘይ ማሕላ እዩ። ምኽንያቱ ክሰዓር ይከኣል እዩ ናይ ካህነት ኣሮን። ክሰዓር ይከኣል እዩ። ማለት ክሰዓር ማለት እንታይ ማለት እዩ? እንድሕር ብትኽክለኛ መገዲ እንደይጸኒሑ ሲ እቲ ክህነት ካብኡ ክውሰድ ይኽእል እዩ። እዚ ናይ ጎይታናን መድሓኛን የሱስ ክርስቶስ ሊቀ ክህንነት ግን ዘለኣለማዊ እዩ፣ ዘይሰዓር እዩ። ሃሌሉያ። ስለዚ እምበኣርከስ ብክህንነት ተገይሩ ናብ ቅድስተ ቅዱሳን ተኣትዩ ሓጢኣትካ ይስረየልካ እንድሕር ነይሩ እሞ ብኡ መንገዲ ከዓ ተኣምኑ ተነይርኩም፣ ሕጂ ግን በቲ ዝበለፀ ሊቀ ካህን ኢኹም ናብ ቅድስተ ቅዱሳን ትኣትዉ ዘለኹም። ሃሌሉያ። ስለዚ ኢየሱስ ክርስቶስ ካብ ሊቀ ካህናት ዝበልፅ እዩ ኢሉ ይርኦም ኣሎ። ሒዝኩሞ ዘለኹም ዝበለፀ ነገር እዩ። ኣሕዋተይ፣ ፀላኢ ብዙሕ ግዜ ነቲ ዝሓዝናዮ ሓቂ እዩ ከዋድቐልና ዝደሊ፣ ከነኣእሰልና፣ ከቆናፅበልና እዩ ዝደሊ። ግን ክንርድኦ ይግብኣና እዩ። ኢየሱስ ካብ ነቢያት ይዓቢ እዩ። ኢየሱስ ካብ መላእኽቲ ይዓቢ እዩ። ኢየሱስ ናብ ቅድስተ ቅዱሳን ብምእታው ካብ ሊቀ ካህናት ይዓቢ እዩ። ሃሌሉያ። ይበልፅ እዩ። ክብሪ ንኣምላኽ ይኹን። ብምንታይ እዩ ዝበልፅ ኢልዎ? ሓደ ብማሕላ ኢልዎ፣ ካልኣይ ድማ ክፍኣትን ርኽሰትን ዘይብሉ። ሃሌሉያ። ካብ ሓጢኣት እተፈለየ፣ ካብ ሰማይ ከዓ ልዕል ዝበለ ቅዱስ ሊቀ ካህናት እዩ። ሃሌሉያ። ክብሪ ንኣምላኽ ይኹን። ፕራይዝ ጋድ። ኣታ እቲ እምነት ከመይ ክጥዕም! ኢየሱስ ጎይታ እዩ። እንኳዕ ነዚ ኣምላኽ ዝፈለጥካዮ፣ እንኳዕ ነዚ ኣምላኽ ዝፈለጥክዮ። ክብሪ ንኣምላኽ ይኹን። እግዚኣብሔር ይመስገን። እዚኣቶም ግዝያዊ እዮም፣ ክሰዓሩ ክእሉ እዮም፣ ሞት ከዓ ክልክሎም ኢሉ። ከይነብሩሲ ብሞት ስለ ዝተኸልከሉ፣ ዋላ እውን በቲ ናቶም ህይወት እኳ ተደይተሳዕረ ወይ ከዓ በቲ ናቶም ህይወት እኳ ካብ ክህንነት እንተዘይተኣልዩ፣ ነገር ግን ብምንታይ ከዓ ተኸልከሉ ይብለካ? ብሞት ስለ ዝተኸልከሉ ይብል። እዚ ግን ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ሃሌሉያ። ፕሬዝ ጋድ። ባካቶ ሳዲባ ራባ ሻዳባ ራባድያ። ኢየሱስ ጎይታ፣ ኢየሱስ ጎይታ፣ ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ስለዚ ዝበለፀ ሊቀ ካህን፣ ዘይሓልፍ ክህንነት ዘለዎ፣ ንዘለኣለም ዝነብር። ሃሌሉያ። ቀፂሉ ክዛረቦም ከሎ ስለ ቤተ መቕደስ፣ ኣብዚ ምድሪ እዚ እትነብር ትመስል ቤተ መቕደስ እውን ነይራ እያ። እዚኣ ምድራዊት እያ ኢልዎ፣ ግን ከዓ ሰማያዊት ኣላ ኢሉ። ስለዚ እምበኣርከስ ኢየሱስ ክርስቶስ ናብዛ ምድራዊት ሓላፊት ዝኾነት ቤተ መቕደስ ዘይኮነስ ናብታ ዘይሓልፍ ብኢድ ዘይተገብረት ሰማያዊት ቤተ መቕደስ እዩ ኣትዩ። ኢየሱስ ጎይታ እዩ። ስለዚስ እቲ ናይ ድሕንነት መገድስ ውሑስ ዝኾነ መገዲ እዩ። ትጠራጠረሉ መገዲ ኣይኮነን። ናይ ጎይታናን መድሓኒናን የሱስ ክርስቶስ ዝረኸብናሉ ናይ ድሕንነት መገዲ። ክብሪ ንኣምላኽ ይኹን። ሃሌሉያ። ክብሪ ንኣምላኽ ይኹን። ቀፂሉ ስለ ቤተ መቕደስ እውን ከምቲ ዝበልኩኹም፣ ክብሪ ንኣምላኽ ይኹን። ስለ መስዋእቲ እውን እንድሕር ርኢኹም፣ መስዋእቲ ሊቀ ካህናት ዘቕርብዎ ኣብዚ ምድሪ ዝቐርብ ዝነበረ ዲበላታት፣ ኣራውሕ፣ ከምኡ እዩ ዝመስል። ነገር ግን መስዋእቲ ኣብ ዓዓመትካ ኢኻ ዝግበር፣ ቀጻላይ እዩ። ሓንሳእ ምስ ገበርካስ ንሓዋሩ ዝቐውም ኣይኮነን። እቲ ብዛዕባ መስዋእቲ እውን ክዛረብ ከሎ፣ ነገር ግን እዚ ብጎይታ ብኢየሱስ ክርስቶስ ኣብ ቤተ መቕደስ፣ ኣብ ሰማያት ዝቐረበ ቤተ መቕደስ ግን ብናይ ገዛ ርእሱ መስዋእቲ እዩ ዝብል። ብናይ ኣሓን ብናይ ኣራውሕን ብናይ ምራኻትን ዝኾነ መስዋእቲ ዘይኮነስ ብናይ ገዛ ርእሱ መስዋእቲ። ሃሌሉያ። ክብሪ ንኣምላኽ ይኹን። ብኡ ዝሰመርኩ ፍቱው ወደይ ኢሉ እግዚኣብሔር ዝተቐበሎ መስዋእቲ። ክብሪ ንኣምላኽ ይኹን። ሓደ ሓደ ግዜ እኮ እቲ ዘቕርብዎ መስዋእቲ እኮ ውዱቕ ይኸውን እዩ። ከመይ ይወድቕ ተልካ፣ ሰባር እንድሕር ኮይኑ፣ ነቓዕ ተኾይኑ፣ ሓንካስ ተኾይኑ፣ ጨምጫም ተኾይኑ፣ ስኑ ዝረገፈ ተኾይኑ፣ ገለ ጉድለት ኣለዎ። እዚ ኣብ ኣምላኽ ዝቐረበ መስዋእቲ ናይ ጎይታናን መድሓኒናን ኢየሱስ ክርስቶስ ግን ሙሉእ መስዋእቲ እዩ። ሃሌሉያ። ስለዚ ትኽክለኛ መገዲ ኢኹም ዘለኹም ኢሉ እዩ ዝነግሮም ዘሎ። ብርሃን ምስ በርሃልኩም፣ ንየሱስ ክርስቶስ ምስ ተቐበልኩሞ ሲ እቲ ዝረኸብኩሞ ህይወት ሲ ትኽክል እዩ እዩ ዝብሎም ዘሎ። እግዚኣብሔር ዝተመስገነ ይኹን። ስለዚ መእታን ከይንወሓልኩም ስለ ቤተ መቕደስ እውን ስለ ኪዳን እውን እቲ ሒዞም ዘገልግልዎ ዝነበሩ ብሉይ ኪዳን እዩ። እቲ ብጎይታ ብየሱስ ክርስቶስ ዝመፀ ኪዳን ግን ብሉፅ ኪዳን እዩ። ሃሌሉያ። እቲ ሕጊ እውን ከምኡ፣ ሕጊ ሲ ኢሉ ስጋዊ ትእዛዝ ስለ ዝኾነ ኢሉ ሕጊ ንሓደ እኳ ናብ ፍጻመ ከብፅሖ ኣይከኣለን ኢሉ። ብየሱስ ክርስቶስ ንዝኣተዉ ግን ይብል ቃል ኣምላኽ ስሙ ዝተባረኸ። ግናኸ ይብል እሱ ጎይታ ስሙ ይባረኽ። ነቶም ብኡ ኣቢሎም ናብ ኣምላኽ ዝመፁ ፈፂሙ ከድሕኖም ይከኣሎ እዩ። ሕጊ ግን ንማንም እንታይ ኢሉ? ሕጊ ግን ንሓደ እኳ ናብ ፍጻሜ ይብጽሖን። ነገር ግን እቲ ብየሱስ ክርስቶስ ዝመጸ ሰብ ግን እንታይ ኢሉ? ነቶም ብኡ ኣቢሎም ናብ ኣምላኽ ዝመጹ ፈጺሙ ከድሕኖም ዝኽእል እዩ። እግዚኣብሔር ዝተመስገነ ይኹን። ቀጺሉ፣ ስለዚ ሸሞንተ ዝኸውን እየ ተዛሪበ። ካብ ነቢያት ይበል፣ ካብ መላእኽቲ፣ ካብ ክህንነት፣ ካብ ካህናት ማለት እዩ፣ ካብቶም ሊቀ ካህናት፣ ካብ ቤተ መቕደስ፣ ካብ ኪዳን፣ ካብ ሕጊ፣ ካብ መስዋእቲ። ስለዚ እዚ ኩሉ ናብ ኣምላኽ መቕረቢ ኢሎም ዝጥቀምሉ ዝነበሩ ልምምዳቶም እዮም። እዚ ብምሕዳጎም ንየሱስ ክርስቶስ ብምቕባሎም ከም ገለ ዝጎደሎም ገይሮም እናኸሰሱ ክመልስዎም ዝጽዕሩ ስለ ዝነበሩ፣ ነዚኦም ክምጉቶም ከሎ ግን እዚ ናይ ጎይታናን መድሓኒናን የሱስ ክርስቶስ፣ እግዚኣብሔር ብጎይታ ብየሱስ ክርስቶስ ናብ ወዲ ሰብ ክመጽእ ከሎስ እቲ ዝበለጸ መገዲ ተጠቂሙ እዩ መጺኡ ዘሎ። ስለዚ ሕጂ እውን ናባይ ንዓ ኢሉ ክጽውዓካ ከሎ፣ ናባይ ንዒ ክጽውዓካ ከሎሲ በቲ ዝበለጸ መገዲ ገይሩ እዩ ዝጽውዓኪ ዘሎ። ሃሌሉያ። በቲ ዝበለጸን ዝሓሸን መንገዲ ገይሩ፣ በቲ ዘዋጽእ ዘይትጣዓሰሉ መገዲ ገይሩ እዩ መጺእካ ዘሎ። ስለዚ ኣቱም ትጽዕሩ ጾር ዝኸበደኩም ናባይ ንዑ ክብለኩም ከሎስ ብርግጽ ክዕርፍ ዝኽእል ኣምላኽ እዩ። ሃሌሉያ። ነቶም ብኡ ኣቢሎም ናብ ኣምላኽ ዝመጹ ፈጺሙ ከድሕኖም ይከኣል እዩ። ስለዚ እምበኣርከስ እዚ ክዛረቦም ከሎ ሰለስተ ነገራት ዝተዛረቦም ክዛረብ። መጀመርያ እምበኣርከስ ድምፁ እንተሰማዕኩም ልብኹም ኣይተትርሩ ኢልዎ። ድምፁ እንድሕር ሰሚዕኩም እዚ ዝዛረበኩም ዘሎ እቲ ዝበለፀ መገዲ፣ እቲ እግዚኣብሔር ዝመረፆ መገዲ። ምክንያቱ ኣብ መንጎ ሰብን ኣብ መንጎ እግዚኣብሔርን ዘሎ መንጎኛ ሓደ እዩ ኢሉ። ንሱ ከዓ ክርስቶስ፣ ሰብ ዝኾነ ክርስቶስ የሱስ እዩ ይብለና። ኣብ መንጎ ሰብን ኣብ መንጎ ኣምላኽን ዘሎ መንጎኛሲ ሓደ እዩ። እቲ መንጎኛ ከዓ ሰብ ዝኾነ ክርስቶስ የሱስ እዩ። እዚኣ እያ እታ እንኮ መንገዲ፣ እታ እንኮ ኣብ መንጎ ሰብን ኣብ መንጎ ኣምላኽን ኣትዩ ከተዓርቕ ዝኽእል እግዚኣብሔር ዝመረጾ መተዓረቂ መገዲ ኢየሱስ ክርስቶስ እዩ። ስለዚ ብኡ ናባይ ንዑ ክብል ከሎ፣ ሕጂ እውን ንዓኻትኩም ብቓል ኣምላኽ ተመርኪስና ማለት እዩ። ብፍልጠትና በቲ ናይ ሃይማኖት መገዲ ዘይኮነሲ፣ ብቓል ኣምላኽ፣ በዚ ወራሲ ኩሉ ዝኾነ፣ በዚ ፈጣሪ ኩሉ ዝኾነ ቃል ኣምላኽ ጌርና ክንዛረብ ከለና፣ ኣሕዋትየ፣ ብርግጽ በቲ ዝበለጸ መገዲ ገይሩ ይመጻኩም ስለ ዘሎ፣ ድምፁ እንተሰማዕኩም ልብኹም ኣይተትርሩ ኢልዎ። ልብኹም ሕጂ እውን ኣይተትርሩ። ርግጸኛ ዘይትኾነሉ ዘመን እዩ። ብዙሕ ኣብ ዝሓለፈስ ደሓን እዚ ክገብር፣ እዚ ክገብር ትብሎን እዩ። ሕጂ ግን ሓወይ ሓብተይ፣ ብሕልፊ ኣብ ዓራት ደቂስኩም ምናልባት ትሰምዑኒ ተሃሊኹም፣ ኣብ ሕማም ዘለኹም ሰባት፣ ኣብ ፍርሒ፣ ኣብ ስግኣት፣ ኣብ ሽግር ንዘለኹም፣ ንዓኻትኩም እንኮ መድሓኒ ገይሩ እግዚኣብሔር ዝሃበኩም ኢየሱስ ክርስቶስ እዩ። ብኡ ኣቢሎም ናብኡ ንዝመፁሲ ፈጺሙ ከድሕኖም ይከኣሎ እዩ ኢልዎ። ጎይታ ይባረኽ። ንየሱስ ሒዝካስ ኣይትኸስርን ኢኻ። ክብሪ ንኣምላኽ ይኹን። ብሕልፊ ምዕራፍ 7 ተንድርያስ ብጣዕሚ ብዙሕ ነገራት ኣለዋ። ጎይታ ይባረኽ። ነቶም ብኡ ኣቢሎም 7:25፣ ምዕራፍ 7 ቁጥሪ 25። ሕግስ ድኻም፣ ኦኬ፣ ስለቲ ካህናት ክዛረብ ከሎ ኣብዚ ከምኡ ኣሎ፣ እግዚኣብሔር ይመስገን። ሕጂ ግን ሕግስ ድኻም ዘለዎ ሰባት እዩ፣ ሕግስ ድኻም ዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም። እቲ ድሕሪ ሕጊ ዝመጽእ ቃል መሓላ ግን ንዘለኣለም ፍጹም ዝኾነ ወዲ እዩ ዝሾሞ ኢሉ። ኣሜን። ቁጽሪ 21 ማለት እየ፣ ሶሪ፣ 21 እስኪ ክንሪኣ። የሱስ ጎይታ እዩ። ግናኸ እግዚኣብሔር፣ ኦኬ፣ ኣይጠዓስን እዩ። ድሕሪኡ እዚ ግና ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ። ፈጺሙ ከድሕኖም ይኽእል እዩ። እሱ ዘየድሕኖ ነገር የለን ማለት እዩ። ፈጺሙ ማለት ደየድሕኖ ወላ ሓንቲ። እዝስ ልዕሊ ዓቕመይ ስለ ዝኾነ ሪፈር ክገብር ዝብሎ ነገር የብሉ። ፈጺሙ ከድሕን ዝኽእል ኣምላኽ እዩ። ጎይታ ስሙ ይባረኽ። ስለዚ ኢልዎም ድምፁ እንተሰማዕኩም መፂልኩም ዘሎ መገዲ በቲ ዝበለፀ መገዲ ስለ ዝኾነ ልብኹም ኣይትትሩ። የግዳስ እንታይ በሉ ማለት እዩ? ሕራይ ሎማዓንቲ እያ እታ መዓልቲ ምድሓን ክበሃል ከሎ፣ ነቲ ናይ መንገዲ ጎይታ ሕራይ ኢልና ክንቅበል እዩ ቃል ኣምላኽ ዝመኽረና። እግዚኣብሔር ዝተመስገነ ይኹን። እዚ ኣብ ምዕራፍ 4 ንረኽቦ ዘረባ እዩ። እግዚኣብሔር ዝተመስገነ ይኹን። ካልኣይ ከዓ እንታይ ኢልዎም? ምዕራፍ 10 ቁፅሪ 19ን 20ን። መጀመርያ እንታይ ኢልዎም? ድምፂ እንተሰማዕኩም ሕጂ ልብኹም ኣይተትርሩ። 10 ከዓ ንኺድ። ምዕራፍ 10 ቁፅሪ 19ን 20ን ከዓ እንታይ ይብል? ስለዚ ኣሕዋተየ ኢሉ ጠቕሊልዎ። ብዛዕባ ሕጊ ክዛረቦም ፀኒሑ፣ ብዛዕባ ነቢያት ተዛሪቦም፣ ብዛዕባ መላእኽቲ ተዛሪቦም፣ ብዛዕባ ቤተ መቕደስ ተዛሪቦም፣ ብዛዕባ ኪዳን ተዛሪቦም፣ ብዛዕባ መስዋእቲ ተዛሪቦም። ስለዚ ኣሕዋተየ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወናስ፣ ሃሌሉያ፣ ትብዓት ካብ ዝህልወናስ፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕሊና ተነፂጉ፣ ስጋና እውን ብፅሩይ ማይ ተሓፂቡ፣ ሙሉእ ብተረዳእናያ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይምንቕናቕ ነፅንዓያ። ሃሌሉያ። ኣይትወላወሉ ማለት እዩ። እታ ፕሮግራም ብዘይምውልዋል፣ ሃሌሉያ፣ ብዘይምውልዋል። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነፅንዓያ። ኣሹር ንግበሮ። ሒዝኩሞ ዘለኹም እምነት ወይ ከዓ ንመጀመርያ ግዜ ዝመፃኻ ዝመፃኺ ሰብ ኢየሱስ ክርስቶስ ብምቕባልካሲ ብርግፅ ርግፀኛ ዝገብር እሱ እዩ። እቲ ተቐዲሱ ዝተኸፍተልካ ሓድሽ መገዲ፣ ተመሪቑ ዝተኸፍተልና ሓድሽ መገዲ። እዚ ብርግፅ ተመሪቑ ዝተኸፍተ ሓድሽ መገዲ ክብል ከሎሲ ብሕልፊ መገድታት ክስራሕ ከሎ ይዕፀው እዩ። ስለዚ ምስ ተዓፅወ ግን ኦልተርኔቲቭ ዝኾነ መገዲ ይወሃበኝ። ሕጂ እቲ ኦልተርኔቲቭ ዝኾነ መገዲ ሓደ ሓደ ግዜ ኣፕስ ኤንድ ዳውንስ ዘለዎ ወይ ከዓኒ ኣንኢቭን ዝኾነ ወይ ከዓ ኮረኮንች ምናልባት ትግርኛ ተኮይኑ ሓባጥ ጎባጥ ዘለዎ እዩ። ገልጠምጠምጠምጠምጠም እንዳበልካ ኢኻ ትኸይድ። ዳሕራይ ግን እቲ ኩሉ ምስ ተወደአ እቲ መገዲ ይምረቕ እሞ ይኽፈት። ምስ ተኸፍተ ንኩሉ ክፉት እዩ ዝኸውን። በቲ ሓድሽ ዝተመረቐልና ሓዳሽ መገዲ ኢልዋ። ብኡ ኢልዎ። ጌታ ስሙ ይባረኽ። በታ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዘለወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዘለወናስ፣ ልብና ካብ ክፉእ ሕልና ተነፂጉ፣ ስጋና እውን ብፅሩይ ማይ ተሓፂቡ፣ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነፅንዓያ። ኢየሱስ ጎይታ እዩ። በዚ ዝተመረቐልካ ሓድሽ መገዲ ሲ ኪድ። ስለዚ እዞም ሰብ እብራውያን እቲ ተመረቐሎም ሓድሽ መገዲ፣ ተኸፍተሎም ሓድሽ መገዲ ገዲፎም በቲ ኮረኮንቺ ክኸዱ ስለ ዝደለዩ፣ ኖ፣ ተኸፍተ ሓድሽ መገዲ ኣሎ። ስለዚ ብኡ ክንከይድ፣ ናብ መቕደስ ክንኣቱ፣ ናብ ኣምላኽ ክንቀርብ፣ ካብኡ ሓሊፉ ድማ ነታ እሙንቶ ተስፋና ብዘይ ምንቕናቕ ኣሹር ክንገብራ፣ ከነፅንዓ እዩ ዝመክር። ክብሪ ንኣምላኽ ይኹን። ስለዚ ሲ እዚ መገዲ እዚስ ሓቂ እዩ ኢሉ ድብሎም ዘሎ። ኣፅኒዕኩም ሓዝዎ እዩ ዝብል ዘሎ። ሓደ እዚ እዩ። ስለዚ ኣብዚ ሓደ ተወሳኺ ክዛረብ እንታይ ይደሊ? ብርሃን ምስ በርሃልኩም ዝብሎም ኣሎ። ሕጂ ስለዚ ሰብ ንጎይታን የሱስ ክርስቶስ ምስ ተቐበለ ብርሃን እዩ ባዕ ኢሉ ዝበርሃሉ። ምኽንያቱ ጎይታ የሱስ ክርስቶስ ኣነ ብርሃን ዓለም እየ ኢሉ። እቲ ብኣይ ዝኣምን ኣብ ብርሃን ምእታን ክመላለስ እምበር ኣብ ጸልማት ምእታን ከይነብርሲ ኣነ ብርሃን ዓለም ኮይነ መጽየ ኢሉ። ብርሃን ዓለም፣ ኣታ፣ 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 ብርሃን ዓለም እስኪ በልዎ። ኢየሱስ መብርሂ። ሃሌሉያ። መብርሂ ኢየሱስ ክርስቶስ ጎይታ እዩ። ሃሌሉያ። ብርሃን ዓለም። እዎ ብሓቂ እዛ ዓለም እዚኣስ ብርሃን ኣድልያ እዩ። ጸልማት ግብ ዝበለት፣ ግስም ዝበለት ጸልማት ተፍርሓካ ከማን። ሕጂ ደገ ወፂኻ ትኣቱ ከማን ብጣዕሚ ትፈርሕዎ፣ ምሽ ሓቀይ? ስለዚ ግስም ዝበለ ጸልማት ኮይኑ ኣሎ ማለት እዩ። ስለዚ ኣብዚ ግዜ እዚ ብርሃን ዓለም ኢየሱስ ክርስቶስ፣ ኣነ ብርሃን ዓለም ኮይነ መጽየ። ንምንታይ? እቶም ብኣይ ዝኣምኑ ሲ ኣብ ብርሃን መእታን ክመላለሱ እምበር ኣብ ጸልማት መእታን ከይነብሩ። ክብሪ ንኣምላኽ ይኹን። ስለዚ ሰብ ንየሱስ ክርስቶስ ክቕበል ከሎስ ብርሃን እዩ ዝበርሃሉ። እሱ ጥራሕ ደይኮነ ብሕልፊ ኣብዚ እንታይ ይብል ኣሎ? ኣብዚ ረኺበያ ሓንቲ ባህ ትበለትኒ፣ ንሳ ከንብበልኩም። ብርሃን ዝብል ሓሳብ፣ ብርሃን ምስ በርሀ። ሕጂ ብሕልፊ ኣብ ምዕራፍ 6 እያ። ኣብ ምዕራፍ 6 ቁጽሪ 3፣ ኣምላኽ እንተፈቐዶ ነዚ ድማ ክንገብሮ ኢና ኢሉ ምስ ነቲ ሓደ ግዜ ብርሃን ዝበርሃሎም ኢሉ። ነቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጠዓሙ። ዋው! ሰብ ንየሱስ ክርስቶስ ክቕበል ከሎስ እቲ ሰማያዊ እንታይ እዩ? ውህበት። ካብ ሰማይ ዝመጸ ውህበት ምጥዓም፣ ኤክስፒሪየንስ ምግባር። That means ናይ ሰማይ ህይወት ኣብ ምድሪ ኤክስፒሪየንስ ምግባር ማለት እዩ። ሃሌሉያ! ናይ ሰማይ ውህበት ዝጠዓሙ፣ ብርሃን ዝበርሃሎም ኢለ ሓደ። ሓደ ብርሃን ዝበርሃሎ፣ ካልኣይ ሰማያዊ ውህበት ከኣ ዝጠዓሙ፣ ካልኣይ ከ ተማቐልቲ መንፈስ ቅዱስ እውን ዝኾኑ። ሃሌሉያ! Praise God! ነሸጠኝ ነው የሚባለው ይሄ። ኣብ ገዛ እየ ዘለኹ፣ ጎይታ ይባረክ። Thank you። ሃሌሉያ! ብርሃን ዝበርሃሎም ኢለ ሓደ። ካልኣይ ከ ነቲ ሰማያዊ ውህበት ዝጠዓሙ ኢሉ። ክብሪ ንኣምላኽ ይኹን። ሳልሳይ ከ እንታይ ኢሉ? ነቲ ተማቐልቲ መንፈስ ቅዱስ እውን ዝኾኑ። ክብሪ ንኣምላኽ ይኹን። ስለዚ ንየሱስ ክርስቶስ ተቐበሎ፣ ንየሱስ ክርስቶስ ተቐበልዎ ክበሃል ከሎስ ሓደ ብርሃን ይብርሃልኩም ማለት እዩ። ዋው! ብርሃን ይብርሃልካ፣ ብርሃን ይብርሃልኩም። ኣሕዋተይ፣ ብርሃን ክበርሃልና እዩ ጎይታ የሱስ ክርስቶስ ብርሃን ዓለም ኮይኑ መጺኡ። ካልኣይ ከ ናይቲ ናይ ሰማይ ውህበት ጠዓምዎ፣ ጠዓምዎ፣ ኤክስፒሪየንስ ግበሩ ናይ ሰማይ ህይወት ኣብ ምድሪ። ክብሪ ንኣምላኽ ይኹን። ናይ ሰማይ በረኸት ኣብ ምድሪ። ምኽንያቱስ ከምኡ እዩ ዝብል፣ ሰብ ብክርስቶስ የሱስ ክኣምን ከሎ፣ እቲ ብጎይታ ብየሱስ ክርስቶስ ገይሩ ብሰማያዊ በረኸት፣ ብመንፈሳዊ ውህበት፣ ኣብ ሰማያዊ ስፍራ ብክርስቶስ ዝባረኸና ኣቦ ጎይታና የሱስ ክርስቶስ ብሩኽ ይኹን። ብመንፈሳዊ ውህበት፣ ሃሌሉያ፣ ብሰማያዊ በረኸት ኣብ ሰማያዊ ስፍራ። ዋው፣ ዋው፣ ዋው! ሰማያዊ በረኸት ተቐበል ኢና ንብል ዘለና ሓወይ ሓብተይ። ጣዕሚ እዛ ዓለም እዚኣ መራር እያ። መራር እያ ዓለም፣ መራር እያ በጣም። ትሮፖ ሕጂ ተፈሊጣ ኣቤት ክትከፍእ ኮይና። እቲ መገዲ ዝበልዓካ መስለካ። ሑሕ፣ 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 ሑሕ። እወ፣ ብጣዕሚ ዘፍርሕ። ብዘይ የሱስ ክትሓልፎ ዘይትኽእል። ስለዚ ሲ ነቲ መንፈስ ሰማያዊ ውህበት ምጥዓም ኢልዎ። ካልኣይ ከዓ ተማቐልቲ መንፈስ ቅዱስ ዝኾኑ እዩ። ብርሃን ዝበርሃሎም፣ መንፈሳዊ ውህበት ዝጠዓሙ፣ ተማቐልቲ እቲ መንፈስ ቅዱስ ከዓ ዝኾኑ ኢሉ። እቲ ሰናይ ቃል ኣምላኽን ሓይሊ እታ ትመጽእ ዓለምን ከዓ ዝጠዓሙ። ዋት? የሱስ ክርስቶስ ምቕባል ማለት ሰናይ ቃል ኣምላኽን ሓይሊ እታ ትመጽእ ዓለምን ከዓ ዝጠዓሙ። ኣቶም ብሩኻት፣ ናበይ ኢና ንዕደም ዘለና? ናብ ከመይ ኢና ንጽዋዕ ዘለና? ንየሱስ ተቐበሎ ማለት ሲ ብርሃን ይብርሃልካ ማለት እዩ። ውህበት ሰማያ ከዓ ጠዓሞ ማለት እዩ። ተማቓሊ መንፈስ ቅዱስ ከዓ ኩን ማለት እዩ። ሰናይ እዚ ቃል እዚ ከዓ ርኸብ ማለት እዩ። ሃሌሉያ። እዚ ቃል እዚ ገለገለ ግዜ ክትጅምርዎ ከለኹም ደፍርሃኩም ብዙሓት እዩ። ኮይኑ ግን ብዙሕ ሰናይ ቃል ከ ኣሎ። ፍርዲ ጥራሕ ኣይኮነን፣ በረኸት ከ ኣሎ። ስለዚ ሰናይ እቲ ቃል ኣምላኽ እንታይ ግበሩ? ሰናይ ቃል ኣምላኽ ሓይሊ እታ ትመጽእ ዓለምን ዝጠዓሙ ይብል። ክብሪ ንኣምላኽ ይኹን። ነዚ ንኽንጥዕም ኢና ንጽዋዕ ዘለና። ነዚ ንኽንጥዕም ኢና ናብ ኣምላኽ ንዑ ንብል ዘለና። እግዚኣብሔር ዝተመስገነ ይኹን። ብርሃን ምስ በርሃልኩም ኢሉ። ስለዚ እዚኣ እታ ሓንቲ ፓርቲ እያ። ብርሃን ክበርህ ከሎ ካብ ሓደ ቦታ ናብ ሓደ ቦታ እንዲመጺኦም ግን ግር ኢልዎም። ኮይኑ ግን ግር ዘብል ኣይኮነን፣ ትኽክለኛ እዩ። የሱስ እቲ ዝበለጸ ውህበት ናይ ኣምላኽ እዩ። The only begotten son እዩ ዝብሎ። The only begotten son፣ በይኑ ሓደ ወዱ፣ እንኮ ወዱ። ስለዚስ the majesty of heaven እብልዎ እዞም እንግሊዘኛ ከዓ ክዝምርዎ ከለዉ። The majesty of heaven፣ ኢየሱስ። ሃሌሉያ። ናይ ሰማይ ማጀስቲ፣ ክብሪ ንኣምላኽ ይኹን። ናይ ሰማይ ክቡር፣ ሃሌሉያ፣ ኢየሱስ ክርስቶስ ንዓለም ሂቡ እግዚኣብሔር። ስለዚ እቲ ዝበለጸ መገዲ ስለ ዝኾነ እሱ ክትሕዝዎ፣ እሱ ክበርሃልኩም፣ እሱ ሒዝኩሞ ዘለኹም ትኽክል እዩ ድብሎም ዘሎ። ናባኹም ክመጽእ ከለኹ ከዓ እዚ መገዲ እዚ ሓቂ እዩ። ብርሃን ምብራህ ዝበሃል ኣሎ ኣብ ክርስትና። ብርሃን ምስ በርሃልኩም ዝብል ኣሎ። ጎይታ ይባረኽ። ምኽንያቱ ክርስትና ምብራህ እዩ። ጎይታ ይባረኽ። ስለዚ ናብቲ ካልኣይ ክኸይድ ከለኹ ምናልባት ሎማዓንቲ ንመጀመርያ ግዜ ዝኣተኹም ወይ ከዓ እዚ ቃል እዚ ምስ ተሰብኪ ከዓ ትሰምዕዎ ኣሕዋተይን ኣሓተይን፣ እዚ ብርሃን እዚ ይብርሃልና። ዝበርሃልና ከዓ ብጎይታ ብየሱስ ክርስቶስ እዩ። እሱ እዩ እቲ ዝበለጸ መገዲ፣ እቲ ዝበለጸ ቻናል ናብ ወዲ ሰብ እግዚኣብሔር ዝለኣኾ። ክብሪ ንኣምላኽ ይኹን። ብርሃን ዝበርሃሎም ማለት ኢሉ ውህበቲ ሰማይ ዘጠዓሙ ኢሉ፣ ተማቐልቲ መንፈስ ቅዱስ ዝኾኑ ኢሉ፣ ሰናይቲ ቃል ኣምላኽ ከዓ፣ ሰናይቲ ቃል ኣምላኽን ሓይሊ እታ ትመጽእ ዓለምን ከዓ ዝጠዓሙ ኢሉ። እግዚኣብሔር ይመስገን። ከመይ ትዕድልቲ፣ እግዚኣብሔር ይመስገን። ስለዚ ናብ ክቡር፣ ናብ ዕረፍቲ ኢኹም ትጽውዑ ዘለኹም። ናብ ሰላም ኢና ንጽዋዕ ዘለና፣ እግዚኣብሔር ይመስገን። ኮይኑ ግን እዚ ብርሃን እዚ ምስ በርሃሎም ከምቲ ዝበልኩኹም ጸበባ፣ መከራ፣ ገድሊ ነይርዎም እዩ። ስለዚ ነዞም ብከምዚ ትሓልፉ ዘለኹም ሰባት ከዓ እዚኣ ክዛረብ እሞ በዚ ክውድእ፣ እግዚኣብሔር ይመስገን። ስለዚ ሎማዓንቲ ነቶም ሓደሽቲ ንጎይታ፣ ጎይታ የሱስ ክርስቶስ ክትቅበሉ ትደልዩ፣ እግዚኣብሔር ይባረኽኩም። እቲ መገዲ ኢየሱስ እዩ። ብዘይ ብኡ ከዓ ናብ ኣቦ ክንመጽእ ኣይንኽእልን ኢና። መጽሓፍ ቅዱስ እቲ ኣውራ ዝበሎ፣ እቲ ቀንዲ መገዲ ዝበሎ እሱ እዩ። ናብቲ ካልኣይ ክኸይድ ከለኹ እምበኣርከስ ብርሃን ምስ በርሃልና ገድሊ ኣሎ ኢለኩም እየ። ካብኡ ሓሊፉ ድማ እንታይ ኢለኩም እየ? እዚ ክትሃድሙ ዝገብር ደይኮነሲ እታ ትኽክለኛ መገዲ ከም ዝሓዝኩም ክርድኣኩም እዩ። ገድሊ ኣሎ፣ ስቓይ ኣሎ። እንደገና ከዓ ብዙሕ ገድልን ስቓይን ተዓጊስኩም ብርሃን ተቐበልኩምለን ቀዳሞት መዓልታት ዘክርወን ኢሉ። ስለዚ ምእንታን ክጸንዑ ክገብሮም ክደሊ ከሎ እዘን ብርሃን እዚኣተን ዝተቐበልኩምለን መዓልታት ንዓኣ ዘክረን። ዘክር ሓወይ። ንዕኡ ምስ ተቐበልካ፣ ብርሃን ምስ ተቐበልካስ ብዙሕ ገድሊ ኣጋጢምካ እዩ። ብዙሕ ጸበባ ኣጋጢምካ እዩ። ኮይኑ ግን እግዚኣብሔር ረዲእካ ጸኒዕካ ኣለኻ። ሕጂ እውን ጽናዕ። ምኽንያቱ ሕጂ እውን ክረድኣካ ስለ ዝኽእል እግዚኣብሔር እዩ። ኣሕጸር ከብሎ፣ ምኽንያቱ ግዜ ዝወሰድኩ መሲሉ ስለ ዝተሰማዓኒ። ስለዚ ብሓደ ወገን ብጸርፍን ብጸበባን መላገጺ ኮይንኩም፣ ብሓደ ወገን ድማ ምስቶም ከም ዝበጽሖም ሰባት ተማቐልቲ ኮይንኩም፣ ዝሓይሽን ዝነብርን ገንዘብ ኣብ ሰማይ ከም ዘሎ ፈሊጥኩም፣ ምስኦም እሱራት እኳ ተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተቐበልኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ብምኽንያት ገድልን ብምኽንያት ስቓይን ብምኽንያት ዝተፈላለየ ፈተና ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ትብዓትኪ፣ ትብዓትካ፣ እምንቶኻ፣ እምነትኪ ዓስቢ ኣለዎ። ዓስቢ ስለ ዘለዎ ኣይትደርብዩ። ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዮ ኢልዎም። ሓደ ካልኣይ ከዓ እንታይ ኢሉ? እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዩ። ካልኣይ ከዓ ፍቓድ ኣምላኽ እንዳገበርኩም ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም ኣሎ። ተዓገሱ፣ ተዓገሱ። Calm down, calm down, calm down። ተዓገሱ። ኢየሱስ ጎይታ እዩ። ትዕግስቲ የድልየና እዩ። ምኽንያቱ ነቲ ፍቓድ ኣምላኽ እናገበርና ተዋሃበና ተስፋ፣ ፍቓድ ኣምላኽ ከይገበርካ ተዋሃበካ ተስፋ ኣይኮነን። ፍቓድ ኣምላኽ ምስ ገበርካ፣ እታ ፍቓድ ኣምላኽ እንታይ እዩ? ንጎይታ ንየሱስ ክርስቶስ ክንቅበሎ ከለና፣ እሳ እታ ሓንቲ እታ ቀንዲ ኣውራ ፍቓድ ኣምላኽ እያ። ንዓኣ ምስ ገበርና ተዋሃበና ተስፋ ኣሎ። ተስፋ ምድሪ ጥራሕ ከርእየኩም ኣይኮነን። ተስፋ ምድሪ ሕጂ እንታይ የድልየና? ተስፋ ሰማይ ኣሎ ኣሕዋተይ። ተስፋና ክመጽእ እዩ። የሱስ ክርስቶስ ክምለስ እዩ። ስለዚ ብርግጽ ንዕኡ ክንጽበ፣ ንዕኡ ክንቅበል ትዕግስቲ የድልየና ኢሉ። ንምንታይ ትዕገስ ተልካ፣ እቲ ዝመጽእ ክመጽእ እዩ። ኣክድንጉንካ እዩ። ሃሌሉያ። ዝመጽእ ክመጽእ እዩ። ዝመጽእ ጎይታ ኢየሱስ ክርስቶስ ክመጽእ እዩ። ኣይክድንጉንካ እዩ። ሃሌሉያ። ስለዚ ጻድቕ ግን ብእምነት ብህይወት ይነብር። ንድሕሪት እንተተመልሰ ግን ነፍሰይ ብኡ ባህ ኣይብላን እዩ። ስለዚ ሰለስተ ነገራት። ሓደ እንታይ ኢልዎም? ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዎ። ካልኣይ እንታይ ኢልዎም? ነቲ ተስፋ ፍቓድ ኣምላኽ ፈጺምኩም ተዋህበኩም ተስፋ ምእንታን ክትወርሱሲ ተዓገሱ ኢልዎም። ንምንታይ ንዕገስ? ምኽንያቱ እቲ ዝመጽእ ክመጽእ እዩ። እቲ ዝመጽእ ተኻወኒ ክመጽእ እዩ። ዝመጽእ ክመጽእ እዩ። ሓደ በሉለይ። ካልኣይ ከ ኣይክድንጉን እዩ። ሃሌሉያ። ዝደንጉየ ዝመሰለና ንዓና እዩ እምበር፣ እሱ ኣይድንጉን እዩ። ብግዜ እዩ። ደንጉየ ተመሰለኩም ከዓ ከምቲ ኩሉ ግዜ ዝብሎ፣ ሓደ ሰብ ብንስሓ ናብኡ ክምለስ ስለ ዝጽበ እዩ። ሞት ናይ ምዉታት፣ ናይቶም ዝሞቱ ስለ ዘይደሊ እዩ። ጥፍኣት ናይቶም ምዉታት፣ ናይቶም ጠፍኡ ስለ ዘይደሊ እዩ። ስለዚ ይዕገስ ስለ ዘሎ እዩ። ስለዚ እቲ ዝመፅእ ክመፅእ ኣይክድንጉን እዩ። ካልኣይ ዳሕራይ ከ እንታይ ይብል? ፃድቕ ግን ብእምነት ብህይወት ይነብር፣ ንድሕሪት እንተተመልሰ ግን ነፍሰይ ብኡ ባህ ኣይብላን እዩ። ስለዚ ነፍሲ ኣምላኽ ባህ ክብላ ምእታን ትዕግስቲ የድልየና እዩ። እቲ ዝመፅእ ስለ ዝመፅእ ትዕግስቲ የድልየና እዩ። ስለ ዘይድንጉይ ትዕግስቲ የድልየና እዩ። ስለዚ ብኣቋም መግለፂ ወይ ከዓ ብኣቋም መግለፂ እንታይ ንብላ ኢና? እምበኣርከስ ንሕና ኢሉ እግዚኣብሔር ይመስገን ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን። እዚ እዩ እቲ ፓርትና፣ እዚ እዩ እቲ ናትና ደስቲኒ። ስለዚ እምበኣርከስ ሓደ እቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዩ። ኣጆኺ ትደርቢ፣ ኣጆኺ ብብዙሕ ትሓልፊ፣ ብብዙሕ ትሓልፍ ሰብ ተሃሊኻ ኣይትደርቢ ትብዓትካ። ኣጆኻ፣ ኣጆኻ። ሓሊፉ ክትሪኦ ኢኻ ብዙሕ ነገራት፣ ሓሊፉ ክትሪኦ ኢኻ ብዙሕ ነገራት። ካልኣይ ከዓ እንደገና ኢሉ እንታይ ኢሉ? ፍቓድ ኣምላኽ እንዳገበርኩም ነታ ዝረኸብኩማ ተስፋ ምእታን ክትረኽቡሲ ትዕግስቲ የድልየኩም። ኮይኑ ምንታይ ዕገስ ሕጂ? እቲ ዝመፅእ ክመፅእ ኣይክድንጉን፣ ኣይክድንጉን እዩ። ኣጆኺ፣ ኣጆኻ። ፃድቕ ግን ብእምነት ብህይወት ይነብር። ንድሕሪት እንተተመልሰ ነፍሰይ ብኡ ባህ ኣይብላን። ንኣምላኽ ክነሐጉስ ተኾይንና ንተዓገስ። ንኣምላኽ ክነሐጉስ ተኾይንና ሕጂ እውን ትብዓትና ኣይንደርቢ። እግዚኣብሔር ብርግፅ እቲ ዝሃበና ተስፋ ክፍፅሞ እዩ። ክብሪ ንኣምላኽ ይኹን። ስለዚ ብኣቋም መግለፂ ስለዚ ኢሉ እዩ ዝውዳእ። ንሕና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ንጥፍኣት ንድሕሪት ዝምለሱ ኣይኮንናን። ፕሬዝ ጋድ፣ ሃሌሉያ፣ ክብሪ ንኣምላኽ ይኹን። ስለዚ ኣሕዋተይ ሒዝናዮ ዘለና ህይወት፣ ሒዝናዮ ዘለና መገዲ ዝበለፀ መገዲ፣ ዝበለፀ ህይወት እዩ። ስለዚ ምናልባት ንጎይታ ንየሱስ ክርስቶስ ክቕበል እየ ትብሊ ተሃሊኺ፣ ኣብ ምድቃስካ ኣብ ዓራት ክትከውን ትኽእል፣ ሓሚምካ፣ ተፀሊእካ፣ ትፀሊእኪ፣ ንዓኹም ክፅልየልኩም እደሊ። ኢድ ኣርኢ ከይብለኩም መገዲ የለን። ስለዚ ብሓደ መገዲ ግን ክረኽበኩም እደሊ፣ ክፅልየልኩም። ሎማዓንቲ ብርግፅ እዚ እንድሕር ኮይኑ እቲ ዝበለፀ መገዲ ኣምላኽ፣ ኣነ ንጎይታ ንየሱስ ክቕበል ደልየ፣ ንዑ ክስዕቦ ደልየ ትብሊ፣ ኣብቲ ዘለኽዮ ሃምብል ግበርዮ ልብኺ። ኣብ ቅድሚ እግዚኣብሔር ልብኺ ኣትሕት ኣብልዮ፣ ልብኻ ኣትሕት ኣብሎ እሞ እዚ ጸሎት እዚ ምሳኹም ክጽሊ ይደሊ። ብርሃን ይብርሃልኩም። ብርሃን ክበርሃልና ከሎ ውህበት እቲ ሰማያዊ ኢና ንጥዕም። ኣሜን። ካልኣይ ከ ተማቐልቲ መንፈስ ቅዱስ ኢና ንኸውን። ሳልሳይ ከ ተማቐልቲ እቲ ሰናይ ቃልን፣ ካልኣይ ከዓ ሓይሊ እቲ ዝመጽእ ዓለምን ኢና ንጥዕም። እግዚኣብሔር ይመስገን። ኣብ ህይወትካ ሓይሊ ናይቲ ዝመጽእ መንግስቲ ናይ ኢየሱስ ክርስቶስ ሓይሊ፣ ናይ ፈውሲ፣ ናይ በረኸት ሓይሊ እዩ ኣባኻ ክዝርጋሕ። ሕጂ ክጽሊ ኢና። ጎይታ ይባረኽ። ኢየሱስ ጎይታ እዩ። ንሕና ግና እስኪ በሉ ኣሕዋተይ ኩላትኩም፣ ንሕና ግና ምድሓን ነፍሶም፣ ንሕና ግና እስኪ በሉ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን። ኣይኮንኩን፣ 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 ኣይኮንኩን። ስለዚ እስኪ ክጽልየልኩም እየ። እዚ ጸሎት እዚ ምሳኹም ክጽሊ ይደሊ ክቡራት ኣሕዋተይ። እግዚኣብሔር ኣምላኸይ እስኪ በሉ፣ ኣመስግነካ ኣለኹ። ጎይታ የሱስ ክርስቶስ፣ በዛ ምሸት እዚኣ ቃልካ ክሰምዕ ስለ ዝረዳእካኒ የመስግነካ ኣለኹ። ጎይታ የሱስ፣ ስለ ሓጢኣተይ ከም ዝሞትካ፣ ስለ ጽድቀይ ከም ዝተሳእካ ብልበይ ኣሚነ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ ኢለ እቕበለካ ኣለኹ። ሓጢኣተይ ኩሉ ይቕረ በለለይ፣ ብደምካ ሕጸበኒ። ጎይታ የሱስ፣ በዛ ምሸት እዚኣ ኣብቲ ዘለኹሞ ንግሆ ተኾይኑ ከዓ በዛ ንግሆ እዚኣ፣ በዛ ረፍዲ እዚኣ ኣምላኸይን ጎይታይን ኢለ ክስዕበካ ብፍቓደይ ወሲነ ኣለኹ። ዓለም ኣይናትክን እዩ። ሰይጣን ኣይናትካን እዩ። ሓጢኣት ኣይናትካን እዩ። ኣነ ብፍቓደይ ናይ ጎይታይ፣ ናይ መድሓኒየይ፣ ናይ ኢየሱስ ክርስቶስ ኮይነ። ኣሜን፣ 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 ኣሜን። ኢየሱስ ጎይታይ፣ ክብሪ ንኣምላኽ ይኹን። በሉ እስኪ ክጽልየልኩም። ጎይታ ስሙ ይባረኽ። ኢየሱስ ጎይታ እዩ። ኩላትና ክንጽሊ ኢና። ንዓኹም እውን ክጽልየልኩም እየ። ብሕልፊ እዞም ሕጂ ጎይታ እተቐበልኩም፣ ብርግጽ ሕጂ ውህበት እቲ ሰማይ ክትጥዕሙ ኢኹም። ብጎይታ ብኢየሱስ ስም ውህበት ሰማይ ክትጥዕሙ ኢኹም። ውህበት ሰማይ ክትጥዕሙ ኢኹም። ሃሌሉያ። ሓይሊ እታ ትመጽእ ዓለም ከኣ ክትጥዕሙ ኢኹም። ሓይሊ እታ ትመጽእ ዓለም ማለት ሓይሊ ናይቲ ናይ እግዚኣብሔር መንግስቲ ክትጥዕሙ ኢኹም። እሳ ምንጋፍ፣ ሓይሊ፣ በረኸት ዘለዋ እያ። ክብሪ ንኣምላኽ ይኹን። ሃሌሉያ። ሰናይ እዚ ቃል እዚ ድማ ክትጥዕሙ ኢኹም። ሰናይ እዚ ቃል እዚ ኸኣ ክትጥዕሙ ኢኹም። ዕረፍቲ ብሽም የሱስ ሎማዓንቲ እጽሊ ኣለኹ። ዝሓመመ፣ ዝተጸልኦ፣ ኣብ ዝተፈላለየ መከራ፣ ኣብ ዝተፈላለየ ሕማም፣ ኣብ ዝተፈላለየ መጉዳእቲ፣ ኣብ ዝተፈላለየ ሆስፒታላት ዘለዉ፣ ሕጂ እግዚኣብሔር መንፈስ ካብቲ ዘለዎ ቦታ ክረኽቦም ብኢየሱስ ስም እጽሊ ኣለኹም። ብኢየሱስ ስም እጽሊ ኣለኹም። ብኢየሱስ ስም እጽሊ ኣለኹም። ካብ ኩሉ ዝበልጽ ስም ዘለካ ኢየሱስ፣ ኣብ ልዕሊ ኩሉ እግዚኣብሔር ኣቦ ክብ ዝበለ ስም ዘርኣስካዮ ኢየሱስ እጽውዓካ ኣለኹ ሎሚ። ካብ ኩሉ ዝበልጽ ስም ዘለካ፣ ኩሉ ዝግዝኣካ፣ ኩሉ ብርኪ ዝግዝኣካ፣ ኩሉ ኣንደበትካ ኢየሱስ ንስኻ ጎይታ ምዃንካ ዝምስክረልካ ሕጂ እጽሊ ኣለኹ። ሕማም ይገናሕ ብሽም የሱስ። ናይ ጸልማት ሓይሊ ይሰበር፣ ብኢየሱስ ስም ይሰበር፣ ብሽም የሱስ ይሰበር፣ ብሽም የሱስ ይሰበር፣ ብሽም የሱስ ይሰበር። ናይ ሕማም ናይ ጭንቀት መንፈስ ውቕዕዎ፣ ብሽም የሱስ እወቕዓካ ኣለኹ በልዎ። በኢየሱስ ስም ኣባይ ቦታ የብልካን በልዎ። ብሕልፊ ናይ ኣጋንንቲ ኣሰራርሓ ብዝኾነ መንገዲ ዘጨንቐኩም፣ ተስፋ ዘቑርጸኩም፣ ውሽጥኹም ባዶ ባዶ ዝመልእ፣ ርእስኺ ኣጥፍኢ ኣጥፍእ ክብለካ ዝቐነየ ሎሚ ብኢየሱስ ስም ውጻእ፣ በኢየሱስ ስም ውጻእ፣ በኢየሱስ ስም ውጻእ፣ በኢየሱስ ስም። ብሽም የሱስ እእዝዝ ኣለኹ። ሕጂ ውጻእ ብሽም የሱስ፣ ሕጂ ውጻእ ብሽም የሱስ፣ ሕጂ ውጻእ ብሽም የሱስ፣ ሕጂ ውጻእ ብሽም የሱስ። ማክራባጋዱና ማሳን ትራቫርዲያና ማጋሶ ኢራባጋስ ካትራቫርዲያና ማሾዶሮ ለቤስኪያ ሪባባባሳ ትሮቫርዳና ማጋዲና መውስኪያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሕጂ እግዚኣብሔር ኣብ ልዕሊ ደቅኻ ሪፓካቶ ሶዶፕራ ባዲያና ማሻ። በኢየሱስ ማእሰርቲ ኩሉ ይበጠስ። ብሽም የሱስ ማእሰርቲ ኩሉ ይበጠስ። ብሽም የሱስ ማእሰርቲ ኩሉ ይበጠስ። ብሽም የሱስ ሕማም ዘበለ ኩሉ ይገልበጥ። ፓካቶ ሶዶፕራ ቫዲያና ማስኪያ። ኤደን ባህልቢ፣ ኤደን ባህልቢ፣ ኢየሱስ ጎይታ እዩ ብህይወትኪ። ኢየሱስ ጎይታ እዩ ብህይወትኪ። ኢየሱስ ጎይታ እዩ ብህይወትኪ። ሎማዓንቲ እጽሊ ኣለኹ ብልዕሌኺ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ እእውጅ ኣለኹ። ዝዋጋእ ዝኾነ ይኹን ናይ ጸልማት ሓይሊ ማክራባዶና ማሳን ትራቫርዲ ላቦሻ ሪፓካቶሳ። ክርእየኪ ተዝኽእል ጽቡቕ ነይሩ። ኣብዚ የንብብ ኣለኹ ማለት እዩ። ኤደን ባህልቢ፣ ያ ያ ያ ያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። Power of Holy Ghost, power of Holy Ghost። ዘዳኽም ሓይሊ ተሰቢሩ እዩ። ውሽጥኺ ስቕ ኢሉ ሓርጎጽጎጽ ከብል ዝደሊ ጸልማት ተገፊፉ እዩ። ሎማዓንቲ ግን ናብ ቤትኪ ሰላም፣ ናብ ቤትኪ ዕረፍቲ፣ ናብ ቤትኪ ሓይሊ መጺኡ። ጎይታ ስምካ ይባረኽ። ሕጂ እግዚኣብሔር ኣብ ልዕሊ ነፍሲ ወከፎም እግዚኣብሔር ጸጋ ይምጻእ ብሽም የሱስ፣ ጸጋ ይምጻእ ብሽም የሱስ፣ ብሽም የሱስ። ብዩቱብ ዝከታተሉ ዘለዉ፣ ብፌስቡክ ዝከታተሉ ዘለዉ፣ ብዙም ዝከታተሉ ዘለዉ፣ ሕጂ ናይ እግዚኣብሔር መንፈስ ክትረኽቦም፣ ሕጂ እግዚኣብሔር ብመንፈስካ ክትትንክፎም እጽሊ ኣለኹ። ሕጂ ብጎይታ ብኢየሱስ ስም፣ ብሽም የሱስ ሕማም ይገናሕ። ብሽም የሱስ ሕማም ኮሮና ይገናሕ። ብሽም የሱስ ሕማም ጭንቀት ይገናሕ። ብሽም የሱስ ኣብ ሓዳሮም ዝመጸ ጸልማት ይገናሕ። ብሽም የሱስ ኣብ ህይወቶም ዝዋግኦም ዝኾነ ይኹን ናይ ጸልማት ኣሰራርሓ ይገናሕ። ብሽም የሱስ ጸጋ ኣምላኽ ኣብ ልዕሊኦም ክፈስስ። ብሽም የሱስ ክብሪ ኣምላኽ ኣብ ልዕሊኦም ክፈስስ። ተቐበልዎ፣ ተቐበልዎ። ማካቶ ሶዶ ፕራቫዲና ማሻ ኤላባርዶና ማስካ ትራቫርዲላ ቦስፔሬሌ በዲና ማስኪያ ሪባዳ ባሳድሮላ ባዲያና ማስኪያ። ኤደን ባህልቢ፣ ኣመስግንዮ፣ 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 ኣመስግንዮ። ብምስጋና ትወፅሉ መገዲ እዩ ብመንፈሰይ ድርኢ። ብምስጋና ውሽጢ ሓጎስ ክምላእ ከሎ እየ ድርኢ። ሪፓካዱና ማሻዳራ ባስኪያ ኢራማሶንቶ ቫርዳና ማስኪያ ትራላቫዲና ማስኪያ ሚራባሶ ትሮላቫዲያና ማስኪያ ሪባባባ ሳንትሮ ቫርዳና ማጋ ሳንትራ ቫርዳና ማስኪያ። ናይ እግዚኣብሔር መንፈስ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ ኣብ ልዕሊ ደቅኻ ኩሉ እግዚኣብሔር ክሓልፍ እጽሊ ኣለኹ። ጸጋታትካ እግዚኣብሔር ክውሕዝ እጽሊ ኣለኹ። እግዚኣብሔር ኣቦ፣ ሃሌሉያ። ራሄል ብጎይታ ተሓጎሲ። ክብሪ ንኣምላኽ ይኹን። ራሄል ብጎይታ ተሓጎሲ፣ ብጎይታ ተሓጎሲ፣ ብጎይታ ተሓጎሲ። ደጊመ እብለኪ ኣለኹ ተሓጎሲ። እግዚኣብሔር ዝተመስገነ ይኹን። ሃሌሉያ። ነታ እምንቶ ተስፋና ኣጺንዒና እንተሓዝናያ ኢሉ፣ ቤቱ ንሕና ኢና ኢሉ። ጎይታ ይባረኽ። ነታ እምንቶ ተስፋና ኣጽኒዕና ተሓዝናያ። ሰላም ናብ ቤትኪ እውጅ ኣለኹ። ሰላም ናብ ቤትኪ እውጅ ኣለኹ። ኣብ ራሄል ሰላም እውጅ ኣለኹ። ብሽም የሱስ ሓይልኺ ዘዳኽም ሎማዓንቲ ሰብሮ ኣለኹ። ውሽጥኺ ብዝተፈላለየ መገዲ ክዋጋእ ዝደሊ ናይ ጸላእ ኣሰራርሓ ሰብሮ ኣለኹ። Fire of Holy Ghost፣ ናይ እግዚኣብሔር ሓዊ ብኢየሱስ መንፈስካ ሕጂ ይርከባ። ብኢየሱስ መንፈስካ ሕጂ ይርከባ። ጸጋ ማካውራ ዲሻካዱራ ባዲና ማንቶ ኤልብራስካት ራቫርዲና ማሽኮሪያ ቦሳ ላባርዶና ማስካትራ ላባዲ። ኣነ ምስኣ ኣለኹ በላ ኢልካኒ ጎይታ ተመስገን። ኣነ ምስኣ ኣለኹ። ይህ ጸሊም ጌርክ ደለኺ ያ ኢድክ ተወዛወዝ ያ ሓይሊ ኣቱ ኣሎ፣ ሓይሊ ኣቱ ኣሎ፣ ውሽጣ ሓይሊ ኣቱ ኣሎ፣ ሓይሊ ኣቱ ኣሎ። ናይ ክብሪ መንፈስ፣ ናይ ክብሪ መንፈስ፣ ናይ ክብሪ መንፈስ፣ ናይ ክብሪ መንፈስ፣ ናይ ክብሪ መንፈስ። ሕጂ እግዚኣብሔር ንጓልካ ክትንክፋ ጸሊ ኣለኹም። ጸጋታትካ ሺፓካቶ ሶዶ ፕራቫድያ ሊባርዶና ማስካትራ ላቫዳና ማጋስኪያ። ሓይሊ፣ ሓይሊ ቤት ክኣቱ ኣሎ። ናይ እግዚኣብሔር ክብሪ ቤት ክኣቱ ኣሎ። ሮፓ ካታ ሳዳባርዳና ማስኪያ ሊጋርዶና ማስካትራ ላባድያ። ናይ እግዚኣብሔር ናይ ቃሉ ጽምኣት ናብ ቤትኪ ክኣቱ ከሎ እየ ዝርኢ ዘለኹ። ናይ እግዚኣብሔር ናይ ቃሉ ጽምኣት፣ ናይ ቃሉ ጽምኣት ብሽም የሱስ ክርስቶስ። ሎማዓንቲ ዒንቲ ዘዕውር ናይ ጸልማት ኣሰራርሓ ተሰቢሩ እዩ ብሽም የሱስ ክርስቶስ፣ ብሽም የሱስ ክርስቶስ። ኣባኺ ይኹን ኣብ በዓል ቤትኪ እያ። ናይ እግዚኣብሔር ሓዊ ኣብ ዓይና፣ ኣብ ዓይና፣ ኣብ ዓይና፣ ኣብ ዓይና። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። Fire of Holy Ghost, fire of Holy Ghost, fire of Holy Ghost, fire of Holy Ghost, fire of Holy Ghost. ፓካቱራ ማሺዲቦር ኣዲና ማስካን ትሮቫርዳና ማስካ ሊባርዶና ማስካ ትራላባድያ። ብትሕትና ዝርከብ ዕቤት እየ ዝርእዮ ጎይታ ኣብ ቤትኩም። ብትሕትና ዝርከብ ዕቤት እዩ ዝርእዮ ቤትኩም። እግዚኣብሔር ይባረኽ። ሃሌሉያ። ንትሑታት ጸጋ ዝህብ እግዚኣብሔር ስሙ ይባረኽ። ሎሚ እውን እሙን ኣምላኽ እዩ። ሎሚ እውን እሙን ኣምላኽ እዩ። ተቐበልዎ እስኪ። ዘርግሕዎ ኣእዳውኩም ኣብ ልዕሊ ነፍሲ ወከፍኩም። ክብሪ ኣምላኽ ክመጽእ እርኢ ኣለኹ። እግዚኣብሔር ስሙ ይባረኽ። ሪፓካቶ ሳዳባርዳ ሊባርዶና ማስካ። ራሄል ኡጋንዳ እውን ኣጆኽ በርትዕ። እግዚኣብሔር ይባረኽ። ኣነ ኣምላኽኪ ኣይለዋወጥን እየ ዝበለካ ኣምላኽ እሙን እዩ። ራሄል ኡጋንዳ ፓካቶሶ ሩባ ኣባሽካቱራ ባዲና ማንታ ኤላ ብራቫሳ ካፓርዶና ማሻዳ ቦርዳ። እግዚኣብሔር ኣይልወጥን እዩ። እግዚኣብሔር ኣይለዋወጥን። እግዚኣብሔር ኣይልወጥን እዩ። እግዚኣብሔር ጻድቕ ኣቦ እዩ። ሕጂ እውን ጻድቕ ኣምላኽ እዩ። ሕጂ እውን፣ ሕጂ እውን ሓያል ኣምላኽ እዩ። ሕጂ እውን ገለ ዘይሰኣኑ ብሩኮቶ ሳዳባር ዱናማ ሻካራባድያ ኤልብራሶቶ ፕራቫዳና ማጋስኪያ ጂባሮ ሆዶ ያባባባባባ። ቀጥሉ፣ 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 ቀጥሉ። ብሕልፊ ብዩቱብ እውን ትከታተሉ፣ ከምኡ ብዩቱብ ትከታተሉ፣ ቀጥሉ። ናይ እግዚኣብሔር ክብሪ ይርከብኩም፣ ናይ እግዚኣብሔር መንፈስ ይርከብኩም። ሕጂ ብሽም የሱስ ክርስቶስ ኣብ ተጨነቕኩምሉ፣ ኣብ ዝፈራህኩምሉ ቦታ ሎማዓንቲ ክብሪ እግዚኣብሔር እውጅ ኣለኹ። ብኢየሱስ ስም ናይ ሕማም መስርሕ በዚ ሰዓት ዝግልብጦ ኣለኹ። ናይ ሕማም ሓይሊ ሰብሮ ኣለኹ ብጎይታ ብኢየሱስ ክርስቶስ ስምን ስልጣንን። ኣምላኽ በዚ ሰዓት እዚ ብሽም የሱስ ክርስቶስ ስቃይ ከሳቀዮ ዝወዓለ፣ ስቃይ ክሓምም ዝወዓለ ማካሮሳ ትሬቨር ዲና ማካርዶ ሼኬርዳ ኤልብሩዳ ማሳካርዶና ማዲና ማስካ ካብ ፀጉሪ ልክዕ ኣብ ርእሲ ከባቢ እየ ብመንፈሰይ ዝርኢ ሓያል ዝኾነ ሕማም ርእሲ ዝመስል ነገር ብምምፅኡ ፍርሓት ዝኣተዎ ሰብ እሞ ካብቲ ፍርሓቱ ዝተላዕለ ከዓ ምስዚ ሕጂ ዘሎ ሕማም ኣተሓሒዙ ርእሱ ብጣዕሚ ከጨንቕ ዝወዓለ ሰብ እርኢ ኣለኹ ብመንፈሰይ። እግዚኣብሔር ኣምላኽ ግን ሎማዓንቲ እዚ ክፉእ ካብ ክፉእ እዩ ነይሩ ኢልኒ። ሕጂ ለቂቁ ይብለኒ ኣሎ። ሕጂ ለቂቁ ይብለኒ ኣሎ። ሕጂ ለቂቁ ይብለኒ ኣሎ። ሕጂ ለቂቁ ይብለኒ ኣሎ። ሩጋ ባጋዱና ማጋዱና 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 ኤላባርዶስ ትራቫርዲያ ላባሻ ካርዶና ማስኪያ ኤላብራሳ ትራቫርዲያና ማጋሶ ዶሮሽያ ዳላባስኪያ። እግዚኣብሔር ኣምላኽ ነመስግነካ ኣለና፣ ንባረኸካ ኣለና። እግዚኣብሔር ዓብዪ ኢኻ ጎይታ፣ ስልጡን ኢኻ እግዚኣብሔር። ሃሌሉያ። ኣሕዋትየ፣ ብርግፅ ቃሉ ዝብለኩም ዘሎ እዚ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ነቲ ፍቓድ ኣምላኽ እናገበርኩም ዝተቐበልኩምዎ ተስፋ ኣምላኽ ኣሎ። ጎይታ ይባረኽ። እግዚኣብሔር እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዎ። ፍቓድ ኣምላኽ እናገበርኩም፣ ክብሪ ንኣምላኽ ይኹን። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም ኣሎ። ፍቓድ ኣምላኽ እንዳገበርኩም ነታ ተስፋ ምእንቲ ክትረኽብዋ። ትግርኛ እዩ። የስ፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ። ኣብ ካልእ ቨርስ ከምኡ የርኢ፣ ነቲ ፍቓድ ኣምላኽ እናገበርኩም ዝረኸብኩምዎ ተስፋ ምእታን ክትረኽብዎ ሲ ትዕግስቲ የድልየኩም እዩ። ክብሪ ንኣምላኽ ይኹን። ስለዚ ፍቓድ ኣምላኽ እንዳገበርኩም ነታ ፍቓድ ኣምላኽ እንዳገበርኩም፣ ክብሪ ንኣምላኽ ይኹን። ፍቓድ ኣምላኽ እንዳገበርኩም ሪስፓናማሳ ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም እዩ። ማለት ገና ኣዝዩ ቅሩብ ዘመን እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቅ ግን ብእምነት እዩ ዝነብር። ንድሕሪት እንተተመልሰ ነፍሰይ ብኡ ባህ ይብላኒ። ስለዚ ሎም መዓንቲ ጎይታ ተስፋታት ፍጻሜ ይርከብ። ቃል ስጋ ኮነ ጸጋን ሓቅን ተመሊኡ ኣብ ማእከልና ሓደረ ከም ዝብል ቃልካ ሎሚ እግዚኣብሔር ኣቦ ትድንጉ ተስፋ ልቢ ተድክም እያ ተማሃመን እያ እሞ ሎሚ እግዚኣብሔር ዝደንጉየ ተስፋ ዝመሰሎም እግዚኣብሔር ብፍጻመ ክትባርኸን ሓተይ ይጽሊ ኣለኹ። ብፍጻመ ክትባርኸን ሓተይ ይጽሊ ኣለኹ። ብፍጻመ ክትባርኾም ኣሕዋተይ ይጽሊ ኣለኹ። ጎይታ፣ እዚ ኣምላኽ እዚ ኣምላኸ እዩ፣ ተስፋ ከዓ ገይረየ ነይረ ኢሎም ብብዙሓት ጎይታ ድድነቕሉ ዘመን ክኸውን እጽሊ ኣለኹ። ሕጂ እግዚኣብሔር መንፈስ ቅዱስ ኣብ ህይወተን፣ እግዚኣብሔር መንፈስ ቅዱስ ኣብ ተስፋታቶም እጽውዕ ኣለኹ። ሕጂ እግዚኣብሔር ክብርኻ ይምጻእ። ሕጂ እግዚኣብሔር ስራሕካ ይሰራሕ ኣብ ህይወቶም። ብሽም የሱስ ዘዳላጉ ሓይሊ ይሰብሮ ኣለኹ። ጎይታ እግዚኣብሔር ልቦም ግን ብመንፈስካ ብእምነት ክጸንዕ እግዚኣብሔር እጽሊ ኣለኹ። ብሽም የሱስ ክርስቶስ ብእምነት ክጸንዕ እግዚኣብሔር ኣቦ፣ ብርግጽ ክፍጸም ዝኾነ ተስፋ ምዃኑ ኢኻ ጌታ ተዛሪብካ። ምኽንያቱ እግዚኣብሔር ኣቦ ተስፋ ኣምላኽ እንዳገበርኩም ነታ ተስፋ ምእንታን ክትወስድዋ፣ ፍቓድ ኣምላኽ እንዳገበርኩም ነታ ተስፋ ምእንቲ ክትወርስዋሲ፣ ትዕግስቲ የድልየኩም ኣለኹ ክትብል ከለኻስ ጎይታ ብርግጽ ክትገብሮ ስለ ዝኾንካ ኢኻ፣ ክትገብሮ ስለ ዝኾንካ ኢኻ። ስለዚ የመስግነካ ኣለኹ፣ ክትገብሮ ስለ ዝኾንካ ኢኻ። ግዜታት ቆጺርካ ትመጸሉ ዘለኻ ጉዳይ ስለ ዝኾነ እዩ። ኣቦ ሎማዓንቲ እጽሊ ኣለኹ፣ ኣሕዋተይ ልቦም ብመንፈስካ ይደገፍ፣ ውሽጠን ብመንፈስካ ይደገፍ፣ ውሽጠን ብመንፈስካ ይጽናዕ ናይ ኢየሱስ ስም፣ ይጽናዕ ናይ ኢየሱስ ስም። ኣባባባይ ያዳዳ ባስካ ቀልጥፉስ ቀልጥፉ፣ ታች ግበሩ። ምስ መንፈስ ኣምላኽ ኮኔክት ግበሩ፣ ኮኔክት ግበሩ። ጎይታ ይባረኽ። ኮኔክት ግበሩ። ግድብልኩምን ግድብልኩምን ካብ ቴሌቪዥን ካብ ምናምን ወፂና በቃ ራሳቱራ ማሽፓራ ባዲና ማሶን ትሮቫርዳና ማጋስኪያ ኢላባርዶና ማጋድና ማጋስካ ትራላቫዲያና ማሽያ ሪባባሳ ትራቫርዲና ማጋዱና ማጋስካ ትራላባዲያና ማስኪያ ኢላባርዲና ማሾ ዶሮቦሳ ካፓርዶና ማስኪያ። እግዚኣብሔር ተስፋታቶም ኩሉ ብኣኻ ይፈጸም። ተስፋታቶም ኩሉ ብኣኻ ይልማዕ ብጎይታ ብኢየሱስ ክርስቶስ ስም። ርግኣት ኣለኺ ዲኺ? ሪፓካቶሳ ርግኣት ራፓካቶሳ ዲላባርዳ ክፈትያ እስኪ። ጎይታ ባረኽኪ። ሪፓርዳና ማስኪያ ጂፓካርዶና ማስካን ትሬሌቬዲና ማስኪያ ኣብዚ ጥዕም ቦታ ተሃሊኺ ክፈትያ። ጎይታ ኢየሱስ ክርስቶስ ጎይታ እዩ። ሎማዓንቲ እግዚኣብሔር ኣብ ልዕሊ ደቅኻ ናትካ ክብሪ ይምጻእ፣ ናትካ ሓይሊ ይምጻእ፣ ናትካ ጸጋ ይምጻእ። ጎይታ እግዚኣብሔር ስሙ ይባረኽ። ሃሌሉያ ሃሌሉያ። እልል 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 ክትብሊ ጎይታ ይባረኽ። እልል ክትብሊ እግዚኣብሔር ይመስገን። እልል ክትብሊ እግዚኣብሔር ይመስገን። ሃሌሉያ። ጎይታ እግዚኣብሔር እተስንቕ እተበርትዕ ዘለኻ እተሐይል ስለ ዘለኻ፣ ምኽንያቱ እሱ ተዋህበኒ ቃል እግዚኣብሔር እዚ እዩ። ጎይታ ይባረኽ። ሓደራ ኣይበልዕን እየ ዝብል፣ ሓደራ ኣይበልዕን እየ። ሓደራ እተባሃልክዎ ሓደራ ኣይበልዕን እየ። ብምኽረይ ድማ ደደንቕ ነገር ገይረ ከደንቕ እየ ዝበልካ ጎይታ፣ ሎሚ እግዚኣብሔር ነዚ ቤት እዚ እግዚኣብሔር ናትካ ሞገስ ስለ ዘለዎ፣ ናትካ ሓይሊ ናትካ ኣጀንዳ ስለ ዘለዎ፣ ጎይታ እግዚኣብሔር ከመይ ክኸውን እዩ ንዝተባሃለ ጉዳይ ከመይ ክኸውን እዩ፣ ከመይ ክኸውን እዩ ከም ዓቢ ሕቶ ስቕ ኢሉ ንእግረ መገዲ ዝመጽእ እዩ ዝመስል፣ ግን ዓቢ ሕቶ ናይ ሃገር ይኸውን፣ ናይ ቦታታት፣ ናይ ምውጻእ ምእታዋት። እግዚኣብሔር ግን ብርግጽ እግዚኣብሔር ኣምላኽ ኣነ ኣለኹ፣ ብርግጽ ኣነ ኣለኹ፣ ብርግጽ ኣነ ኣለኹ። ከመይ ክኸውን እዩ ንዝተባህለ ድማ መገዲ ከርኢ የብል ኣሎ። ተፈርሐ ዘይኮነስ እግዚኣብሔር ነገር ገልቢጡ ሰላም እግዚኣብሔር ኣቦ ክትገብር ከለኻ፣ ምኽንያቱ ዓቢ ጾር ኣብ ቅድሚ እግዚኣብሔር ዝወድቕ፣ ዓቢ ጾር ኣብ ቅድሚ እግዚኣብሔር ተቕርብዮ ዘለኺ እየ ብመንፈስ ርእየ። እግዚኣብሔር ከኣ ንቓለይ ክተግሃሉ ከም ዝፍጸም ክገብሮ እየ በል ድበልካኒ። ጎይታ ስምካ ይባረኽ፣ ጎይታ ስምካ ይባረኽ፣ ጎይታ ስምካ ይባረኽ። ሕጂ እውን እግዚኣብሔር ኣቦ ብሽም የሱስ ዘበርትዕ ሓይልኻ መጺኡ እሞ ተመስገን። ተስፋ ዘለምልም ሓይልኻ መጺኡ እሞ ተመስገን። ሓደራ ኣይበልዕን እየ ብዓቢ ተጽሒፉ ዝረኣኽዎ እሱ እዩ። ሓደራ ዘይበልዕ ኣምላኽ እግዚኣብሔር እሙን እዩ። ጎይታ ይባረኽ። ስለ ውሉድ እግዚኣብሔር ሓደራ ኣይበልዕን እዩ። ስለ ጀነሬሽን ሓደራ ኣይበልዕን እዩ። ስለ ሃገር እግዚኣብሔር ሓደራ ኣይበልዕን እዩ። ስለ ዝተፈላለየ ቦታታት ኣብ ቅድሚ ኣምላኽ ዝቐርብ ዘሎ ጸሎታት እግዚኣብሔር ሓደራ ኣይበልዕን እዩ። ኣታ እዚ ኩሉ ኣጀንዳስ ናትክ ድዩ? ክብሪ ንኣምላኽ ይኹን። እግዚኣብሔር ኣምላኽ እሙን እየ በላ ብለኒ ኣሎ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣቦ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሓይልኻ ኣብ ልዕሊ እግዚኣብሔር እእውጅ ኣለኹ፣ እእውጅ ኣለኹ፣ እእውጅ ኣለኹ፣ እእውጅ ኣለኹ። ጥዕናታት፣ ሰላማታ ኩሉ ብመንፈስካ እግዚኣብሔር ኣቦ፣ ሕጂ እግዚኣብሔር ኣቦ ባርኽ ኣለኹ። ኣቦየ ብሽም የሱስ እሙን እየ ስለ ዝበልካያ ተመስገን። እሙን ይበልዮ፣ እስኻ እሙን ኢኻ በልዮ። በቃ that's it። እሙን ኢኻ። ሃሌሉያ። እግዚኣብሔር ስምካ ይባረኽ። ክብሪ ንዓኻ ሃበካ ኣለኹ ጎይታ። ብግብርታትካ ኩሉ እተደንቕ ኣምላኽ ኢኻ እሞ ተመስገን። እግዚኣብሔር ኣቦይ ክብሪ ንሽምካ ይኹን። ሕጂ እውን ነመስግነካ ኣለና። ሕጂ እውን ነኽብረካ ኣለና። ክብሪ ንሽምካ ይኹን። እግዚኣብሔር ኣቦ ዓቢ ኢኻ እሞ ተመስገን። መገረም ኢኻ እሞ ተመስገን። መደነቕ ኢኻ። ኣታ መደነቕ በልዎ። ነቲ ዝርኢ ዓይነይ ሪኣቶ ኣገሪምዋስ መገረም ኢላቶ። ነቲ ዝርኢ ዓይነይ ሪኣቶ ኣገሪምዋስ መገረም ኢላቶ። ዓይኒ ሪኣቱ፣ ዓይኒ ሪኣቱ፣ ዓይኒ ሪኣቱ መግርም ኢላቱ። ዓይኒ ሪኣቱ፣ ዓይኒ ሪኣቱ፣ ዓይኒ ሪኣቱ መግርም ኢላቱ። ነቲ ዝርኢ ዓይነይ ሪኣቶ ኣገሪምዋስ መገረም ኢላቱ። ነቲ ዝርኢ ዓይነይ ሪኣቶ ኣገሪምዋስ መገረም ኢላቱ። ዓይኒ ሪኣቱ፣ ዓይኒ ሪኣቱ፣ ዓይኒ ሪኣቶ መገረም ኢላቱ። ዓይኒ ሪኣቱ፣ ዓይኒ ሪኣቱ፣ ዓይኒ ሪኣቶ መገረም ኢላቱ። ሃሌሉያ። ንዝጽውዖ ኣየደንጉዮን፣ ደበኽ ይብለሉ ኣይጸብዮን፣ ኣይጸብዮን፣ ኣይድንጉዮን፣ ኣይጸብዮን ኩል ግዜ ብግዜኡ። ኣቦ ክብሪ ንዓኻ ይኹን። ሓጎስ ጎይታ ባረኽካ። እግዚኣብሔር እሙን ኣምላኽ እዩ። እሙን ኣምላኽ እዩ። ሓደራ ዘይበላ ኢየሱስ ጎይታ እዩ። ሃሌሉያ። እግዚኣብሔር ሕጂ እውን እዚ ቤት እዚ እግዚኣብሔር ንኣስኻ ጾራት ብጣዕሚ ዓበይቲ ዓበይቲ ጾራት ናይ ሃገር ዓበይቲ ዓበይቲ ጾራት ናይ ዝተፈላለየ ነገራት ኣብ ቅድሚ እግዚኣብሔር ክቐርብ ከሎ እየ ዝርኢ። እግዚኣብሔር ኣምላኽ ከዓ ብርግጽ ኣለኹ በል ኢሉኒ። ጌታ ይባረኽ። ኣሎ ጎይታ ይባረኽ። ኣሎ ጎይታ ይባረኽ። ሕጂ እውን እቲ ዘለኹ እየ ዘለኹ ዝበለ እግዚኣብሔር እሙን እዩ። እቲ ዘለኹ እየ ዘለኹ በሎም ኢሉ ጎይታ ስምካ ይባረኽ። እቲ ዘለኹ እየ ዘለኹ ዝበልካ ጎይታ ስምካ ይባረኽ። እቲ ዘለኹ እየ ዘለኹ ዝበልካ ጎይታ ስምካ ይባረኽ። እቲ ዘለኹ እየ ዘለኹ ዝበለ ጎይታ ስሙ ይባረኽ። ጎይታ ነመስግነካ ኣለና። እግዚኣብሔር ሽምካ ይባረኽ። በቃ እቲ ዘለኹ እየ ዘለኹ ኢሉና ይበልዎ። በቃ እቲ ዘለኹ እየ ዘለኹ ኢሉና ይበልዎ። ጎይታ ስሙ ይባረኽ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ሃሌሉያ። እስኪ ኣመስግንዎ ኣሕዋተይ፣ ኣመስግንዎ፣ እስኪ ኣመስግንዎ፣ ኣመስግንዎ። ክብሪ ንኣምላኽ ይኹን። ኣቦየ ስምካ ይባረኽ፣ ኣቦየ ስምካ ይባረኽ፣ ኣቦየ ስምካ ይባረኽ። ሪማካ ተወሰዶ ፕራቫዲና ማሻላራላቦስ ፓራላባድያ ሪካራባስካ። በረኸት፣ በረኸት፣ እስኪ በረኸት፣ በረኸት እስኪ ክፈታ ክርእየካ። ኣቦ ስምካ ይባረኽ። በረኸት፣ በረኸት፣ በረኸት። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ፣ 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 ክብሪ ንኣምላኽ። ሪፓካቶ ሶዶ ፕራቫዲና ማሾዶሮ ለቤዲላ ባራባስኪያ። ሪፓካቶ ሶዶ ፕራቫ ሻዲላ ቦርዳና ማስኪያ። ሪባ ላባርዶና ማስካትራ ላባዲና ማሾዶሮ ለቤዲያ። ጎይታ ባረኽ። በረኸት። ሃሌሉያ፣ ሃሌሉያ። በረኸት ኣብ ብጣዕሚ ኣይኮንካን ዘለኻ። ኦኬ፣ እግዚኣብሔር ሰናይ፣ እግዚኣብሔር ሰናይ፣ እግዚኣብሔር ሰናይ። እዚኣ ኢልካ ጽሓፍ ኣብ ገዛኻ። እግዚኣብሔር ሰናይ እዩ፣ ኣብ ግዜ ጸበባ ዕርዲ እዩ። ነቶም ዘዕመቑዎ ከዓ ይፈልጦም እዩ ትብል ቃል ኣላ። ጎይታ ስሙ ይባረኽ። ስለዚ እግዚኣብሔር ሰናይ እዩ፣ እግዚኣብሔር ሰናይ እዩ። ሪክራቫ ሾቶ ፕራቫዳና ማሳንትሬ ሌቬዲና ሞሽያ ሪፓካርዶና ማሳንትራቫርዲላ ቦስፓ። ጂሰስ ኣብ ህይወቱ እግዚኣብሔር ሰናይ፣ ኣብ ህይወቱ ጽቡቕ እግዚኣብሔር እውጅ ኣለኹ። ብግብርታትካ ኩሉ ተደንቕ ኣምላኽ ኢኻ እሞ ተመስገን። ሎሚ እውን እግዚኣብሔር እጸሊ ኣለኹ ብጎይታ ብኢየሱስ ክርስቶስ ስም። ስምካ ይባረኽ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሳም፣ ሳም፣ እስኪ ሳም፣ SAM። ጎይታ ይባረኽ። እስኪ ንዓኻ ጽልየልካ። ሻካ ፓካቶ ሶዶ ፕራቫዲና ማስኪያ። ተኸፊትካዮ ጽቡቕ። ጎይታ ይባረኽ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ኣኽብርዎ። ጎይታ ይባረኽ። ኣመስግንዎ እስኪ። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ሎሚ እውን እሙን ስለ ዝኾንካ ጎይታ፣ ሎሚ እውን ዓቢ ስለ ዝኾንካ ጎይታ፣ መገረም ስለ ዝኾንካ ጎይታ ኣመስግነካ ኣለኹ። ብግብርታትካ ኩሉ ተደንቕ ኣምላኽ ኢኻ እሞ ተመስገን። ሎሚ እውን እግዚኣብሔር ከም ቃልካ እግዚኣብሔር ንስኻ ነቲ ዝሃብካዮ ተስፋ ዘይተደንጉ ኣምላኽ፣ ብግዚኡ ግን እግዚኣብሔር ደበኽ እትብል ግብርታትካ እተደንቕ ኣምላኽ ኢኻ እሞ ብሽም የሱስ ተባረኽ። ብሽም የሱስ እግዚኣብሔር ኣምላኽ ይጽሊ ኣለኹ ስለ ሳም። ሕጂ እውን በረኸትካ ኣብ ልዕሊኡ እግዚኣብሔር ይኹን። ጸጋኻ እግዚኣብሔር ኣብ ቤቱ ይምጻእ። እግዚኣብሔር ግብርታትካ ኩሉ የደንቕ። እግዚኣብሔር ኣቦ ዝዋጋእ ሓይሊ ጸልማት ሰብር ኣለኹ። ጎይታ ንህዝብኻ ዝቃወሙ ሓይልታት ሰብር ኣለኹ። ኣብ ልዕሊ ህዝብኻ ግን ሰላም እውጅ ኣለኹ። ኣብ ልዕሊ ህዝብኻ ግን እግዚኣብሔር ኣቦ በረኸት ክብሪ ክኸውን እውጅ ኣለኹ። ሎሚ ብግብርታትካ ኣደንቆም፣ ብግብርታትካ ኣደንቆም እግዚኣብሔር ኣቦ፣ እግዚኣብሔር ኣቦ። ሕጂ እውን እግዚኣብሔር ሓይልኻ ኣብ ልዕሊ ደቅኻ ይኹን፣ ፈውሲ ይኹን እብል ኣለኹ፣ ሓይሊ ይኹን እብል ኣለኹ፣ ምልኣት ምሕረት ይኹን እብል ኣለኹ። ጸጋ ይኹን እብል ኣለኹ። ብሽም የሱስ እግዚኣብሔር ትዕግስቲ ይኹን እብል ኣለኹ። ምጽባይ ይኹን እብል ኣለኹ። ሕጂ እውን ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ። እግዚኣብሔር ይመስገን። እዚኣ መዝሙር እዚኣ እስኪ ዘምር። ሱዛ፣ ሱዛ፣ ሱዚ፣ ሱዛ ኣላ ድያ ዋላ ከይዳ? ሱዛን። ከይዳ? ከድኪ? ሱዚ፣ ሱዛ፣ ሱዛና። Praise God, praise God, praise God. ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ ትብል። መዝሙር 45 ይመስለኒ። ንእግዚኣብሔር ተዓጊሰ ተጸበኽዎ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ሃሌሉያ። ኣታ ኣውያት ዝሰምዕ ኣምላኽ እዩ ዘሎ። ኣታ ጸሎት ዝሰምዕ ኣምላኽ። ስጋ ዝለበሰ ኩሉ ናባኻ ክመጽእ እዩ ጽሑፍ እዩ። ጎይታ ትሰምዕ ኣምላኽ እዩ። ትሰምዕ። እዛ ቃል እዚኣ እስኪ ብኮምፒውተር ጽሒፍኪ ኣብ ገዛኺ ጽሓፍያ ኣቐምጥያ ኢኺ። እግዚኣብሔር ይመስገን። ሃሌሉያ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። እዚ መዝሙር እውን ሓድሽ እዩ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ሰሚዑ፣ ሰሚዑ፣ ሰሚዑ ዝሓፍተይ፣ ይሰሚዑ፣ ይሰሚዑ ዝሓፍተይ፣ ይርእዩ፣ ይርእዩ፣ ይርእዩ። እግዚኣብሔር ኣምላኽ ስሙ ይባረኽ። ሎሚ እውን ንሓፍተይ እግዚኣብሔር ብኩሉ ጸጋ ክትድግፋ፣ ብኩሉ መንፈስካ ክትድግፋ፣ ሓይሊ ክትከውን እግዚኣብሔር ኣብ ኢየሱስ ስም እጸሊ ኣለኹ። ሽምካ ኣብ ልዕሊኣ ይጽውዕ ኣለኹ። ሽምካ ኣብ ልዕሊኣ እጽውዕ ኣለኹ። ሽምካ ኣብ ልዕሊኣ እጽውዕ ኣለኹ። ሽምካ ኣብ ልዕሊኣ እጽውዕ ኣለኹ። ሞገስኪ እዩ፣ ሓይልኺ እዩ። ስለዚ ብርግጽ ኣይትሓፍርን ኢኺ፣ ኣይትፍርሒ፣ ኣይክትነውርን ኢኺ እሞ ኣይትሰንብዲ። መደነቕ፣ መገረም። ሃሌሉያ። ኡይ! ኣታታታታታታታታታታታ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰሚዕዎ። ኣይትሐፍርን ኢኻ የሱስ፣ ኣይትሐፍርን። ኣይትኸስርን ኢኻ የሱስ፣ ኣይትኸስርን። ንሱ ብግዚኡ ይመጽእ እሞ ንኹሉ ብግዚኡ ጽቡቕ ገበሮ ዝብል ጽሑፍ ኣለዎ። ኣታታታታ፣ ኢየሱስ ጎይታ እዩ። እስኪ ኣመስግንዎ፣ ኣመስግንዎ፣ ኣመስግንዎ። እስኪ ብልሳን ክትጽልዩ ትኽእሉ። እግዚኣብሔር ይባረኽ። ብልሳን እስኪ መስግንዎ፣ ኣመስግንዎ፣ ኣመስግንዎ። ሪካርዶ ናማሻ፣ ክራባዶ ናማስካ፣ ትራባርዲያ ናማስካ። በረኸት ሕጂ ዶ ከፊትክዮ፣ በረኸት ከፊትክዮ፣ በረኸት ከፊትክዮ፣ ኢየሱስ ጎይታ፣ ሃሌሉያ። ኢራባሳን ትራባርዴ ናማሻ ላራ ላባዳራ ላቦሶ ዶሮ ሌቤዲ ናማስኪያ ሪባጋዶ ናማጋሳን ትሮቫዥኒያሞ ካራባዲና ማቶሬ ቤዲያ ናማስኪያ ኤግላባርዶ ናማስካ ትራቫርዲና ማስካ ትራላባዲና ማስኪያ። ናይ እግዚኣብሔር በረኸት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ ሎሚ እውን እግዚኣብሔር ኣብ ደቅኻ ኩሉ እግዚኣብሔር ክኸውን እውጅ ኣለኹ። ተቐበልዎ እስኪ። ናይ ክብሪ መንፈስ። ኣሜን እንዳበልኩም ተቐበልዎ፣ ተቐበልዎ፣ ተቐበልዎ። ሕሸኩም። ፓክራባዱና ማሻንትሬቨ ዲና ሞጋ። ሓይሊ እግዚኣብሔር ክሕድስ ከሎ፣ ተስፋ ክለምልም ከሎ፣ ኦ እግዚኣብሔር ይመስገን። ልክዕ በቃ ከምቲ ሓንቲ ታሪኽ ምሻላ እግዚኣብሔር ዝተመስገነ ይኹን። በቲ ኣድግሲ ብጣዕሚ ክቐብርዋ ደልዮም ጓሓፍ እንዳጓሓፉ፣ ጓሓፉ እንዳጓሓፉ፣ እሳ ግን ገፍገፍ እንዳበለት እንዳረገጸት፣ ገፍገፍ እንዳበለት እንዳረገጸት። እግዚኣብሔር ይመስገን። ክጸዓነኩም ንዝደሊ ጸላእኹም ብምሉእ ገፍገፍ እንዳበልኩም፣ እናራገፍኩም፣ እንዳረገጽኩም፣ ገፍገፍ እንዳበልኩም፣ እንዳረገጽኩም፣ ገፍገፍ እንዳበልኩም፣ እንዳረገጽኩም እግዚኣብሔር ኣምላኽ ኣብ በረኽቲ ክትወጹ ከለኹም እየ ዘርእየኒ ዘሎ። ጎይታ ይባረኽ። ብርግጽ እግዚኣብሔር እሙን እዩ ንዓኺ፣ እሙን እዩ ንዓኻ። እግዚኣብሔር እሙን እዩ፣ እሙን እዩ ንዓኻ፣ እሙን እዩ ንዓኺ። እግዚኣብሔር እሙን እዩ፣ እሙን እዩ፣ እሙን እዩ ንሱ። እግዚኣብሔር ይባረኽ። መገረም መደነቕ እዩ ንሱ። እግዚኣብሔር ኣቦ እመስግነካ ኣለኹ። ሎሚ ንደቅኻ እግዚኣብሔር ብኩሉ እግዚኣብሔር ተስፋታቶም ክትመልእ፣ ብኩሉ ጸጋኻ ክትከቦም፣ ብድሕሪት ብቅድሚት ትኸበኒ ይብል ቃልካ ጎይታ። ብድሕሪትን ብቅድሚትን ክትከብብ ትፈቱ ኣቦ ሽምካ ይባረኽ። ሕጂ እውን ደቅኻ ካብ እግዚኣብሔር ተምሃሩ ክኾኑ፣ እግዚኣብሔር ሰላም ደቅኻ ድማ ኣዝዩ ክበዝሕ እግዚኣብሔር ቃልካ እሞ ሎሚ ብሽም የሱስ ካብ ቤትካ ባርኾም ኣለኹ። እግዚኣብሔር ኣምላኽ ብኢየሱስ ክርስቶስ ስም ሽምካ ይባረኽ። ላክራባዶና ማሻንትሬቨርዲ ላቦስ ፓራላባዳና ማስካ። ልብኻ ብጎይታ ይጽናዕ ኣማኑኤል። ልብኻ ብጎይታ ይጽናዕ ኣማኑኤል። ልብኻ ብጎይታ ይጽናዕ ኣማኑኤል። ቀጠልያ ጌርካ ደለኻ። ፕሬዝ ጋድ። ቀጠልያ ዝመስል እያ። ልብኻ ብጎይታ ኣጽንዓዮ። ልብኻ ብጎይታ ኣጽንዓዮ። ልብኻ ብጎይታ ኣጽንዓዮ። ልብኻ ብጎይታ ኣጽንዓዮ። እግዚኣብሔር እሙን ኣምላኽ እዩ። እግዚኣብሔር ዓቢ ኣምላኽ እዩ። እግዚኣብሔር ስልጡን ኣምላኽ እዩ። እግዚኣብሔር መደነቕ ኣምላኽ እዩ። ልብኻ ብኣምላኽ ብእግዚኣብሔር ኣበርትዓዮ። ሪፓርዶና ማስካ ጸላእ ሕልፍ ኢሉ ነይሩ፣ ነገር ግን ዲል ኣይሃቦን እግዚኣብሔር፣ ዓወት ኣይሃቦን። እግዚኣብሔር ይመስገን። ብምንታይ ክረኽቦ ዝበለ ጸላእ ነይሩ፣ ነገር ግን እግዚኣብሔር ሓለዋይ ኣጽኒዐሉ ብለኒ ኣሎ። ብደመይ ሸፊነ ይብላ ኣሎ። እግዚኣብሔር ኣምላኽ ክፉእ ከይረኽበካ እግዚኣብሔር ይመስገን። እግዚኣብሔር ሓልዮ ኢሉኒ። ጎይታ ስሙ ይባረኽ። ዋው፣ ብድሕሪት ብቅድሚት ትኸበኒ ምስ በልኩ ልክዕ ንኣኻ ጠቂመኒ። ስለዚ እግዚኣብሔር ብድሕሪትን ብቅድሚትን ከቢብካ እዩ ዘሎ። ኣብ ኣፍካ ሓንቲ ሓሳብ፣ ኣብ ኣፍካ ሓንቲ ቃል ከይመፀት እኳ ንሓሳብካ ካብ ርሑቕ ዝፈልጥ ኣምላኽ እዩ። ስለዚ ብእግዚኣብሔር ልብኻ ኣዕርፎ፣ ህድኣዮ። ጎይታ ይባረኽ። ኣመስግነካ ኣለኹ እግዚኣብሔር ኣቦ። ብሕልፊ ንብዙሓት ሰባት ከምኡ እየ ዝርኢ። በቃ ጸላእሲ ዳርጋ ኳሕኳሕ ኣቢሉስ ኣትዩስ ረኺቡኩም፣ ንንእሽተይ ግን እግዚኣብሔር ኣምላኽ ኣምሊቑኩም። ምኽንያቱ ከምኡ እዩ ዝብል እግዚኣብሔር፣ ኣምሊቖዮም ዝብሎም ንብዙሓት እዩ ዝርእየኒ። እግዚኣብሔር ይባረኽ። ምልክት ናይ ደም ናይ የሱስ ኣብ ልዕሌኹም ኣሎ። ምልክት ናይ ደሙ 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 ኣብ ልዕሌኹም ኣሎ። ኢየሱስ ጎይታ እዩ፣ ኣብ ልዕሌኹም ኣሎ። ወራ ባጋዳና ማስካ ትራቫርዲያና ማስካ። ምልክት ናይ ደሙ ኣብ ልዕሌኹም ኣሎ። ምልክት ናይ ደሙ ኣብ ልዕሌኹም ኣሎ። Fire of Holy Ghost, fire of Holy Ghost. ፑታ ፑያጋ ሺዲ ማካርዱና ኣማስ ሳንታ ቫርዲያ ሊባርዱና ኣማስ ካትራቫርዲያ። ብዩቱብ ዝከታተሉኒ ብሕልፊ ሰለስተ ሰባት ብመንፈሰይ ርእየ ኣብ ዓራት ዝደቀሱ፣ ብሕልፊ ድማ ብሕማም ዘለዉ፣ እግዚኣብሔር ኣምላኽ ግን ሓሊፉ ክሰርሕ ከሎ ርኢ ኣለኹ። ጸላኢ ዝወቕዖ ኣካል፣ ጸላኢ ዝሃረሞ ኣካል ክፍወስ ከሎ ርኢ ኣለኹ። ጸላኢ ዝወቕዖ ኣካል ማካርዶና ማሻ። እቲ ምሕላፍ ከማን ብሕልፊ ናይ ክልተ ሰባት ዝርኢ ብሕልፊ ከምዚ ስትሮክ ዝመስል እሞ ኣብ ኣካሎም ሓያል ዝኾነ ፓራላይዝ ከምጽእ ዝደሊ፣ ከምኡ በቃ ምልክት ክገብር ዝመጸ ጸላኢ እግዚኣብሔር ኣምላኽ ግን ፈጺሙ ክወቕዖ ከሎ እየ ዝርኢ። ብሽም የሱስ ሓይሊ ይእተው። ብሽም የሱስ ኣብ ዩቱብ ዘለዉ፣ ብሽም የሱስ ብፌስቡክ ዝከታተሉ፣ ሕጂ እግዚኣብሔር ክብርኻ ይገለጸሎም። ምድሓንካ ይርኣዩ፣ ፈውስኻ ይርኣዩ፣ ጸጋኻ ይርከቡ። ብሽም የሱስ ጸጋኻ ይርከቡ። ብሽም የሱስ እግዚኣብሔር ምድሓንካ ይርከቡ። እሰይ እሰይ እስኪ በሉታ። እሰይ በሉ እስኪ፣ እሰይ በሉ። እሰይ እሰይ የብልኩም። እሰይ በሉ እስኪ። እሰይ የብልኩም። እሰይ የብልኩም። እሰይ የብልኩም። እሰይ የብልኩም። ኣቦ ተመስገን። ተባረኽ፣ ተባረኽ፣ ተባረኽ። ተባረኽ፣ ተባረኽ፣ ተባረኽ። ተባረኽ፣ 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 ተባረኽ። ክብሪ ንሽምካ ይኹን። እስኪ ኣመስግንዎ፣ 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 ኣመስግንዎ። ሊፓርዶና ማስኪያ ትራላባዲና ማሽካ። የአምላኬ ቃል አያረጅም ሳሲ፣ የኢየሱስ ቃል አያረጅም፣ ዘላለም ይኖራል ከኛ ጋር ከሚያምኑት ጋራ። የአምላኬ ቃል አያረጅም፣ የኢየሱስ ቃል አያረጅም፣ ዘላለም ይኖራል እያበራ ከሚያምኑት ጋራ። ኢየሱስ ጎይታ እዩ። ምስ ዝኣምንዎ ሲ እቲ ቃልሲ ጸኒዑ ይነብር እምበር ኣይበሊ ኣይኣርግ፣ ቃለይ ኣይበሊን ይብለካ ኣሎ፣ ቃለይ ኣይኣርግን ይብል ኣሎ። ጎይታ ስሙ ይባረኽ። የአምላኬ ቃል አያረጅም፣ የአምላኬ ቃል አያረጅም፣ ዘላለም ይኖራል እያበራ ከሚያምኑት ጋራ። ኢየሱስ ጎይታ እዩ። ኣታ ምስ ዝኣመንዎ ጸኒዑ ይነብር እዩ። ቃል ኣምላኽ ኣይደክምን፣ ቃል ኣምላኽ ኣይተሓዝን፣ ቃል ኣምላኽ ኣይሰዓርን እዩ። ቃል ኣምላኽ ኣይሰዓርን፣ ቃል ኣምላኽ ኣይተሓዝን እዩ። ኣታ እግዚኣብሔር ስምካ ይባረኽ፣ ጎይታ ሽምካ ይባረኽ። ስለ ደቅኻ ተመስገን። ሎሚ እውን እግዚኣብሔር በዚ መገዲ እዚ ከዓ እስኻ ስለ ዘራኸብካና ተመስገን። ዓወት እንኳዕ ሓጎሰካ። ሃሌሉያ። ዓወት ገብረ ሙሴ። ሃሌሉያ። በቃ ኩሩዕ ሰብኣይ። ክብሪ ንኣምላኽ፣ ክብሪ ንኣምላኽ ይኹን። ፕሬዝ ጋድ። ሃሌሉያ። እንኳዕ ሓጎሰካ። ክብሪ ንኣምላኽ ይኹን። ነዕርፍ። ጎይታ ይባረኽ። ኣሰይ ርኢኻ ኣይበልኩኻን። ፕሬዝ ጋድ። ሻባባ ሰከርድያ። ሃሌሉያ። ኣብ ልዕሊ እግዚኣብሔር፣ ኣብ ቤቱ እግዚኣብሔር እሙን ኢኻ። እሙን እየ ኢልካ፣ እሙን እየ ኢልካ። ኣብ ቤትካ እሙን እየ። የስ፣ ኣብ ቤትካ እሙን እየ፣ ኣብ ቤትካ እሙን እየ። ኮንግራጁሌሽን በሎ ኢልኒ። I don't know why። ጎይታ ግን ኮንግራጁሌሽንስ በሎ ኢልኒ። ክብሪ ንኣምላኽ። ስለዚ እልል በሉ እስኪ፣ እልል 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 እልል። ዓወት ኣይትውሕድ። እልል እልል እስኪ ኣፍካ እንቀሳቕሶ። እልል ክትብል ከለኻ ይስምዓኒ። ዝደቀሰ ቆልዓ ወይ ዝደቀሰ ሰበይቲ ኣለካ። እልል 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 እልል። ኣጆኻ እልል እልል። እወ፣ ጎይታ ይባረክ። ኣሰይ። እልል እዩ ዝብል ዘሎ ሓቀይ። ክብሪ ንኣምላኽ፣ ክብሪ ንኣምላኽ። ጎይታ ይባረክ። ጎይታ እሙን እዩ፣ ጎይታ እሙን እዩ። ኣሜን። በቃ ከማን እልል በል ተባሂለ ኣለኹ ኢልካ ሓደ፣ ካልኣይ ከዓ ኮንግራጁሌሽን ተባሂለ ኣለኹ ኢልካ ብጣዕሚ እንዳተደነቕካ ኮንግራጁሌሽን ዘብል ነገራት እግዚኣብሔር ይመስገን። ተጸባበ። ጎይታ ዘደንቕ ኣምላኽ እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣሕዋት እግዚኣብሔር እሙን እዩ። ብርግጽ ንነፍሲ ወከፍኩም ዝመጸ ቃል እሱ እግዚኣብሔር ይባረኽ። ነቲ ብዙሕ ገድልን ነቲ ብዙሕ ቃልስን ሓሊፍኩም ብርሃን ተቐበልኩምለን ቀዳሞት መዓልታት ዘክርወን። ምኽንያቱ ኣብኡ ዝረድኣኩም ሕጂ እውን ክረድኣኩም እዩ። ኣብ ኤርትራ ዝረድኣኩም እግዚኣብሔር ሕጂ እውን ክረድኣኩም እዩ። ኣብ ሱዳን ዝረድኣኩም ኣምላኽ ሕጂ እውን ክረድኣኩም እዩ። ኣብ ኡጋንዳ ዝረድኣኩም ኣምላኽ ሕጂ እውን ክረድኣኩም እዩ። ኣብ ኬንያ ዝረድኣኩም ኣምላኽ ሕጂ እውን ክረድኣኩም እዩ። ትማሊ ዘሕለፈኩም ኣምላኽ ሎሚ እውን ክረድኣኩም እዩ። ዓሚ ቅድሚ ዓሚ እቲ ዝነበረ ግዜታት ኩሉ ዘሳገረኩም ኣምላኽ ሕጂ እውን ከሳግረኩም እዩ። ስለዚ ነተን ቀዳሞት መዓልታት ዘክርወን ክበሃል ከሎ እዚ ዓወታት ዝለበስኩምለን ዝተቐበልኩምለን ብዙሕ መዓልታት እኳ እዩ ዘሎ። ጎይታ ይባረኽ። ስለዚ ነቲ ዓወትካ ምቑጻርሲ ብርግጽ ጸላእስ ሕቑኡ ብጥስ ምባል ምስባር ማለት እዩ። በቃ ወይለይ እዚኣቶም ደኣ እሞ ብዙሕ ዓወት ዝገበሩ እንድዮም፣ ጀጋኑ እንድዮም ክበሃል። ምኽንያቱ በቲ ዘፍቀረና ብኡ ኣጸቢቕና ንስዕር ኢና እሞ ጎይታ ይባረኽ። ጎይታ እሙን እዩ። እግዚኣብሔር ኣብ ልዕሊ ነፍሲ ወከፍኩም ህያው እዩ። ስለዚ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዮ። ፍቓድ ኣምላኽ እናገበርኩም ነቲ ተስፋ መታን ክትረኽብዎ ከዓ እንታይ የድልየኩም ኢሉ? ትዕግስቲ የድልየኩም እዩ። ንምንታይ? እቲ ዝመጽእ ክመጽእ እዩ፣ ኣይክድንጉን ካል። ኣሜን። እወ፣ ጻድቅ ግን ብእምነት ብህይወት ይነብር። ድሕሪት እንተተመልሰ ግን ነፍሰይ ብኡ ባህ ይብላ። ንሕና ግን ምስቶም ምድሓን ነፍሶም ክረኽቡ ንኣምን እምበር ምስቶም ንጥፍኣት ንድሕሪት ዝምለሱ ኣይኮናን፣ ኣይኮናን፣ ኣይኮንኩን። ነይ በሉ፣ ነይ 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 ነይ። ኣብ ስዊድን ዝመጻኹም ሰባት እዚ ትፈልጥዎ ትኾኑ። ነይ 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 ማለት በቃ ነይ ነይ ኖ ማለት እዩ። ነይ። ፕሬዝ ጋድ። ስለዚ እግዚኣብሔር ይመስገን፣ ጎይታ እሙን እዩ ኣብ ህይወትና። እግዚኣብሔር ኣቦ ሕጂ እውን እጽሊ ኣለኹ። እስኪ ሓንቲ ደቂቃ ክህበኩም እሞ ብልሳን ክንጽሊ ኢና፣ ብኣ ከዓ ክንውድእ ኢና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። እግዚኣብሔር ይባረኽ። ሃሌሉያ። እዚ ሓንቲ ደቂቃ ንምንታይ ክንጥቀመላ ኢና ምስለኩም? ሓደ ኣርእስቲ ጸሎት ሒዝኩም ዝኣተኹም፣ ካልኣይ ጸልዩለይ ዝበልኹም ሰባት ወይ ከዓኒ ክጽልየልኩም እየ ዝበልኩሞም ሰባት እንተሃሊኹም ሕጂ ብእምነት ኣብ ቅድሚ ኣምላኽ ክንዘክር ኢና። እግዚኣብሔር ከዓ ብመልሲ ከደንቐና እዩ። እግዚኣብሔር ብመልሲ ከገርመኩም እዩ። ብዙሕ ከምኡ እየ ዝርኢ ዘለኹ ብመንፈሰይ። ናይ ብዙሓት ሰባት መልሲ እግዚኣብሔር ኣምላኽ ኣብ ፖስትኦም ክኣቱ ከሎ እየ ርእየ። ጎይታ ይባረኽ። ትድነቕሉ ነገር ኣብ ቤትኩም ክኣቱ ከሎ እየ ዝርኢ። እግዚኣብሔር ይመስገን። ስለዚ እግዚኣብሔር ኣቦ ቀጥሉ። ሕጂ ሓንቲ ደቂቃ ሩባያ ባያ ባያ ልሳን ክንጽሊ ከለና ሓደ ርእስና ክንሃንጽ ኢና። ካልኣይ ከዓ ምስ እግዚኣብሔር ሚስጥር ክንዛረብ ኢና። ካልኣይ ከዓ ብዘይንገር እህህታ ስለ ቅዱሳን ኩሉ ከምቲ ፍቓድ ኣምላኽ ጌርና ክንጸሊ ኢና። ሪሽፓካ ቱረዳይ ኣማዞዲያባ ዢባባ ራባዶና ማስካት ኤቨርዲያና ማሾ ዲባባ ሶቶ ፕራቫዲና ማሾ። ኢየሱስ ጌታ እዩ። ጋቡ ራባዲና ማሶ ማጋሮ ሶቶ ፕራቫዲና ኤላ ብራሳ ክራቫዲና ማሾ እንዶሮቦዲያ ኢላ ብራቫሳ ካፓር ኣያዳቦስ ፓራላባዲያ። የስ፣ ኣየሕፍርን፣ ኣየሕፍርን እዩ ጎይታኻ፣ ኣየሕፍርን እዩ ጎይታኻ። እግዚኣብሔር ይመስገን። ሃሌሉያ። ኣሌክሳንደር ጊዮርጊስ ኣጆኻ፣ ኣሌክሳንደር ጊዮርጊስ ኣጆኻ፣ ኣጆኻ እዩ ድብለካ ዘሎ። ኣሌክሳንደር ጊዮርጊስ፣ ከማን ልክዕ እቶም እብራውያን ኢኻ ኮንካ ትረኣየኒ ዘለኻ። እንታይ ደኣ ኮንካ ኢኻ? እቶም እብራውያን ኮንካ ተራኢኻኒ። በቃ ኣጆኻ። ምኽንያቱ እግዚኣብሔር ይባረኽ። ኣቲ ሒዝካ ዘሎ ሓቀኛ ህይወት እዩ። ሒዝካ ዘሎ ሓቀኛ ጎይታ እዩ። እቲ ሒዝካዮ ዘለኻ ሓቀኛ ህይወት እዩ። እግዚኣብሔር ስሙ ዝተባረኸ ይኹን። ስለዚ ኣይተጋግኻን። እግዚኣብሔር ኣምላኽ ብመገደይ ክመርሖ። ምኽንያቱ ከምኡ ዓይነት ጸይሉ ዝውርውር፣ ዝውርውር፣ ዝወራወር ጸላኢ ርኢ ነይረ። ጎይታ ግን በቃ እግዚኣብሔር ይመስገን ከማን ኣጽኒዑሲ ንብዙሓት ንምጽናዕ ምኽንያት ክገብረካ ከሎ እየ ዝርኢ። ኣበርቲዑስ ንብዙሓት ከበርትዕ እግዚኣብሔር ይመስገን። ስለዚ ሕሹኽ ዝብል ጸላኢ እዩ። ከይትሰምዖ። ምኽንያት ከምኡ ኮይንካ ኢኻ ተራኢኻና፣ ከምዞም እብራውያን ክብሎም ዝጸናሕኩ። እሱ ግን ኢልዎም፣ ጎይታ ስሙ ይባረኽ። ብርሃን በሪህልኩም እዩ፣ ሓቂ እዩ፣ ሓቂ። ተማቐልቲ እቲ ኣምላኻዊ ባህሪ ኮንኩም ኢኹም፣ ሓቂ። ኣሜን። ናይቲ ናይ ሰማይ ድማ ጣዕሚ ጥዒምኩም ኢኹም፣ ሓቂ እዩ፣ ሓቂ እዩ ብራዘር፣ ሓቂ እዩ። ስለዚ ልብኻ ብእግዚኣብሔር ኣበርትዓዮ። እግዚኣብሔር ይመስገን። ካልኣይ ከዓ ግድ ብልካ ኣይትከራኸር ኢኻ ማለት ኣይትከራኸር። ደሓን እግዚኣብሔር ኣምላኽ ባዕሉ ብህይወትካ ናይ ብዙሓት ሰባት ክልውጥ እዩ። ኣሜን። ኣሜን። ያ ሓይሊ ብህይወቱ እዩ እቶ ሕጂ። ኣሜን። ሓይሊ ብህይወቱ እዩ እቶ። ኣሜን። ብሽም የሱስ ሓይሊ እዩ እቶ። ኣሜን። ብሽም የሱስ ጥዕንኡ ሙሉእ ይኹን። ብሽም የሱስ ክርስቶስ ዝቆረጣጠም ዝኾነ ይኹን ምቾት ዝኸልኣካ ነገር ካብ ልዕሌኻ ተላዒሉ ኣሎ ብራዘር። ብየሱስ ስም ሓይሊ እተው ሕጂ። ብሽም የሱስ መንፈስካ ሕጂ ይርከቦ። ጸጋኻ ይርከቦ ጎይታ እግዚኣብሔር ኣቦ። ድቃስካ ክሕጸር ዝደሊ ጸላኢ እግዚኣብሔር ኣምላኽ ወቂዕልካ እዩ። ሎሚ ግን እግዚኣብሔር ሰላምካ ከብዝሖ እዩ ድብለካ ዘሎ ብራዘር። ኢየሱስ ጎይታ፣ ሃሌሉያ። ኣሌክሳንደር ጊዮርጊስ፣ ኢየሱስ ክርስቶስ ጎይታ እዩ። ይፈትወኒ እዩ ጎይታ እስኪ በል፣ ኣጆኻ፣ ጎይታ ይፈትወካ። ይፈትወኒ እዩ ጎይታ። የስ፣ ካብ ብዙሕ ነገር የውፅኤ እዩ ዝብለካ። ኣሜን። ትፈልጥ ዲኻ፣ ጸላኢ ዝሓሰቦ ኣጀንዳ ነይርዎ። በቃ ኮለል ከብለካ፣ ዝዋረ ክገብረካ። ጎይታ ግን ኣዕርፎ ፈትየ ኣለኹ ኢሉ። ከምዚ እክብ ኣቢልካ፣ ጎይታ ይመስገን። ስለዚ ንዓቢ ዓላማ ስለ ዝረኣየካ ብራዘር፣ ናብኡ ጥራሕ ጠምት፣ ንቕድሚት ጥራሕ። ጎይታ ይባረኽ። ሃሌሉያ። እግዚኣብሔር ኣቦ ከተዕብዮ ስለ ዝረኣኻዮ ተመስገን። ሓይሊ ክትኮኖ ስለ፣ ኡይ፣ ሃሌሉያ። ኣብ ልዕሊኡ እግዚኣብሔር ጸጋ ስለ ዝመጸ ተመስገን። መንፈስካ ስለ ዝረኸቦ ተመስገን። ኣቦ ኣብ ኢድካ ወቂጥካ ኢኻ እሞ ተመስገን። ካብ ኢድካ ከዓ ማንም ክወስዶ ስለ ዘይክእል ጎይታ ተመስገን። ብርግጽ እግዚኣብሔር ኣቦ ብሓቂ ክትመርሖ ፈቲኻ ኢኻ እሞ ተመስገን። እግዚኣብሔር ኣምላኽ ሽምካ ይባረኽ። እስከ ኣመስግንዎ ነዚ ጎይታ እዚ። ክብሪ ንኣምላኽ ይኹን። ሺፓ ካርዶና ኣማሳን ትራቫርዲያ ሌፓ ካርዶና ሳትራቫርዲያ ናማስኪያ። እግዚኣብሔር ኣቦዬ ስምካ ይባረኽ። ዓቢ ኢኻ እሞ ተመስገን። ስልጡን ኢኻ እሞ ተመስገን። ክብሪ ንዓኻ ይኹን እግዚኣብሔር ኣምላኸ። ስምካ ይባረኽ። ስምካ ይባረኽ። ስምካ ይባረኽ። ሃሌሉያ፣ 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 ሃሌሉያ። ሊፓራባሶ ትሬሌቬዲያ ላባርዳ ናማስኪያ ሊካርዶ ናማስኪያ ትራላባዲያ ናማስኪያ ትራላባዲያ። ኣብ ጥቓይ 1000 ኣብ የማን እልፊ ፍላጻ ጸላኢ ናባይ ነይበጽሕ፣ ፍላጻ ጸላኢ ናባይ ነይበጽሕ። ኣብ ጥቓይ 1000 ኣብ የማነይ እልፊ ፍላጻ ጸላኢ ናባይ ነይበጽሕ፣ ፍላጻ ጸላኢ ናባይ ነይበጽሕ። እስኪ በሎ። ፍላጻ ጸላኢ በሎ እስኪ ወታ ክጥዕም ዝብል። ናባይ ነይበጽሕ፣ ፍላጻ ጸላኢ ናባይ ነይበጽሕ። ከቢብዋ፣ ከቢብዋ ከም ብዋልታ ብጸጋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከቢብዋ፣ ከቢብዋ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳሊ ከቢብዋ፣ ከም ብዋልታ ብጸጋ ብሳሊ ከቢብዋ። ኣብ የማነይ እልፊ ኣብ ጥቓ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ኣባይ ነይበጽሕ። ጎይታ ይባረኽ። ፍላጻ ክብሪ ንኣምላኽ ይኹን። ጻድቕሲ ከም ብዋልታስ ብጸጋ ተኸቦ ይብል። ኣሜን። ጸጋ ኣምላኽ ተኸቢብኩም ኢኹም። ኣሜን፣ ኣሜን። ጸጋ ኣምላኽ ተኸቢብኩም ኢኹም ብሩኻት። እግዚኣብሔር ኣምላኽ እሙን እዩ። ትግርኛ ኣማኑኤል ፍ ተጻሒፉ ዘሎ ጎይታ ይባረኽ። ኣምላኽ እሙን እዩ ጥራሕ በል። ኣማኑኤል ፍ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። ስለዚ ብኣምላኽካ ብእግዚኣብሔር ተሓጎስ፣ ብኣምላኽካ ብእግዚኣብሔርካ ዕረፍ። እግዚኣብሔር ይባረኽ። በረኸት ኣብ ቤትኪ ሰላም ስለ ዘሎ ብኣምላኽ ተሓጎሲ። በረኸት ዝብል ኣብ ቤትኪ ከም ዝኣተወ በቃ ጸሓፊ ኢኺ። በረኸት ኢለ ጎይታ ይባረኽ። እግዚኣብሔር ይመስገን። ሃሌሉያ። ኣማኑኤል እግዚኣብሔር ይባረኽ። እግዚኣብሔር ይባረኽ። ሃሌሉያ። ያ፣ ሃሌሉያ። ፕሬዝ ጋድ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ፕሬዝ ጋድ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ከም እንታይ ኢልካ ጎይታ? በርትዕ። ሃሌሉያ። እሙን እየ ይብለካ ኣሎ። ጎይታ ይባረኽ። እሙን እዩ እግዚኣብሔር ኣምላኽ። ኣብ ነገራት ኩሉ ኢድ እግዚኣብሔር ኣምላኽ። ምስ ሓወይ ክትወፅእ ክትኣቱ ጎይታ እግዚኣብሔር፣ ደገታት እግዚኣብሔር ጸላእቱ ድማ እግዚኣብሔር ኣምላኸ፣ ብምኽርኻ እግዚኣብሔር ኣቦ ደገ ጸላኢ እግዚኣብሔር ኣምላኽ ክዕጾ ከሎ፣ እግዚኣብሔር ኣምላኽ ግን ብርግጽ መገድታትካ እግዚኣብሔር ክጸርጎ ከሎ የርኢ እሞ ጎይታ ተመስገን። ጎይታ ከተበርትዖ ከተሐይሎ፣ ሕጂ እውን መንፈስካ ኣብ ልዕሊኡ እግዚኣብሔር ብምልኣት ይኹን። ናብኡ ጥራሕ ጠምት፣ እቶም ናብኡ ዝጠምቱ ሲ ኣይሓፍሩን፣ ገጾም ከኣ የንጸባርቕ እዩ ዝብል። እግዚኣብሔር ይመስገን። ስለዚ ብጎይታን ብሓይሊ ጽንዓቱን በርትዕ። እግዚኣብሔር ከኣ ብርግጽ ክመርሖ እዩ። ነቲ ዝጠቅም እዩ ዝብለካ፣ ነቲ ዝጠቅም ዝምህረካ፣ በታ ክትከደላ ዘለካ መገዲ ዝመርሓካ ኣነ ኣምላኽካ እየ እሞ ኣይትፍርሃ ዝበለ ጎይታ እሙን እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ክባርኸኩም እሞ ድሕሪኡ ናብ ፓስተር ከሕልፈኩም። እግዚኣብሔር ይመስገን። እግዚኣብሔር ኣምላኸ ስምካ ይባረኽ። ኣብ ልዕሊ ሙሴን ኣብ ልዕሊ ኣሮን ኣብ ኣፎምስ እግዚኣብሔር ቃል ኣቐሚጡ ንደቂ እስራኤል ከምዚ ኢልካ ባርኮም። እግዚኣብሔር ይባርኽኩም፣ ይሓልኹም። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩምን ሰላሙ ድማ ይሃብኩም በሎም እሞ ኣነ ድማ መጽየ ክባርኾም ኢሉ። ስለዚ ሎማዓንቲ እውን እግዚኣብሔር ይባርኽኩም ይሓልኹም። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። ካብ ቤት እግዚኣብሔር ብስም እግዚኣብሔር ብሩኻት ኢኹም። ብምውጻእኩም ብሩኻት፣ ብምእታውኩም ብሩኻት ኢኹም። ነገርኩም ኩሉ ኣብ እግዚኣብሔር ስለ ዘሎ፣ ስለዚ ልብኹም ብእግዚኣብሔር ይበርትዕ። ዝሓዝኩሞ እምነት ትኽክል እዩ። እግዚኣብሔር ኣብቲ ጽኑዕ መሰረት ኣጽኒዑ ስለ ዝተኸለና ስሙ ይባረኽ። ሕጂ እውን ስለ ኩሉ ነገር ክብሪ ንሽሙ ይኹን። ብጎይታ ብኢየሱስ ስም ካብ ቤት እግዚኣብሔር ብስም እግዚኣብሔር ብሩኻት ኢኹም። ብጣዕሚ ቴንኪው፣ እግዚኣብሔር ይመስገን። I don't know እቲ ሰዓትኩም ስለ ዘይፈልጥ፣ ከምቲ ኣብቲ ኣዳራሽ መጽየ ብቀይሕ ተውርዱኒ ዝነበርኩም ከይወረድኩ ከለኹ ብብጫ ወሪደ ኣለኹ ሎማዓንቲ። ብብጫ ወሪደ። ኢየሱስ ጎይታ እዩ። ኣሕዋተይ እግዚኣብሔር ግዜ ክበና እዩ። ከራኽበና እዩ። ያ እግዚኣብሔር ከራኽበና እዩ። እግዚኣብሔር ኣይሕሱን ንዝሃቦ ተስፋ እንተይ ክሪኣ ምድረይ ተፈዊሳ ብስም ኢየሱሰይ ክትሕሶየ ኣኽራ በረኸተይ ማንም ንማንም ኣይህቦ ኣብ ዘመናት ኩሉ ኣይርብርባን ቃላቱ። ዝሃቦ ተስፋ ፈጺሙ ይጠልምን እዩ። እግዚኣብሔር ይባረኽ። እግዚኣብሔር ይባረኽኩም። Thank you very much። ወዲኤ ኣለኹ ፓስተር። Thank you ምስጉን። እግዚኣብሔር ኣብዚሑ ኣብዚሑ ይባረኸካ። ኣሜን ፓስተር። Thank you so much። ክብሪ ንኣምላኽና ይኹን። ክርስቶስ ጎይታ እዩ። ኩላትኩም ድማ እግዚኣብሔር ይባረኩም። ኣብዚ ናይ ሎም መዓልቲ መደብና ክንውዲና እግዚኣብሔር ይመስገን። ሶኒ ድማ ብተመሳሳሊ ንጎ ሰዓት 10 ከምኡ ድማ ሰዓት 6 ክንቅጽል ኢና። ኩላትና ሰባት እንዳኣደምና እግዚኣብሔር ይመስገን እቲ ሊንክ እንዳሰደድና ናብ ቤቶም እንዳኸድና ናብ ገዛና እውን ሰባት እንዳኣደምና እግዚኣብሔር ይመስገን ወንጌል ንዘርግህ። ንኣና እውን ንኣመንቲ ወንጌል ክንሰምዕ ከለና ክርስቶስ ዝገበረልና ስለ ዝንገረና ዘሎ ፍቕሪ ናይና ንህድስ፣ መሊስና እውን ድማ ንኣምላኽ ነመስግን። እግዚኣብሔር ይመስገን ስለ ዝተገብረልና ነገር። ስለዚ ሶኒ ክንቅጽል ኢና። ጽባሕ ኣብቲ ምዱብ ፕሮግራምና ይራኽበና። ጎይታ የሱስ ይባርኩም። ብሩኽ ምሸት። ሰላም ኩኑ። ተባረኹ። ተባረኹ።